عين الزانن عين الزانن عين الزانن عين الزانن عين الزانن فخرات تحديد الناس نكون الناس نكون عين الزانن عين الزانن عين الزانن عين الزانن عين الزانن فخرات تحديد الناس نكون الناس نكون يا من تكاي وعزل عيب بحدي سنة حسان وريتهم أمثلتي انجلت في ابنو حبيبو تميتنا وتيو كبلمبو نجزانا قبرقزو نجزانا قبرقزو نجزانا قبرقزو تميتنا وتيو كبلمبو مسمتنا باري هاريبو قلاي أختيتو أبلاي عين مسددة عين صلاتنا قدنا يونبر ما استزانينا بحبح مسوفرة درتنا خدفة دولنا بحبار حوخنا كفة ولا باش بيزي فتت العدة تفاني والنخو حنت خيس ليتي كم تحلو سنتنا يابا كان دي الفتحي أبن حبيبي تميتنا وتخدمنا نجزانا قبرقزو عيني حسان عيني تتابعي عيني ننقيرو كتلمت مزاي عيني تلمات كيرو قدما كونت مسمت عنا سعيرنا صلا دلونا دلونتنا دلونت دلونتنا دلونت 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 ذهبنا هلاونت دلونتنا دلونت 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 ذهبنا هلاونت دلونتنا نديو ما كسبتنا يو خبلنا نديو يو خلنتنا وتروات تنكب وتروات دالو عدم كغوسكيس كاس ماسكي كاسالو وترو دلوات حدا مسرق كوينا سكرنا يو أمبار كمرات سكرمتنا وترو لنا بكسكاس كبرتاتنا من غاز نقرنا سدلي سدلي بدلو جاتنا سيات دالو أخوانا سلو سيات دالو كمتاتنا سلو تمالين لومن تمالين الوادينا أقرن قادرين تمالين لومن تمالين الوادينا أقرن قادرين أبسناتنا بطري أبسناتنا منبار دهر حساب نفسار بخارينا التكبار تمالين لومن تمالين الوادينا أقرن قادرين تمالين لومن تمالين الوادينا أقرن قادرين وترو لنا بكسكاس كبرتاتنا من غاز نقرنا سدلي بدلو جاتنا سيات دالو أخوانا سلو سيات دالو كمتاتنا سلو تمالين لومن تمالين الوادينا أقرن قادرين تمالين لومن تمالين الوادينا أقرن قادرين انت مالين لومن صباح وانت الخوني سدالة زي جنبي يبنا زيزاني تمالين لومن تمالين الوادينا أقرن قادرين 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 سلام تخطاتلتي نايز channel كما يتخونو صبوك تكونو ناي ووترو تمنيتنايو لومو ون كم ووترو
Give me a second. Why is some people not showing up? Okay. Yes. Yes and yes. Juwen still somebody is missing, but Karkabiyam. Salam degime تغطاتلتي نايز مدب كمون فتوات إرتراويان نايلومي مدب فليز بله بروجرام يكون كم تري وزلهم عبيت أجاش إزنا غريبنا لنا أبستفل عليه ميديا تاتري ومزنا بركم قدسات هجراويان أقدس سباتيوم لو مدما بحبار كنا نخنصر حيلنا زبقسنا يا حسابيو ببوغنا نقبرو زنبرنا بحدو خينا ونكم قبرو سلن خليلنا هنا أمتينا يبزلنا من البات نفس وكف سب أبزو زولو كل سب يفلطيو إلكا كحلة فايكيلنيو صحيح كاميرات في الله نفس وكف سب حسر بزبالك كلا عليه مخنياته نفس وكف سب أنا بزا نفسي أبزغونا خيط كله لسب فلطني له أسيوم كجبراي دلني بزو ميديا عبس لزغوني نفس وكف سب نفسه كلالي زغمت له عدي زنت فله عودي أنت تزارب دما أبزناتي زيادة أودينس ناتي كم عينت لمدس لزلهم تبغي يكون نقرأ من قد دما بزح زبالة program أقدس عطوتات نزلنا له معدل كنت كملي له تقريبا له so it's gonna be very interesting نفس وكف سب دما كاب 3-4 دقائق ملسك هبيو منتان بزي سفح ملكنا تقول داي كان حالفو سلازي مجمريا قبل علي أنا زريو زلخو كمال علي نفس خال علي يوم سكي أبي تغمت كنت أسبلكوا تسكيو مرحبا كمال علي وكمال عبد الرحمن علي بطلع علي ناي لاتين نيميا بهال بهتر زبالة سمارات ويدا عبي حجي أب أمريكا أب جزءات كولورادو تغماتي على حضارن أب قلت قلعتني أبزوان أب ناي بعلي ناي سيلف إمبلويدي ناي جزء سينو شيء كامبان لنا مالتي أبو بمكاري زنابر أبو قدينا إرترا نتوفي كم أكتيفيست نويح جزء أب سلام أمرجع أب عبيت نايس حبرز سبي وينايتي كمال خون زغور حبرز سب يقولي لي زعمن سلازي I try to pay back to my community إذا مثل مالوات دحري أب جوزنا ناسب حقيقي خير بحطون ملك كبر خير بعسر زبلاجن كمال إذا مثل thank you كبرتي هذا thank you كمال thank you بنيام next سؤال سلامات بزاي جورجو بنيام سمرا بحال صوغا فايناك فلت أبزلو مبزحتهم المجمرة جزيركم except ودت أبان صحيين دانيال تخلاي كتاتل كاي درار كمال بجس بأكال تراخينا إنفلتنا I'm big admirer إن أخذكم زعبا حقر تقدشكم تساتفوا مخانكم أفلت إيه أبلاس فيغاس نفادا يونايتد ستيتس تقمات إثيوبيا تويلي دي حبي إرترا يتولدكم إرترا المجمرة جزير بكتشحية بأكال رئية أبزي تاريخ اللوام مسأساسو أبزلو فرقم بصوت بالكستوكستو يدخل بالعيدل لنيجن بزوح تماحير له ناتاتهم أستواز اللونا عيابزي كم إرتراوي متن وزياب سوشيال ميديا نخساتف سو قليل يكون بزوح تماحيرنا لنا مسبالو دتابانا وبيح جزينا حليفنا سوشيال ميديا سو زي قاتامي thank you very much كلو فتونون كالوتون اللو أبزي زي مزو عبي جدا تسعود مالتي سو هجي فايناك ميديا تبعال ران قبران باب سوشيال ميديا سو مساقاتكم لما أبزي زي شيء عبي كبريو سو جست أبو 4 قرون سبيه سو أب أمريكا زمت thank you thank you بنيام by the way تي ميديا هيبونكم الله سلازي نفسه كيف سبكيتكم سبسكرايب دي قبركم سبورت مقبار I know أبصاد لهم مبزحتكم أب كلنا وانت ساتف فيهم جن مزخ خري داني نكس صار لها الراي جورج حوي أني اللي نتم تروح محواتك حلفنا تم مجمر أقدر الله دلنا خد بين جميرك صبوا لي لا دانيال تخلاي مقاماتي بكاليفورنيا أمريكا خوينو كتم كلمنا أصلنا تبزها غير ماتسي مالتيو
كمتي كل جزء ولا بزح تريوا بزعبا قداي هاجر كون كله كابتم حسابهم فايدة بلو هذا خبأتهم يا مالتيو تي عشان قلت نكمل بالتهينو اب كوميرشال بانك اللي حلف 25 عامات نتقالهم إنه تلالو سون وحليفو أنا ون بعد حضرنا بقول طالعتني نايس ثانك يو داني قتيلنا صحينا بخيا صحيح ميتال لخا مثلني مرحبا جوجو عزي يمسكنك نزي علم I think والعيال مع الله قرب دمت تقرارات الله قد نسمعك لنا مع الله هو بتلج انا بوغني كفتي الله يا قتل نسمعك لنا صحيح اوكي مو ምናልባት ዝሓሰብኩ ኣይኮነለይን ጀርጆ ምክንያቱ ኣጋጣሚ መገሻ ገጢማሃኒ ኣብ ሓደ ሆቴል እየ ዘለኹ እዚ ሆቴል ካይፈለጥኮን እቲ ኮኔክሽን ናቱ ከመይ ክኸውን ከም ዝኽእል ኣይ ሕጂ ስለ ዝኣተኹ ላፕቶፕ ኣውፅኤ ገለመለ ኩሉ ምስ ሰበርኩ ላፕቶፕ ጽቡቕ ክስታይ ስለ ዘይነበራ ብሞባይል ኣትየ ዘለኹ ነቲ ኣጋጢሙ ዘሎ ቴክኒካል ፀገም ምናልባት የቕሬታ ይሓትት ኣነ ፀሓየ ዮሃንስ ይበሃል መቐማጠይ ኣብ ጀርመን እዩ ንውሕ ዝበለ ዕድመ ግዜ ኣብ ጀርመን ተቐሚጠ ከምዚ ኣብ ሃገራዊ ንጥፈታት መጀመርያ ኣይኮነን ድሮ ኣብ ጀርመን ኣብ ዝምንቅስቃስ ኣብ ግዜ ብረታዊ ቃልሲ ጀሚረ ምስ ቅሕት ዕምባባ ናይ ኣብ ጀርመን ዝነበሩ ከምኡውን ድሕሪኡ ማሕበር መንእሰያትን ከምኡውን ማሕበር ተምሃሮን ይነጥፍ ነይረ ኣለኹ እውን ስጋብ ሕጂ ኣብቲ ንጥፈታት ኣይቋረፅኮን ብዝኾነ ግን ሎም መዓልቲ እቲ ናይ ሜድያ ኣብ ዝብል ኣርእስቲ ክንዘራረብ ኢልኩም ስለ ዝዓደምኩና ኣዝየ የመስግነካ ኣነ ግን ዝነጥፈሉ ሕጂ ኣብዚ እዋን እዚ ኣብዚ ሆርን ፖለቲክ ሜድያ ኔትወርክ እዩ ሆርን ፖለቲክ ብክለብ ሃውስ ገይሩ ዝጀመረ ስራሓቱ ንሓደ ከባቢ 6 ዓመት ዝኸውን ናይ ንጥፈታት ልምዲ ኣማዕቢሉ ብዙሓት መንእሰያት ኣብ ምንቅቃሕን ንዕኡ ዝኸውን ሃገራዊ ፖለቲካ ንምዕባይን ኣብ ዝግበር ኩሉ ስራሓት ይነጥፍ ኣብ ዝሓለፈ ቅድሚ ዓመት ኣቢልና ድማኒ ኣብ ዩቱብ መፂና ኣለና እቲ ናይ ዩቱብ ስራሕ እውን ዳርጋ እኳ ዝኾና ምሳኻትኩም ኣተሓሒዝና እቲ ሒዝናዮ ዘለና መሰረት ግን ድሓን ተስፋ ዝህብ ኮይኑ ተረኺብናዮ ኣለና እሞ ድሮ ከማና ኣብዚ ምሳኹም ተሰሪዕና ክንዛተ ተቐሪብና ኣለና እሞ እዚኣ እታ ጆርጆ ይቕኒየለይ يغني صحيح صبغالو تي دمص وين ابت مجمريا ينبر حجي صبغ صنيحو ስለዚህ ጽብቃሎ هو يس ود طبع انا استخاطري في كانيركا اوكي وطبع بميت الله مثلني زر سنايك ويلكم اجي هميلو متي يقول yeah go ahead well I think أنا زيادة لو معلتي كمان فريتكم جورجو إنوي كل جزء ريه كم نفعلت ورح ده غيرنا حكي مالت كمان دم نعيكو إيه قدم كتبني نيروكا بعد من تخينو مالسي نالبات أنا دانيال نورادر لنهو حجس نتوم قول عهيب كاس معانا دحريت غير كنا إنوي بذخنا ودت أبغى دي إن إيه تيست مقبار ويدما كم فرس أسناننا خين رئيمو دحريت كي ترف اوكي انوي امانيل جبر برهاني بحال
ሓንቲ ከዓ ሽም ኣላትኒ ሙሴ ትብል ናይ በረኻ ሽም ያሳ ናይ ሜዳ ሽም ናይ ቃልሲ ድያ ትበሃል ተቃለስተ ከለና ቀደም ዘውፃናያ ሽም ማለት እያ ብዝኾነ እቲ ኦሪጂናል ሽሜ ኣማኒኤል ገብረ ብርሃን እዩ ኣብዚ ኖርዌይ ካብ ዝመፅእ ጃ 13 ዓመት ከይድ ኣለኹ ካብ 2011 መጨረሻ 2012 ጀሚረ ድማ ካብቲ ዝነበርኮ ናይ ተቃውሞ ደንበ ጉጉይ መስመር ምዃኑ ነህዝቢ ኤርትራ ይቕሬታ ሓቲተ ኣብቲ ሃገራዊ ደንበ ብምምፃእ ተሞክሮይ ነቲ መንእሰይ ኣብ ምክፋል ኣብ መንጎ ተቃውሞን ሃገራውን ዘሎ ፍልሊ ፈርዋርድ ንምንታይ እቲ ዕላማ ዝብል ከዓ ብተላትን ንእሽተይ ዓቕሚ ኣበርኪተ ይብልኒ ግን ናይ ኤርትራ ጉዳይ ንኩልና ስለ ዝምልከተና በበታ ዘላትና ዓቕሚ ኮንትሪቢዩት ንገብር ኣለና ኣበርክቶ ንገብር ማለት እዩ ንነዊሕ ግዜ ኣብ ፓልቶክ ኢና ነርና ኣብ ናይ ኢፒኤልኤፍ ደቪዥን ሩም ዳርጋ 12 ዓመት ኣብኡ ነጢፍና ብጣዕሚ ኣድማዕ ስራሕ ድማ ሰሪሕና ኢለ ይደኣምን ጥራይ ኣብቲ ጎስጓስ ጥራይ ደይኮነ ኣብ ተፈላለየ ኣብ ውሽጢ ሃገር ዝነበረ ተሳትፎ ሓገዝ ንስንኩላን ደቂ ስውኣት ንኣንስቲ ስዋእ ደቂ ዝተፈላለየ ሓገዝ ፅቡቅ ስራሕ ሰሪሕና ኢና ንብል ቀፂሉ እቲ ናይ ፓልቶክ ኩነታት ኩሉ ሰብ ከም ዝፈልጦ ዳርጋ ፋሽኑ እንታሽሙ እንዳበለ ከይዱ መብዛሕትኡ ሰብ ናብ ዩቱብ ናብ ፌስቡክ ናብ ቲክቶክ ስለ ዝመፀ ብዙሕ ድማ ኣብቲ ዩቱብን ፌስቡክን ቲክቶክን ዘለው ዝጋገዩ መንእሰያት ቅርብ ኢልካ ምስኣቶም ምዝታይ ይሓይሽ ካብ ዝብል ዳርጋ ዓመት ቀሪባ ኣላ ናተይ ዩቱብ ሓንሳእ ጅምራ ሓንሳእ ገድፋ ሕጂ ግን ኣብ 4-5 ወርሒ ኮንቲኒስ ዝሰርሓላ ኣለኹ ብኤሪ ሾው ወይ ወዲ ጣባ ሚድያ ትብል እያ ፅቡቅ ድማ ትኸይድ ኣላ ፅቡቅ እቲ ፊድባክ ገለ ንረክብ ከምኡ ይመስል እቲ ዝተረፈት ህዝቢ ድምስክሮ ማለት እዩ ተወሊደ ዝዓበ ኩሉ ስመራ እዩ ካባኻትኩም ካብ ቁሩብ ወዲ ስመራ እየ ወዲ ከተማ እየ ወዲ ጣባ እየ ማለት እዩ ሰንተር በዓል ዳኒ ቁሩብ ርሕቕ ኢሎም እዮም በዓል ከማል ከዓ ቁሩብ ንኔ ኸይድ ኢሎም እዮም ፍልሊ ኣለዎ ኡ ኸማን ሓቂ ኢሎ ኤንወይ ኣስመራ እየ ተወሊደ ዓብየ ኣብዚ ጣባ ዝበሃል ከባቢ ስጋዕ 1997 ኣብኡ ፀኒሐ ኣብ 97 ብዝነበረኒ ናይ ፖለቲካ ረኣያ ድማ ሃገር ገዲፈ ናብ ኢትዮጵያ ከይደ ኣብኡ በቲ ዝነበረኒ ናይ ፖለቲካ ተሓሳስባ ድማ ምስ ተወሰኑ ውድባት ክሰርሕ ፈቲነ ኩሉ ግን ኣይጣዕመን ይነው ከምቲ ዓንተዩ ዝበልክዎ ኣፍራሲ ዕላማ ስለ ዝነበሮ እቲ ሕቶ ድማ ናይ ሉኣላውነት ሕቶ ስለ ዝነበረ መጀመርያ ሉኣላውነት ከቐድም ኣለዎ ብዝብል ናብቲ ሃገራዊ ደንበ ተመሊሰ ብሕፅር ዝበለት ላይፍ ሂስትሪ እሱ ይመስል ቴንኪዩ ድራር ንመዓልቲ ድማ ወስብ ምግባርካ ግዜኻ ሰዊኻ ኣብ ቀፃሊ ድማ ይቅፅል ምዃኑ እዚ ሩዱ እዩ ቴንኪዩ ቨሪ ማች ቴንኪዩ ኩልኻትኩም ካብ ልቢ የመስግን ፅቡቅ ዝኾነ ባዮግራፊ ዘርሰናይ ቪድዮ እስከ ክፈት ድምፂ ኸ ይስማዓካ ኣሎ ዶ ሚት ስለ ዘለኻ ድምፂ ሕጂ ድሓን ኣሎ ስማዓኒ ኣሎ እሺ ዘርሰናይ መጀመርያ እንኳ ኣብ ድሓን መፀኻ ናይ ነፍሰ ምልላይ እያ ዘላ ንእሽተይ ነፍስኻ ኣፍኮርስ ዝበዝሐ ሰብ ፈልጠካይ ግን ሓደ ክልተ ደይፈልጡ ክህሉ ስለ ዝኽእሉ እስከ ሕፅር ኣቢልካ ዘርሰናይ ኣላልዮ ምስ ነፍስኻ ዘርሰናይ ግርማ ይበሃል ኣብ ስዊዘርላንድ ይቕመጥ ካልእ ኣለዎ ዲ ፀገም የብሉን ኣይ ቲንክ ወላ ከማውን ወላ ሓንቲ ማለት ምስ ነብስኻ ላልዮም ኢለ ነይረ ዝያዳ ብዙሕ ቦታታት እውን ስለ ዝፈልጡኻ ፀገም ዘለዎ ይኮነን ድሓን ሞ ነስሑ ከምዚ ክሳይ ከይኮነ ዘርሰናይ ግርማ ይበሃል ኣብ ኤርትራዊ እየ ኣባል ክፍለ ሰራዊት 37 ነይረ 2006 ሱዳን ወፅአ ብሊብያ ገይረ ኢታሊ ኣትየ ካብ ኢታሊ ስዊዘርላንድ ኣብ ስዊዘርላንድ ይቕመጥ ሕጂ ስዊዘርላንድ ኣለኹ ዙሪክ ዝበሃል ከተማ ኣብዚ ቀረባ ኤርትራ ከይድካ ነርካ ካብ በዛ ሓንቲ ተመለስካ هو هذا قرب جزء خابز فنقل كأ إيرترا تساتي فنيرة yes ما ينيرة okay تشحن alright انتاك جبرينا هجي yes yes يا كني زرسناي زريت مفنقال كفوتو معاتي مفنقال كله እሺ
انتاي كجبري هجي ابن زاربلو جزي اميت نكبره اب نورمال جزي اميت نكبره بزحات سلازغنا انتاي كجبري انا لو مدبنا قدامي نمجمريا كمزيلنا تراقبنا لنا مبزحتنا مزري تاع حدا كتماينا نغمت اب حدا هاجرينا زلنا سبجي تراقبنا اب صغربا خنراقب تسفا يقبر مسكالوت وين ابستفل عليه بوتاتات نرينا كن كمزيلنا مس كلهم تراخي بين بركون سلازي بحق تسبل بروجراميو لبزحاتنا تخاتلتون بكل وجن يفلتونا يمكن اب حدا مقابا يكريونا بمخالو نعتاتهم ونصبو بزح يصفلو هجي تي مرخابنا صبو نديغن انتي كبل دليل لغانه مرخابنا سلنسل مرخاب ترايدي كونت زلو مدرخ ون زفترو كونتات كم مخالمه انتي كبل دلينا لنا ازي ترانا ميديا مبزحت جزي اقاليل كايزر كمزي زركب زغبرو يوتيوب كناس اصل زغون نفسه كفسب كل سب شانل كغبر سلازغل كمزي زنعق عين سرح كويني زرغن ترانا ميديا اسك نفسه كفكم بككل تدا ولا ملسوا ميديا ابز حلفه اسرع عمتات زي تصابوتات كابز جمر نيرترا بخمي صليوا تبلو ايرترا بعودنا ميديا ابز معربا عالم انت عينس للوا زبل قمقام لكم مخنياتو كابتي زلو كوننت كم بقاس علينا كابتي زلو صقم وي زلو كونتات من بقاس ديريو انتاي كنقبر نخل مزحجو زلو كونتات كا انتاي كنسرح نخل نمبال كتغمنا منتان اسك قمقام نوصل نفسه كسب بخمي زنببونه تزحلفه اسرع عمت انترناشونال ميديا ان كلنا حبرتسبنا ميديا انت عين سئلنا ايرترا اغميت له ايرترا بعين ميديا نزفلتا انت عين سئل اللوا بفلا يبدغ نزلو بزا ابدغ زلو يد معناتنا وش سبز عكنو سلازي اسكي ابزي بمانك جمريه مثلكم ببينيام كجمريه بينيام اسك جمر Thank you very much. At least ادمينا كمان شي انا ابز بالكم وخاني مفلاتك اني ليك ولا كافتو ودت ابا حجي يدو كبالو مالتي thank you جورج دراد مبزحتنا هم نفلطو ابت ميديا زلو صقمات قليل ايكونن سبيشالي اب عدنا هنا زخونه ميديا لنا just اب منግስት ራንዝ ግበር መንግስት ዞነን ሴም ታይም ቦልኮም ከማን ዝንቀሳቀሱ ተወሰኑ ሰባት ጀነሪ ለና በጣም ሚዲያ ብዙ ተሳትፎ ይብልና አብዚ ዶክመንት ዲና አብሶሉትሊ ነዚ መጀመሪያ አክሰፕት ክንገብሮ ክንከላለና እቲ ሚዲያ መንቀሳቀስን ምንጣፍን ጀመርና ሕጂ ቀረብ አዋኒ ፍላይ አይ ቲንክ ኤግዛጀሬት እንተ ዘይገረዩ ሲድህሪ 2010 ተሸሞንተን ተበልኩ ምግናን አይኮነን መብዛህቱ ሞር አቡታት ሙጻዝ ጀመርና እቲ አብ መኸተ ግበር ዝነበረ ከም ሚዲያ ለና ሓስቦ እንደህር ኮይና አብ ፓልቶኪው አይ ቲንክ እዚ አብ ፓልቶክ ዝነበሩ ሰባት መብዛህቶም ፈልጦም ስፔሻሊ ባል ወድታባ አኖን ነናህና መንገድታት ፈጥርና ያና ንቃለስ ነርና አነ ከም ቡራዩ ተባሂለ ከም ኢትዮጵያዊ ሆይነ ፍለጥ ነረ ባል ወድታባ ተወሰኑ ሰባት ፈልጦ ነር ኤርትራው ሆነ ያብቶም ኢትዮጵያውያን ከና ብዛባ ኤርትራ ጉዳይ ክንዛረም ደሊ ሶ እዚንታይ ቡልቅ ኻዝ ግበሪ ወድታባ እንደ ኢትዮጵያውያን ሩመስ እንደ ኤርትራውያን ኸይድ he try to explain something ብዛባ ኤርትራ but ተፈላለን ፋህ ጭንግራህ ዝበለ ነገር እዩ ኣብቲ በዌስተርንስ ሚዲያ ብፍላይ ኣብ ልዕሊ ኤርትራ ብትዘለዋ ፖለቲካል ስታንድ መርገጺ ዘጋጥም ዝነበረ ጸገማት ክንምክቶ አይካልና አይ ቲንክ እቲ መጨረሻ ኣብ ሶሻል ሚዲያ ንገብሮ ዝነበርና ጽቡቅ ፓርቲሲፔሽን ቁሩብ ለውጥታት መምጻእ ምስ ጀመረ አይ ቲንክ መንግስት ኤርትራ ራብዓይ ግንባር ኢሉ ኣብ ወጻን ዘለና ክነግረና እንከሎ ስናት ጀስት ቢኮዝ ኣብ ደገ ኮይና ሞራል ደገፍ ምግባር ብገንዘብን ብንዋትን ንገብሮ ሓገዛት እሱ ጥራሕ ኣይኮነን ኣብቲ ሶሻል ሚዲያ እውን ኣይኹን አትሊስት በአካልና ከማን ሰፖርት ኦፍ ሚዲያ ኸይድካ ነዞም መራሕቲ ሰበስልጣናት ሰላማዊ ሰልፋታ ምግባር አኺባታታ ምግባር ንገብሮ ፓርቲሲፔሽን ኣብ ኤርትራ ፖለቲክስ ኣብ ጽልዋ ከም ተጻወተት መንግስት ከማን ሪኮግናይዝ ገይርወሎ እኹል ነይሩ ዶ ኣይነበረን ሕጂ ዝሓሸድዩ አብሶሉትሊ በፍላይ ተም አንጻርና ዘለው ኣብቲ ሶሻል ሚዲያ በትንገብሮ ቃልስታት ድራርናቱ ሲስተምናቱ አቀራርባ ገይሩ ይገብር ወድታባ ኸሞ አነ ኸሞ ባልዳኒ ኸሞ ኤቭሪባዲ ባል ተፈላለዩ ሚዲያታት አቁ ሌቭል ዘለው አለው ሶ ቀሊል አይኮነን ሁሉም አብዙ ደሞ ይካሉ በጀስት ነው I think as a matter of fact መጀመሪያ ጀምረን ኮልና ዳሐለፈ 2-3-4 days ተታሪብና ተዛረብና ነገር አለው ካብቶም አብደገ ዘለው ሚዲያታት ንሕና ዝበለጽና ወርድማ the best ስለዝኾንና ጥራሕ አይኮነን አጋጣሚ ኮይኑ to communication በዞም
توسنوا تجميرو ግን ክቅጽል ከላለው መብዛሕቱ ሲ በሓንሳተ ጠርኒፍናሲ ንሓደ ዕላማ ንገብረሉ ነገራት ክመጽእ ይላል ግድ ሚድያናሲ በሓደ ኸውናለው ማለት ከይኮነ at least target nasi the same thing ኸውን ከም ዘሎ ሰናኡ ከም ንመጽእ ተስፋ ገብረ because they have an unity ዘይብሉን አካል ክስዕር አይከልን so ኣብቲ ሶሻል ሚዲያ ዝግበር ኣብ ለሌና ቀሊል አይኮነ ዝናይቲ አንጻርና ዘሎ ካብ መንግስት ኢትዮጵያ ጥራሕ አይኮነ ብፍላይ ዌስተርስ ዝገብሩ ጸለመታት አሉ ኣብ ተመራዕትና ኣብ ተሃገር so just as a neo colonialism akahida just بفላይ economically ዘን ስሉስ ዓለም ኢሎም ጽኦ ወይ ድማ ተርዶ ተባይሎም ጽኦ ዝገብሮ ዘለው ተቀነታት ቀሊል አይኮነ መብዛዕትና ሲ ዲፌንድ ክንገብር ንፍትናለና ተፈላለዩ ኒውሳት ነምጻለና ጆርጅ ኦርዌል በጣም ደስ ካብ ዝበኒ በእንግሊሽ ተዛርቦ እንዳምጻ ኸተርኢላ is that enough did we reach everybody no አይበጻሕና ናአቶም ከማን አፕሮች ንገብረሉ መንገድታት ከሰብ ከላሉ እንታይ እቲ ሲስተም ከውን ዘሎ ሲያነዝ ፈልጣን እሽቴ መንገድ ድራር አይፈልጣን ድራር ፈልጣ ወደ ጣባ አይፈልጣን ወደ ጣባ ፈልጣ ዳንኤል አይፈልጣን አትሊስት ናይኩላህና ግን በሐባር እንድህር ገርና ሓደ ውጽት ክንገብር ስለንኽል ሲት ታርጌትና እሱ just ምእንቲ ራህዋን ሰላምን ፍቅርን ሓድነትን ህዝብ ኤርትራን ሀገር ኤርትራ እንድህር ኮይኑ ክስራሕ ከአልዩ ኣብቲ ሚዲያታት ብዙ አይነጠፍናን ክንነጥፍ ይገባናዩ always nothing is just done ክትብላይ ትፈልና ተወሰነ ጋር ኩል ሻአሉ ላይክ አስራህሲ የለን ታንቲ በመሐረኛ የብዙ ጊዜ ስፈልጣ ዝነበርኩ እግርና ተስፋ የሌለው ሰው እንፈልግበት ቦታ ይደርስም ይብሉ እግርን ተስፋን ዘይብሉ ሰብሲ ኣብቲ ዝደልዮ ቦታ ክበጽሕ አይከልን ለዚህ ግድን እዩ ተስፋ አለና ቪዥን አለና ቪዥን ተስፋ ካብ ድራር ዝነቅል አይኮነን ካብ ወድ ጣባ አይነቅልን ካብ ዘረሰና አይነቅልን ካብ ባይና አይነቅልን ተስፋን ዕላማን ዝነቅል ዘሎ ካብቲ ህዝብና አቦታትና አያታትና ብጾትና ዝኸፈልዎ መስዋዕት ኣሎ ነማር ዋጣ ውሽጥና ዘሎ ጸገማት ሳይድ ዋይዝ ኮፊልና ተዘራሪብና ክንፈትዎ ክንከላለና አነ ወድ ጣባ ሓወይ ቅሬታን ተዘይገረሉ ድራር ናይ ቅሬታን ተዘይገረሉ ክንቅጽል አይነኸለኒ ወድ ሰብ ይጋገዩ ኖት አሎን ከም ሀገር ኮይና ኸይናሲ ኣብ ፋሚሊ ከማን ጸገም ከም ዘሎ ክንፈልጣለና ምስ ሰበይተይ አይተቋያኩን ምስ ደቀይ አይተቋያኩን ምስ ቦይና ደንሲ ግርጭት አይነበረን ዝብል እንደሃሊ ይፈስዋል ብዙኾነ መንገዲ ግበር ሰባልካ ነገር ስለዘይ ገበርካ ስለተጋገኻ ስለዘረሳኻ ይስክ ግርጭታት አሉ ትናይ ግርጭት አይነት ይፈላል ነበር ግን ምስቲ ተፈለኻ ክትፈልዮ ዘይትስቂል ህዝብን ሀገርን ስለዘለካ ንውና ክንጥምት ዘለና I don't want to sit backwards ክሪ አይደለን ያኔ ወድ ጣባ እንታይ ይገብር ነይሩ ጆርጆ እንታይ ይገብር ነይሩ ባይና እንታይ ይገብር ነይሩ እንደዚህ ንኸይድ እንትና ኩላህናሲ ነናህና ጸገማት አለና ጸገም ዘይብሉ ሰብለን ኣብዝ ተፈጥርናለና ቲ ፊውቸር ክንገብሮ ዝግባና እንታይልና ሲያወይና ክንከይድ ዘለና በከምዚ ድማ አካልዩ ይካአልን ፈረቃን ካልኦት ሀገራት ማዕቢሎም ኣብዝ በጽሖም ዘለውሲ ጸገም ስለዘይብሎም አይኮነን ነቲ ጸገሞም ግን ይደፍንዎ ያብስዎ ሶልቭ ገብሮ ፍትኑ ነንሕዶም ብቅሬታን ብነቀፌታን ይሓልፍዎ ከምኡ ክንገብር ክንክላልና ዝዋ ግንባር ሓርነት ኤርትራ ሓራ ከውፃን ከሎ ስቂሉ ይኮነን ነቀፌታን ርእሳ ነቀፌታን ክብሉን ከሎ አይተነቃቀፉን መስለና ጽቡቅ ገረም ይዳጋደጉ ነይሮም እምበር መጽኡ በዓሉ ነቀፌታ ገብር رسنا قفيتها جبر نقفيتو قبل نحن عم بخمو كيد كنكلالنا انا نود ጣባ መስያቱ ናተይ መስያት ድራሪ በዚያ ክንአምን ክንከላና ከማን ደርገና ዘይነ በጽሖ ቦታ ስለዘለ እዚ ሶሻል ሚዲያ ክነርክቦይና ዶንጉናን ፈረቃን ሹ አይራይና ነሩ ድራርሐው ሹ ዝራይና ዝነበረ ክንድምንታይ ገንዘብ ክንእክብ እንታይ ክንሰድል መድሃኒት ዶ ክንሰድድ ንስድራይ ዶ ከምዚ ክሕግዝ እንታይ አይነት ቤትምርቲ ወይ ድማ ክሊኒክ ተዝኸፍቱ ይሕሽ እሱ ነይሩ አተሐሳሰባ ኤቭሪ ኮሚኒቲ ተራናዩ ካብ ቀደም ጀሚርካ ኣብ አውሮፓ ነይረ ብ80ታት ሕክምና መሳሪያ ክሰዱ ናይ ኦፕሬሽን ማሽናት ክሰድድ እንደቀልሽው ዝክንገብር እሱ ጥራይና ናሐስብ ነርና ካለ ነገር የለን ሕጂ ግን ከመይ ገርና ተሃገር ትቅጽል ክትከል ኣለዋ ንሕና እንተ ዘይሰርሒና ነቲ መጻውለዶ ክነሕልፎ ይንኽልና ናይ ደቅና ሓላፍነት ኣብ ልዕልና ኣሎ ንኡን ስራሕ አይ ቲንክ ተጀሚሩ ዘሎ መስመር ጽቡቅ እዩ ውን ቀጽለሉ ዝብል ዘለኹ ተስፋ ኣለና ቴንክ ዩ ብጣዕሚ ጽቡቅ بتعمل بوجر كاجليس كايو نتوم كالوتكوا من تحسب دفين كامل لخاجل نفس وكفسب different angle بحس غلالو زخا نفس وكفنا pay attention كنقبر لنا next كمال go ahead كمال كمال ميت لها هو ترى ميا سوري نقرتها ترى ميديا عندها تبل رول اوف ناي ماس كوميونيكيشن ويكا ماس ميديا ابزي زلنا هوان بحسر زبلنا ان ايرو اوف انفورميشن ويكا زمن عولما زمننا ناي حبريتا نزلنا سلازي اب زمن حبريتا كاميرا نحربو خيلكا لك حدا محاوركا
ጎዲሉካ ከም ዘሎ ሰንኪልካ ኣለካ ማለት እዩ ስለዚ ስንኩል ሰብ ከዓ ወላ ንጹር ራእይ ሃልዎ ኣብ ባይታ ማለት እዩ ክንድቲ ክስጉሞ ክንድቲ ክዘሎ ዝግባእ ግን ኣይከይድን እዩ ብኡ መጠን ከዓ ተኣፍልጡ እቲ ዝዓበየ ነገር ሪኮግኒሽን እዩ ሰባት ደቂ ሰባት ከዓ ካብ እንስሳ ካብ ካልእ ዝፈልዮ ከዓ እቲ ዓቕሚ ወይ ከዓ እቲ ውህበት ናይ ሲምቦሊካል ኤክስፕሬሽን ብዘረባ ክዛረብ ብምኽኣሉ እዩ ማለት ስለዚ ነዚ ብዝተኻለ መጠን ክንምዝምዞ ኣይከኣልናን ምክንያቱ ገሊኡ ካብቲ ፖሊሲ ናይ መንግስትና ዝኸደ ክኾን ይኽእል እዩ ሞርኦፍ ኣብ ተግባር ፀቂጡ ስለ ዝኸይድ እዩ ከምዚ ሓውና ቢንያም ክብሎ ፀንሐ እውን ኣብ ተግባር ኢና ንሓስብ ወይ ከዓ ነስተውዕል ንርኢ ብኡ ኢና ከዓ ንኣምን ነርና ማለት እዩ ይኹን ዳ እምበር እዛ ዘለና ዓለም ብሜድያ መራኸቢ ብዙሓን እውን ትቃንያ ማለት እዩ ሕጂ ማዕረ ማዕሪኡ እንታይ ኣለካ ሓደ እቲ ናይ ኤርትራ ስእሊ ፒክቸር ናይ ምድዋን ነገራት ተኻይድ እዩ እዚ ቀሊል ዘመተ ካምፔን ኣይኮነን እቲ ዝዓበየ ካምፔን ኣብቲ ተኻይደ ማለት እዩ እቲ ዲስኢንፎርሜሽን ወይ ከዓ ሚስ ኢንፎርሜሽን ናይ ምግባር ነገራት ትራጀክቶሪ ማለት እዩ እዚ ከቢድ ጽልዋ ሕዲር እዩ ካብኡ ተበገሰ እውን ኣብ ርእሲ ኤርትራ ናይ ምንጻል ናይ ኤምባርጎ ናይ ሳንክሽን መዓት ማዕልያ ዘይብሉ ተፈብረኸ ካብ ሓሶት ተበገሰ ማለት እዩ ኩሉ ነገራት ኣብ ርእሲ ኤርትራ ናይ ምንጻልን ናይ እገዳን ውሳኔታት ሓሊፉ ማለት እዩ እዚ ዘንቆሮ ከዓ ኣብቲ ሃገር ናይ ቁጠባ ዲኻ ትብል ናይ ብዙሕ ነገራት ሓስያ ኣብ ሕብረተሰብና ወላ ኣብ መንግስትና እውን ኣውሪድ እዩ ማለት ስለዚ በዚ ክንሪኦ ከለና እቲ ናይ ምዕራባዊ ሂጆሞኒ ወይ ከዓ ዌስተርን ሂጆሞኒ ናይ ምዕብላል ነገራት በቲ ዲሞናይዝ ናይ ምሲፃን ነገራት እውን ተሓዊሶ ማለት እዩ ነዚ ማርኬቲንግ እዩ ንኤርትራሲ በቲ ናይ ብሓቂ ገጽታ ናይ ብሓቂ መልክዓ ከነቕርባ ኣይከኣልናን ወይ ከዓ ናትና ስንፍና ድኽመት ወይ ከዓ ጉለት ነይሩ ማለት ስለዚ ነዚ ንምዕራብ ኢና ተቐሪብና ዘለና ኣብኡ ከዓ ፈጣሪ ሓግዘና ቀሊል ማለት ዓውዲ ይኮነን እዚ ዓውዲ እዚ ልክ ከምቲ መኸተ ኣብ ኩሉ ዝመከትናዮ ኣብዚ ኣብ ናይ ሚድያን ኣብ ናይ ዲፕሎማስን ከዓ ዓብይ ወፍሪ ካምፔን የለና ኣሎ ስለዚ ንዑ ንምጓር ከዓ እጅገና ተብሲብና ብፅምዶ ኣቲና ያለና ወይ ከም ንዕወተሉ ከዓ ጥርጥር የብለይን ከም ዝበልክዎ ግን ስጋብ ሕጂ ግን ጉላሃት ነይሩና እዩ ድኽመታት ነይሩና እዩ ካብ ዘይምስዋዓል ወይ ከዓ ፎካስናት ናትና ኣተኩሮ ኣብ ካልእ ኣብ ተግባር ኣብ ባይታ ብምፅናሕ እዩ ሕጂ ግን ተመሊስና ኣለና ነዚ ከዓ ብሓንሳብ ብፅምዶ ኩላና ተሓቢርና ክንሰርሓሉ ተበጊስና ኣለና እሞ ዓይን ሕመቕ እዩ ዝብል እዚኣ ትመስል ናተይ ፐርስፔክቲቭ ብሪልያንት ሰሎ እንኳዕ ብድሓን መጻእኻ ይቐኒየልና ኣብዚ ሕብረት ናይ ኣሕዋት ብምስታፍካ ድማ ክብረት ኣለኒ ክባካ ዓይነት ብግን ሕጂ ኔክስት ናብ መን ክንከይድ ኢና ወጣባ ያ ዌልካም ሶል አይ ቲንክ ኣነ ኣብ ሚድያ ዝነበረና ንጥፈት ብጣዕሚ ድኹም ኢለ ድግምግሞ ብዙሕ ተዓብሊልና ኢና ፀኒሕና እቶም ዝነበሩ ብናታቶም ተበግሶ ዝጀመሩ ውሕዳት እዮም ነይሮም ከም በዓል ሰሎ ሚድያ ኣለና ወልተ ሃገር ገለ ዝኣመሰሉ ውልቀ ሰባት ማለት እዩ ወላ ሓንቲ ከምዚ ሕጂ ጌርናዮ ዘለና ምእክል ዝበለ ነንሕድሕዱ ዝናበብ ኣብቲ መዓልታዊ ኣብ ርእሲ ኤርትራን ኤርትራውያንን ዝግበር ዝነበረ ፕሮፓጋንዳ ክምክት ዝኽእል ጥርናፈይ ነበረናን እሱ ስለ ዝኾነ ድማ ተገዲዕና ፀኒሕና ናይቲ ፕሮፓጋንዳ ብጣዕሚ ብፍላይ ንኣሽቱ መንእስያት ኣብኡ ቪክቲም ኮይኖም ፀኒሕ ሕጂ ድኹማት ኢና ነርና ኣብቲ ሚድያ ማለት እዚ ሕጂ ፈቲና ሰሪሕና ክንብል ንኽእል ግን ኣብዚ ዝሓለፋ 2-3 ዓመታት ገለ ሰባት በትን እቲ ልዕሊ 200 ገለ ናይ ዩቱብ ሚድያ ኣሎ ናይ ኤርትራውያን ግን እንታይ ይግበር እንታይ ይሰርሕ ጥርኑፋት ድዮም ነንሕዶም ይናበቡ ዶ ይዕልሉ ዶ ገለ ኣይነበረን ኣብ ካልእ እንተሪኢኻ ንኣብነት ኣብ ናይ ኢትዮጵያ ሚድያታት ዝነበረ እንድሕር ሪኢኻዮ ብፍላይ እቲ ድሕሪ ናይ 2018 ቅድሚኡ ዝነበረ ናይ መኸተ እዋን ዳርጋ ብሓደ ማእከል ተጠርኒፎም ብዘገርም ኩነታት መጥቃዕቲ ርእሲና ገብሩ ነይሮም ንሕና እውን ከምቲ ፀናሕናዮ ፀኒሕና ማለት እዩ እዚ ብወገነይ ኣይተሰርሐን ኣብዚ ከዓ ደኺምና ኢና ንሕና እውን ተሓተቲ ኢና ማለት ክንገብር ነይሩና ኣይገበርናዮን ብዝኾነ ነቲ ዝኸሰርናዮ ግዜ ንድሕሪት ገዲፍና ሕጂ እዚ ሕጂ ተበጊሱ ዘሎ ሓበራዊ ፅምዶ ናትና ምዝ ሓድሽ ዝመፅእ ዘሎ ኩነታት ድማ ዝያዳ ከነማዕብሎ ነንሕድሕድና ኣብ ዝጥዕመና ሰዓት እንዳተዘራረብና
أبيناي كنتات كندمع نخل بحوار نحر سريحنا وصيتاون كنكون نخلينا بزخونه توم دحار دي جمرناتي ميديا مالت بولك نمبر أي نبرن ونا يكون نابتي ناي عنتوي باينا كم زغلوصو ابتنا بالتوك بتاع نطوف نيرو ግን ንሱን ከም ተወሰነ ዩኒየር ወብሶምን ሓንሳ ገለ ኣብቲ ፓልቶ ከም ዘሎ ኮይኑ ማዓልታዊ ነይሩ ግን ኣብ ሰውን ሓንሳ ዝፍኖ መደብ ነይሩ ብቑዕ ዲቴልካኒ ብቑዕ ኣይኮነን ብዝኾነ ሕጂ ዝሓለፈ ገምጊምካ እንታይ ቁም ነገር ትሰርሕ እንዲዩ ብሕጂ ዝሓየለ ክንገብር ተስፋ ኣለኒ ደጋጊመ ግን ሓንቲ ከም መተሓሳሰቢ ንኹልና ጆርጆ ድራር ብዛዕባ ናይ ትግርኛ ቋንቋ ትዛረቦ ነገር ብጣዕሚ ይድገርመኒ ማለትሲ በቋንቋና ንዛረብ ገሌልካ ብዙሕ ግዜ ኣብቲ መደባትካ ገለ ክትዛረብ ሰብካ እሞ ሕጂ ንሕና እውን ኣብዚኣ ዘለና ገሌና ኣብ ኖርዌይ ኣለና ገሌና ካናዳ ኣለና ገሌና ኣሜሪካ ኣለና ገሌና ኣብ ስዊዝ ኣለና ሕጂ በብቲ ዘለና ዓዲ ቋንቋ ክንዛረብ ተኮይና ኣይጥዕምን እዩ ሕጂ ብዝከኣለ መጠን تي نسدو ملأختي قبو ردو كخون بنا يدينا أنقاط تزاربنا ويبتنا عدنا أنقاط تزاربنا تصبغي تي ميديا كله مأتان سمعنا كله رداء مالتا يكونن كله أي فلت انك أخن بلا ينخلينا إنه يجن كاب حجي دحية اللي خنسرح قال لأتنا يجي تجمير زولو ترنا فدما بقبو تتحيزو أدمعي كخون أقدمنا نتي أرسينا دفنو استراتيجيكاو زخونه متقعتي كاونتر اتاك بيجي يمرسخ نهبلو ابتي زدلي ساعات مرسخ نهب كالي محبر سباون حات كعبي اب دغون استفلالي اب بوليتيكا طراي ديكونه اب رئيس مكلخنا يتهاجرن حزبن طراي ديكونه اب سوشيال لايف ناتناون اب زدغه انتاي كنغبر كم زلنا بب غزيو بروجرامات እንዳውጽና እንድحر سريحنا اي ثينك صباح نغوزي ميديا ናብ ካልእ ደረጃ ክነብፅሖ ክንደፍኦ ስለንኽእል ፅቡቕ ጅማሮ ይምበር እቲ ናይ ቀደምስ ዳሓን ከም ሻሙ ንሕለፎ እቲ ናይ ቀደም ኣብዚ በፂሕና ኣለና እዚኣ ይኽብል ድኽእል يغنيلنا وطابا حجيتا كاليتي كفال قرب كغيره مخنياتو تي لسنس ابتا حلفه زنبر سئلي هبومنا لو كمال بنيام كمدما وطابا حجي تانكس كفال ازي تمكرو زي حليفنا لنا مجمريا ميديا انتاي ترايت عوات ابز حجي زلنايو اب 21 كفله زبن اب 15 ندحريون زلو الاولويات نحطو الاولويات نحطو قطباوي عبيت بكل من قد كتريو تدخلوا تزلو بدهوتاتنا يزوبانا جو بوليتيكا منقسقات بمرأي ترانا ميديا كنا منتاي قداسنت الله كابت زحلفه زتمهرنا حجي كنعريا لنا زبهالك انتاي كلي قلت بلو اداني باها نجمر قربنا على الرخوة خيري تحطو نفسه كف فريز بالحساب نخب ندل نخرك دانيل نبقى مثال لها اوكي مثال لها نتيرا هو حراي طعم صبوق ثانكيو نتي تبهله خا مدغامسي قربتا انقا كمان قيرا بلكياتا انجل مالتيو مدغام دلي ነገር አይኮነን ኩሉ ተባህለ በጣም ጽቡቅ ሲቲ غندي انا جتي ميديا خن ولا ميديا خن بالكلنا نحنساون يوتيوب مالتنا لينا انترنت مالتنا لينا مصحف مالتنا لينا تويتر مالتنا لينا نعون بمولئنا بكل ميديا نبلو مالتي ስለዚህ እስከ እነዚህ حاجه زمن تخونس وصل لنا ترينا ولا بزن دحرنا صنا دلوا 30 عام 10 لنا 3 تمقلنا توصيتو ناي ميديا ناي ديو ناي دبلنا نبلو وصيت ناي تكنولوجي ابز مرحنا عيننا حزبي public مالتيو حزبي عينو the eyeballs that's why to do the attention economy بلو attention تي اقالبو ابدخدو كنكيدينا مالتيو سيت ميديا دغبرو اقالبو قدم اب راديو تلو اب تلفزيون تلو انترنت تلو بالتوك تلو قال له جي مسمص خام ناو سغير كحجي اب كل عوت تخونلو مغدي انتي يخونالو نمبال تخينو هنا خين زن 30 عام دحرنا ندلوا ترينا تنقدم عامت ناي انترنت عامتين دبهالا نيران راديو قالت رسعتني ولا انترنت جي اب انترنت كا بالانجليزيه تصحفلو
እቶም ብእንግሊዝኛ ክጽሕፉ ድኽእሉ ኣብ ዌብሳይታት ክጽሕፉ ድኽእሉ ሰሚዮም ሚድያ ክበሃል ከሎ ናታቶም እዩ ነይሩ ማለት እዩ ነን ንኹሉ ከዓ እንታይ ድገብሮ ነይሩ እቲ ሚድያ ከዓ ካብ መንግስታዊ ትካላዊ ወይ ዋላ ካልእ ነገራት ጌርካ ነበረ ናይ ቴሌቪዥን ናይ ሬድዮ ገለ ውሕዳትን ገንዘብ ዘለዎምን ሓይሊ ዘለዎም ነበረ ዲሞክራታይዝ እናኾነ መፅዩ ተፈንዩ እቲ ዓቕሚ ዘለዎ ምእንቲ ክገብር ኣብ ዘለዎ ኩናት ኢና ሕጂ ኣብታ ናይ ዲሞክራታይዜሽን ናይ ሚድያ ክንብል ከለና እቲ ምእኩልሲ ናብቲ ፋሕ ድበለ እንዳኸደሉ ዝመፀሉ ዓመታት ኢና ዘለና ማለት እዩ ሓናብታ ትመፅእ ዘላ ካብ 9 ሰዓታት ወፂና ድሕሪ 2000 ተኸድና ከዓ እቲ ናይ ኢንተርኔት 2.0 መፅሲ እዚ ማሕበራዊ ሚድያታት ድመፀሉ መወዳእቱ ናብ ወሊዱ ግን ናብኡ ዝፀጋግዓሉ ነገራት ኢና መፅና ኣብኡ ከዓ መብዛሕትኡ ዋላ ሕጂ ከም ትሑት ጌርናዮ ብሚድያ ብቪድዮ ብገለ ንዛረብ ኣለና እምበር ሶሻል ሚድያ ክበሃል ከሎ እቲ ፅሑፍ እቲ ዌብሳይት ትገብሮ ነበርካሲ ኣብ ቴክስት ተቐይሩ ኣብ ትዊተር ተቐይሩ ኣብ ፌስቡክ ተቐይሩ ግን ፅሑፍ እዩ ነይሩ ብቴክስት እዩ ነይሩ ሕጂ እቶም ፀሓፍቲ እቶም ናይ ፅሕፈት ክእለት ዘለዎም ናይ ሚድያ ዓለልቲ ክኾኑሉ ዝኽእሉ መገድታት መፂ ማለት እዩ ሽዑ መወዳእቱ እንዳማዕበለ ኸይዱ ቪድዮ ካብ ክገብል ሕጂ ናይ ዩቱብ ዘመን ዝኣተወሉ ኦዲዮ ቪድዮ ኣገርገሽ ኮይኑ ትዛረበሉ ዋላ በዓል ፓልቶክ ዋላ በዓል ዩቱብ ውፅኢት ናይቲ ቴክኖሎጂ ምስ ተመሓየሸ ወይላይ ሕጂ ከዓ መፅሓፍ ኣይኮነን ዘሎ ድምፅኻ ጌርካ እዩ ዝኸውን ዘሎ ዋላ ብድምፂ ነይሩ መጀመርያ ቪድዮ ከዓ እንዳመፀ ምስ ኮነ ከዓ ሕጂ ኣብቲ ቪድዮ ከዓ ናብኡ ዘለናዮ ዓመት ንኸይድ ኣለና ማለት እዩ ሕጂ ኸ ናበይ ክኸይድ እዩ ትሕቶ ሕጂ ከዓ በዓል ኤኣይ ደምፆ ቴክኖሎጂታት ገለ ክኸውን ንኽእል እዩ ዜሮ መቸም ተን ህዋሳትና ወይ ትርኢ ወይ ትሰምዕ ወይ ትርኢ ካብኣይ ክሓልፋን እየን ሕጂ እዚ ናይ ዘበነ ቪድዮ ብሓደ ሓፂር ዝኸይድ ነገር ኣይኮነን ዕሪዳ ኣገዳሲ እንዳኾነ ግን መፂ ማለት እዩ ንዓና ኸ ንኤርትራውያን ኣብዛ እንዳሓለፈ 5 ዓመት እዩ ሞር ዕውታት ሰባት እቲ ዲሞክራታይዜሽን ናይ ሚድያ ሲ ናብ ህዝቢ ኸይዱ ኢልካ ሶሻል ሚድያ ማሕበራዊ ሚድያ ትብሎ እምበር ናብ ውልቀ ሰባት ይኸይዱ ውልቀ ሰባት ከ እንታይ ተዓዚብና ኣብ ዝሓለፈ ካባኻትማ ዘለና ጀሚርካ ማለት እዩ ውልቀ ሰባት ከዓ እዋ እምበር ኣነ ነዚ ፕላትፎርም እዚ ነዚ መድረክ ተጠቂመ መድረክ ፈጢረ ነቶም ፈላጣት ነቶም ክኢላታት ኣምፅየ ከዛርቦም ኢልካ ኢኻ ሚድያ ትፈጥር ነርካ እዚ ከዓ ተቐይሩ ኩሉ ዓለም ንሕና ደይኮነስ ሙሉ ዓለም ወይ ሚድያ ክገብር እየ ናተይ ሲኤንኤን ክኸውን እየ ኣነ ሲኤንኤን ኮይነ ግን ዘርኢ ሰናይ ኣምፅየ ከዛርቦ እየ ዓቕምታት ናይ ምቅላሕ ክህልወኒ እዩ ማይክሮፎን ዳዓበየ ክህልወኒ እዩ ነይሩ ትስታይ ነይሩ ንምሸቱ ግን እንታይ ኮይኑ ሲኤንኤን ክኸውን እየ ደይኮነስ ኖ ኣነ ዘርኢ ሰናይ ዝኸውን ኣነ ባዕለይ ስታር ዝኸውን እቲ ሆስት እቲ ዘቕርብ ኣካል እዩ ባዕሉ እንታይ ኮይኑ ሕጂ ጌጋ ኮይኑ ማለት ኣይኮነን ዓለምናዊ ሽፍቲ ገይራ ፖድካስተርስ ዩቱበርስ ቲክቶከርስ ንሳቶም እቶም ፀለውቲ ኮይኖም ማለት እዩ ሕጂ ሓላፍነት ናብ መን ፅዒቡ ናብቶም ማይክሮፎን ዝሓዙ ሰባት እቲ ሓይሊ እውን እቲ ፅልዋ እውን ናብኡ ሰጊሩ ማለት እዩ ናይ ብሓቂ ከዓ ሓይሊ እዩ ናይ ብሓቂ ፖለቲካል ሓይሊ እዩ ናይ ፅልዋ ሓይሊ እዩ ሕጂ ብሃጠው ቀጠው ዘረባ እዞም ኣብ ዩቱብ ዘለዉ ሰናትዮም ደክብዶ ሽንጣርቶ እንዳበልካ ዝዝረብ ነገር ኣቕሊልካ ዝረአ ነገር ኣይኮነን ካብዚ ንላዕሊ ዓቕሚ ካብዚ ንላዕሊ የለን ንሓደ ነገር ሓሳብ ኣምፂኻ ክትፍንዎ ተደሊኻ ሎሚ ነዚ ውድብ ዝንሃቦ ነዚ ማሕበር ዝንሃቦ ማሕበር መንእሰያት ኣለዉ ዝግበሩ ማሕበር ሰራሕተኛታት ዝግበሩ ድበሃል የለን ኣበይ ኣሎ ዩቱበር ኣብ ድበሃሎ ዘበን ኢና ዘለና ንሱ ዩቱበርካ ሕጂ በቲ ፅቡቑ ሓይሊ ሂብሎ በቲ ሕማቑ ከዓ ወይ ንፅቡቕና ወይ ንምጥፋእና ማለት እዩ ምክንያቱ ኣብ ውልቀ ሰባት ኢና ንመኮሰ ዘለና ስለዚ እቶም ኣብ ማይክሮፎን ወይ ኣብ ፅልዋ ሰብ ዝሰምዖም ሰባት ሓላፍነት ኣለዎም ዕሪ ማለት እዩ ወይ ከልምዑካ ክእሉ ወይ ከገዝታ ክእሉ ፅቡቅ ዘለዎ ስቲል ናይ በይኖም ዝቆፃፀርዎ 100 ምኻን 100 ይኮነን ግን ገሊኡ 100,000 ሰብ ይከታተሎ ገሊኡ 10,000 ሰብ ይከታተሎ ሕጂ እቶም ብዙሕ ዝከታተል ዘሎ ከዓ መልሹ ምስ ሓላፍነት ረጉድ ኣሎ ሕጂ እታ ቁርብ ናብዛ ርእስትና ናብዛ ናይ ፅምዶ ከምፃ ተኮይነ ሕጂ እዛ ፀገም ዘላ ኣብዚ ጉዳይ ናይ ኤርትራውያን ክንዛረብ ተኮይና እዚኣ ፅቡቅ ሓይሊ ኣሎ ቁም ነገር ትገብረሉ ኣሎ እቲ ፀገም ግን ሊትራሊ እቲ ዝሰምዓካ ሰብ ፎሎወር ይድበሃል ኣነ ንወዲ ጣባ ዝሰምዖ ክበሃል ከሎ መብዛሕትኡ ምስ ወዲ ጣባ ዘለኹ ሰማማዕ ማለት እዩ ፅንሕ ኢለ ምስ ሶሎ ከታተል ተኢለ ወይ ሶሎ ድብሎ ሰማማዕ እውን ክኸውን ይኽእል እዩ ማለት እዩ እቲ ሰዓቢ 100 ካብ 100 ሰማማዕ ማለት ምሳኻ ኣይኮነን ግን ድኾነ ኮይኑ ግን ናትካ ሰዓብቲ ናትካ ተሓሳስባ ዘለዎም ሰብ ተጥሪ ማለት እዩ እዚ ሕጂ ናይ ሃገራውያን ከምኡ ንግበር ዶ ገለ ንብል ኣለና በቲ ሓደ ካልኦት ኤርትራውያን ኣብ ካልእ ዝዓሰሉ ናታቶም ባሕሪ ናታቶም ድሕንብስሉ ማይ ዘለዎም ካሎ ማለት እዩ ሕጂ ፀገም እዚ ክልተ ዓለም ፈጥረልካ
أبرز يزي ألغوريزم ناي تكنولوجي تتفوتو تتسامعو طرح يسدلك فمعلتاوي هيوتك خا نتم تدليوم تسمعهم نتيم حدهم كتعزوهم تبل قال تكون غير نجن هاجر كنبل كلنا ناي كلها حجي انت يطفى الله مالتي تصورنت يلا أبزانا تي سعابي سمعنا تكونك حانت معلتك أبزاد حسب كياسخة تتجاجي بس حكا حجي تتزارب تبع الميكروفون حزب له وترى الله مالتي مهناتو كي جاجا فرحي توم ايدنس افتح هذا خيدهم كيسمعوا بتقول مخينا كيسمعني قال حجي نهاجر كنبل تخوينا نهاجر اورب حتى خوينا نخلص انت تخوينا تا تصاورنت انت تفيك يا تحيل خندا خمت خيد الله مالتي حجي ابزنا يتصمدو اوكي اتم اتلس حبره ولا حدا ينخنسي اب حبره ومردات نهاجر زربح كون كلس نردا دالو نطفل له انا حجي سلام بحال تمرت غيرنا اوف كورس اذا نهاجرنا زربحي ثم مراحتنا نزنا هاجر كربح كم زخل انت دا تنبيهم لنا تاخاخيبنا احنا كندي ببينا في حدا بلا نقبرسي إلنا نقبر كلنا اي ثينك سهل كنت يدبل دلهو اذا حلافنت زي قليل دي مخانو حدا كلايكا تي حيلي فاتينا صلينا افتم صلوت سلو دلو عرينا بعاب درجه احنا كنا كلا ده يوتيوبر يو اب يوتيوب وعل ويكا كم زخال سرح دي بلمو سرح دي قبر عابي زعابي يقوم نجر زعابي انفلونس خبر دخل على الميكروفون سلا دقنا سلازي نحنا تمام ميديا المصن حزب دكاتاتلن كم عابي هاجراوي مدرخ غير انتريو تطنقوا خدوا لي تسفاي ما تردكم نتكون ان وحي حيكون ثانك يو بتعم تبغتي اداني لغلوتي امكوت نايت حبريتان زلنا مدرخ مغلاص ون سلازد اليوم حجي ابتانكس نحلف كلنا نغير كلكم كيدي سولو مجمريام قاعده حمصها بمقصال النفس خالا لزبال يلن انتي زبال زراربا لبزوان زي اتكوينات قدم جنبارناتو ويون قدم تكوينات بجمارو اب ميديا يزكايد سلازي كتسعر دي خاق تسعر زياده تسرح اب ميديا يزلو يزبال سلازي psychological warfare when the bahalalo tay malatiyu nitsalaay qaan taqiilka naqay waaqaka kidbataatino khad kala halaka arditaatu asalalfanatu kam zqiyir intaqilu sarawitu kam zahadim kam zr'id kollegena kiftin kam zaykil khad gobro zigbar kuinat mediasi so powerful that effectively into tasarihlu waywin tahadat nitsalaay kam zr'id gobro ykhil بنصارو تي كومودي سرح دما كي توكسون كسعرلو زخل ابنت الله سلازي ازوم ميديا زلنا بتا حدا مخلكالنا هاجرنا بزعبه هاجر نزارب زلنا مزحتنا تي الاولونت نايت هاجرنا مخلخال وي ون كاب صلاتن زمصنا نممكات ندينا نسرح زلنا بو منصر دما هنا ون نتي كوينات اب مبقات مقسقاس ون ترى لنا سلازي انت عينه ترى نصاوت لنا تبل سلو ميدياتاتنا ايرترا هذا كابتم نويح كمون حيال زغنا استواصو زغبر زلو ميديا زلكاغا سلازي اتناتنا ترى ميديا زلو كمي تبلو ابيناي كفال نايتي زكاي زلو كنتاتينا زلنا خطبل تخ اوكي سلام كلاتكم مجمرتا تخاتلتي جورجو ميديا خو زرسناي ودت ابا دانيال صحاي بينيام كمال مالتي كلاتكم وسخاتكم كتزاربي انا كم زربا دحاني قربتي دخم بالخوني كن بمتانو صبغين عدلنا صبغ كنهلوكا مالت نايتي سمعيخا يوساني نحنا نحمق يبلنا راح يزبل سخاتكم تتزاربكم يصبغ قربتي بصراحه سلصنحق مالتي يغني لي جورجو بصراحه سلصنح سمعكم اوكي حراي سولو صقم زبالي يبلون غزي بكم صحمان غلي صحينا باخي تحتو كدك ملكا ولا خمي اسكا عتحزني جوجو تي ميديا قدما جنبار اندي زبال زلو دارغا تكوينات ولا بزنا على يوكرين طريقايو تزعبه كوينات معرتا بايتا زلو اب ميديا يزواغا زلو تناراتيف وور بلوزي انت غيلكا كم الامانات كان ابنتنا ابي ابنت وسينا انت يزلزلو حزب ايرترا كرعدمو كي توكسسي ولا يسدو بجاهم لكم كابكم تزخل شجرن ورارن نزيوم كن حزوم اي نغلينا 110 مليون يم درونا لو قلل لو يلو نتسب سايكولوجيكال كدهلو غال ملك دما نبعدنا قصنا كن كدو نخل توريزم كبرو نخل معباله كن كبرو نخل دما تداهيلنا كاو كن هدم يزدلينا
ترى ناي ميديانا إيرتراويان أبي زلوا مكلخال نتزمت أنا زلوا ورارات أم مكلخال دينا زلنا ولا أم كعتي كم ما نتمنى سينا إيرترا نبي قصون قبر لنا ناب كالي بأس نخب قصون قبر لنا ويس كاب كبت زخل باستات نخد حن قبر لنا تبل. مرحبا جورجو قديمة ناي بحكي زي حطو زي أنا من السايل كا معك يمسكنا كم نالبات تي دحر أنا مستدار كون توم ناي كالو ريتو سمع دماني دسي زبلني بزغانة اسكن نجمر ندحريت نملس صورة إيرترا مستبقسن ناي مجمريا دمس حفاش ناب هزب بصح خلا خفاحسي انتاي لا تزاريبا زد دمس حفاش اجي نماني تمل تخيدو ناب هزبي يخيدو كابتي دوقم مصفانو دمصم سمعهم زي فولتو ويا بيرلو زي فولتو كاو كابتي حرامرت دمصي تغادلتي ناب هزب مسجو دمص حفاش مسمصت هزبي ملؤ تسفات راح زي كونه اتي ناتو نتفتات ول زياده كله شعوي تخليعو قبل علي صلايفه مكومتاري مزي بقى صلاي شعوه رعديو اتيو اجي بزح قالوت كغلصو خوليم صبو غيرم انا نعو زتعد كسايس غبركو سبا يكون كل حنت ነገር ግን إذا دمس حفاش نخط عصو صلاي كاب سوفيت حبرت ناي جامب مغبري معفني ابرادا زستتخله حدا عبي ناي جامب مغبري عديكو بمعات اشحت دولارات عديكو او نزا دمس حفاش ككاله خلا يفتن ديو ابتو وانتي من سي نشتي سلازنوركو انا منالبات تي شعو مسبوي كوينه نتي راديو ستيشن يغيروا سلو شعبيا ነገር ካ يغيروا خبزي انا بزي يغيروا كمان ابعت خيد نتا راديو خطوي خطوع نيركا اجي حزب بمولو نقحت يدلي نقح حبرتسب فطيرهم بتا راديو تياغيرو انتاي كم زولو او ينو انا انتاي سمعي كاب حقون كستاي كرغاغص ايكلن حد سمدايلني ولفت زينو امسني كودي صدو نيرو نتوب تغادلتي ابرحو كبابي زولوس يما ازونوم نيرو انا ميتا امنولي كومون دحر نيرو خوينو امنولي حقي مش نعوم نعنا نجبر نتوم كستاي كمان ندحر دا تي خنتات صنكيرو لوس بدمص حفاش تفولطو يركاخا حجي جورجو حسابو سقاب كمزي كابرعو جيت تاني دمص حفاش قبرز نبرسني ام موزيمنا ايرترا لا كاتريات خلي خا خندمنتا تخون عقمناتا خندي نيرو زغلو دحري خايسنتا دحر قصيلا دمص حفاش بكل قنقاتنا ايرترا كتفنو جميره سقاب كندز معباله خيدا حليفه كمان بمحرنيا بخال انت فنو نيرا حجي ازنتاي زريكا دمص حفاش نتي نابي إرترا زولو طرح زي كونه ناوشت إثيوبيا زولو حزبون ملخت تتحلالف نيرا بزن قحاتزي حزبي توديبو اتخو غبر زخل يقبر نيرو حجنا وانا نملس نحنا فحلنا نناتنا دمس اندحر هيبنا ببز تفلالي اتسبون كيتا معكله نناتو زتفلالي حسابات حيزو طرحيو زمص اتنقحاتون بولك دروتي سخو حجيكم غبرو زلنا ويدماني حجيكم قدو زلنا اتي ناي مايكروفون مسرع ديو ناي دمص موهاد ديو اتي ناي سئل ديو مستسب زلنا ركبات ازو كل زي اواهيدنا يالنا نزفلكنا يالنا حجي نصلاي ون بين قصنا خم نمكتون تردينا له اتا حنت صقم زلا ببولكم مخاناي بتأمر ندحر كيدنا كن كمزا مخستر معدو لا تبال حكي بعد حرت مرا بيلنا حزنا بحنتينا نفنو ازي اترفعنا نيرا نابزي ان منصا
عقبت كويننا يكونن ويدمان حنقول نعوه كجبر الزخيل سينا أيقونان انتاي دا ينيرو اتمي جمار اتا عنفت ناوغس كام عنفت مقبار ازي ينيرو نزيا خاينا حجين واحد سلنا ازي عند حرمزيا انت عرفت مزل حانت بحانتي مستانا يدوم صحفاشي خطتها حسا نقحات حبرة السبنا نقعبي بكل درجة جرجو نسخة أزناتك خستايك قبري ليكونكن زفلالي أرستات اندحاسكا بجيكا تي معلتاو تقبرو أب تمرتي سبات نخ معبولو نخ حيولو أو كتوبو أم أو قلمالنا إزي تات إزي بمولو أين رخبون علينا إزي خمي قرنا خلص وحفعون نخل أب هزبنا كتابا هزبنا خمي قرو حبي خل كتابا هزبنا ترح زي كونه كتابا قربا بتناون كميلو خعبي كتابا ندحر عبي كويس بزي واقع عند حرص أجيبه حديرو كويو تسيو نصبح نقول رأي دليل تعتمالي زبالعة كم يجرو واقع كان عام يجرو صح قبرك هدلي أي كلني سلازي نالبات نتازرما نمحص عرا إزي أطرح حتى من قدي كل من قدي سلازي ميديا عقونو بزي قدس نحناجن ندحر عتينا يا خوينا ندحر رامسينا يا خوينا بتزقبع عقمو تتقيمنا كيناتن ورو كيناتن أكبابينا زولو خنطخو خنكل علينا أبي إرتراط رح زي كونه أكبابينا زولو أحزاب معرخ ندي نقحات كخونو خم زولو مناي مقبار حلاف النتن سراحن كنقبر نخيدي نازبل امنتي زلني جورجو تاغلني دعم تبغى هاي الغلو تدحري تمليسكا نتاريخ أو مسرد فلاي ترى أنا دمت حفاش بزحني اشتاي على لبزي دمت حفاش تاي ترى كم زنبرون تبغى يرجع تردو معناته نتقال سدفلت رايو ترى أنا دمت حفاش كردو زغل أنا بزانب سيجي قد منات النت يتولي دقن قد منات النت راديو سلزي نبرنا دمت حفاش تاي تراني رواي فلتني انت زنبرنا وان انا زنبر كل نشتاي درقي نقوتن سي اكسابز دكس امحاريه زرنيره ابكرن مالتي ببزح سراويت سلزنبرو انت تنبرنا ون مدفيت كاخد كون تغل ايكون نعول ليكا نورمال هيوتنا كبيري نيرو سلازي دمت حفاش انتاي تراني رو نزي فلت صبغ زغنا متحاز غيركا زرسناي تانت ببخال وغن حجي نقبر زلنا ميديا نزي حجي زلو صلاعي ويون فتنا نيرترا غاتي موازلو نحبرتسبنا أبز حلف عامتات قبل المنسيات نابدقو زلو زقاتمي حجي دما نابدقو زلو منسي نقول لنا وشتو زلو منسي زغنع زلو متكعتي اتميديانا يرتراويان زاكل أصوارن كالتن بقعتنا اللي ودو نعون مكل خالتبل ويبس اتنو سرح زلنا سراك مسو يمت اندو مستي زي زقات وانا زلو تساقم تبلو مجمريا سلام كلكم تنكيو جرجو سلام بملؤهم حتى تلتنا بالعرض لنا حجي انتاي دينا خنريو ዘለና صمدو هاغراو صمدو علنا ناي مردا سانيكس حتيا اباينا خنكيد مجمريا تناتنا سرح نقبر مو دحريو ناتنا بس قبرنا بصمتو خندا خنقبر نخل كنرينا هو هجنا نابوكم كن خدك دلي حجي تاي اخبل دلي كل غزي هاغراوي اكايدانا ببولقنا زز مسلنا ككم تردعنا نخيد لنا ناي حبار وحدت كهلونا خان ويح غزي تجاربنا دوينا حجيتا يالو اب هاغراو مخته وتحدراو غونص تراي كون كانت مكتو كم زخبلو صنحي حونا زينا دمت حفاش يصنحو بحل نيرو دمت حفاش نيرو كادرات نيرو بتفنالي مخنياتي تقدل تعويتو هجن حنا ابدي زلنا نزب دقه زلو نايز حلفه 3 عام زنبر حرغوسغوس نزب دقه زلو ميديا تارو تصاويتو انتلنا اوشت هاغرون ناتو تارا كصاوت متان اب كل زبصح زرغاح نقبر علنا دو ناب كل خلاينا اوشت هاغر زخيد زرغاحس نقبر علنا دو اوشت هاغر زلون نحنا خسمع خمس خيل كنقبرو لنخيل منقدي كصعارو لخيل علو بتفلالي مخنيات اب ايرتراسي يعطي اذا دمصنا يعطي كاتو هلو كن ببول كنا اذا اتوم كم ذي حبار ناي حبار غيرنا بحبار إهن مهن دا توحلناون كاتو خمس خيل بزو كله بتيك توك نزاروبن حدر حماقون صبغون يسمع يوشت هاجر
ቅድሚ ቁርብ ግዜ ኤርትራ በፅሕና መፂና ኢና ይስማዕ ምዃኑ እንድሕር ፈሊጥና ከዓ እቲ ፀፅቡቑ ልሒቑ ክኣቱ ከም ዘለዎ ክንገብር እንተንኽእል ፅቡቕ ነይሩ። ሓደ ኣብነት ሎሚ ምሸት እዩ። ስለዚ ብዛዕባ ሃገርና ምዝራብ ሃገራዊ ወኒ፣ ሃገራዊ ድሌት፣ ሃገራዊ ሃንቀውታ፣ ሃገራዊ ሃርሃርታ ኣለና። ጥርናፈ ከዓ ክህልወና ክኽእል ኣለዎ። ስለዚ ጥርናፈ ብሩኽ ምጅማር ይግበሮ። ኣብ ዝቕፅል ሕቶ ከዓ ክንሪኦ። እዚ ናይ ሎሚ ምሸት ግን ሓደ ፅቡቕ ንቅድሚት መንጠሪ እዩ። ስለዚ ክንቅፅል ኣለና። ናይ ሎሚ ምሸት ከዓ ነቶም ነዚ ዘዳለኹምን ኣብዚ ተሳተፍኩምን ቴንኪው። ዝቕፅል ሕቶ እንተልዩ ድሕሪኡ ከዓ ክንመፃ ያኔለይ ዝራር يغني درسناي اوكي نزا نطب زيا هاد بدغ خوينو كعقنا زخلا ميديا دي ساتف دانيال بزح ميديا سلازي لغا اسك حصر زبله ገምጋም ናይቲ ዘለና ሚድያ ድሕሪዩ ኣብቲ ጽምዶክ ሓልፍየ ምናልባቶም ሚድያ ዘለና እንታይ ንገብር ኣለና ብትክክል ከይርዳእና ስለ ዝኽእል እስከ ገምጋም ሃበና ትዝግበር ዘሎ ስራሕሲ ብቅዓት ኣለዎ ዶ ኣበይ እየ ዘተኮረዩ ኣበይ ከጉድለት ኣለዎ ትብል ገምጋም ሕፅር ዝበለ ሶለት ከተማሓሽ ተኮይንካ እውን ፀገምካ ትፈልጥ ስለ ዘለካ ሓደ ካብቲ ክሕፅራ ምእንቲ ሓደ ካብቲ ገምጋም ናትና ሕጂ መብዛሕትኩም ኣብ ዩቱብ ገለ ስለትነጥፉ ትፈልጥዎ ኢኹም ሓንሳብ ዩቱብ ምስ ገበርካ ብድሕሪት ክንደይ ሰብ ነታ ዝገበርካዮ ቪድዮ ከም ዝፈተዋ ነግረካ 98 99 ካብ ሚእቲ ሓንቲ ቪድዮ ጌርካ 1000 ኮመንት ሰብ ገብር እቲ 900 ኣወንታዊ ደተባብ ሓቂ ሃገራዊ ምዃኑ ፍሉጥ እዩ ሕጂ ከም ደቂ ሰብ ግን ከምኡ ጌሩ ይፈጥርና ናብተን ድጎደላ ምክንያቱ ተን ድጎደላ እንከቐፍላካ ትኽእላት ስለትበሃል ኩሉ ግዜ ናብተን ሕጭጭ ዝብላ መንኮርኮር ኢኻ ድምፅኻ ተቕንዕ ኣሚን ነዛንካ ተቕንዕ ናብተን ፀርፉና ኣለው ኢኻ ተቕንዕ ነቲ ድምጉሰካ ነቲ ድሕግዘካ ነቲ ኣጆኻ ዝብለካ ዳርጋ ትሑዝ ከማ እንትወስድ ኢኻ ሕጂ እንታይ ክብል ደልየ ከም ሚድያ ክንሪኦ ከለና እቲ ተሰርሐ ዕውት ዓበ ውፅእ ክትብል ኣለካ ካብኡ ካብቲ መዓልታዊ ይህን ገለ ድበሃል ወይ ሓደ ሓደ ደይንፈትዎ ንሪኦ ገለ ከም ኤርትራውያን ምስ ኢትዮጵያውያን ኣወዳድረና ክንዳ 110 ሚልዮን ዝኾኑ ኣብ ዓዶም ኢንተርነት ኣለዎም ብምልኦም ንሕና ድከታተል ህዝብና ኣብ ደገ ዘሎ እዩ ውሕድ ግን ቪድዮታት ናይ ኢትዮጵያውያን ዝገብርዎ ክንደይ ሰብሪ ኣሎ ናትካትኩም ክንደይ ሰብሪ ኣለዎ ክትግምቶ ከለካ እቲ ሰብ ተፀሚዱ ይሰማዕ ኣሎ ክሰርሕ ኣሎ ኣብቲ ሃገራዊ ረብሓታት ንምቅዳም ድዩ ኣብቲ ሓድነት ንምዕቃብ ቶም ደረፍቲ ድዮም ቶም ገጠምቲ ድዮም ቶም ኢንስፓየር ትገብሩና ቶም ንፈልጠኩም ኣብዛ ሚድያ ኢና ንፈልጠኩም ካልኣይ ንፋለጥ ኒና እቲ ተገይሩ ዘሎ ቁም ነገር ተገይሩ ዘሎ ዝስራሕ ዘሎሲ ከምዚ ትሑዝ ንገብሮ ኣለና እምበር ተኣምር እዩ እዚ ሕጂ ኣቦቱ ኣሎ ስለዚ ግን ከይባላሸወና ዝዳስና ዝውራይና ስንታይ ክኸውን ኣለዎ ገለ በቲና ፀሊና እቲ ሚድያ ዲሞክራሲያዊ ክንብል ከለና ነቲ ማይክሮፎን ሒዙ ፎሎወር ዘለዎ ወይ ቻነል ዘለዎ ንዑ ጥራሕ ኣይኮነ ንምልከት ኩሉ ሰብ ቴሌፎን ኣለዎ ኩሉ ሰብ ማይክሮፎን ኣለዎ ኩሉ ሰብ ድምፂ ኣለዎ ፅባሕ ንጎኻ ክንዶም ፎሎወር ገይርካ ከጉላዕለ ድኽእልካ ኩሉ ማዕረ ኣለዎ ማለት እዩ ሕጂ ኣብዚ ነዚ ከም ቅቡል ጌርካ ከምዚ ኣብ ሓደ ቤተ ንባብ ናይ ኣስመራ ኮይነ ሰጢለ ኩሉ መፅሓፍተይ ተሰሪዕለይ ዝስራሕ ዓይነት እዩ ኢልካ ደይኮነሲ ኣብ ጫውጫው ዕዳጋ እኽሊ ዕዳጋ ላኻ ዕዳጋ ሓራጅ ኣብ ከምኡ ኮንካ እውን ቁም ነገር ክግበር ከም ዝኽእል እዩ ዝረአ ዘሎ ማለት እዩ ሕጂ እቲ ጫውጫው ይፅፈፈልና ክህሉ የብሉን ገለ ኣይበሃልኒ ግን ከም ለበዋ ከም ኤርትራውያን ግን ከምዛ ሕጂ ደርሰና ምንጠቐሳ እቲ ድስማዕ ኩሉ ሰብ ሰምዖ ሕጂ ዒራ ኣብ ወፃኢ ዘለኹ ወይ ከዓ ቶም ንዓይ ፈሎ ዝገብሩን ጥራሕ እዮም ዝሰምዖ ደይ ውሕድ ኢልካ ዝግበር ዕሽነት ብዙሕ ኣሎ ሕጂ ዋላ ካብቶም ናይ ሚድያ ዓበይቲ ሚድያታት ዝሓዘ ማለት እዩ ምክንያቱ ንሓንሳሲ እዚ ውልቃዊ ጉዳይ እየ ኣነ ምስ ክስቶ ይፃረፍ ዘለኹ እንታይ ገደሸኩም ዓይነት እውን ክህሉ የብሉ ምክንያቱ ፈቲና ፀሊእና እዛ ንገብራ ዘለና ኣሽሓት ሰብ እከታተል ኣሎ ብድሕሪኡ 10ታት ናይ 1000 ሰብ እውን ክሪኦ ዝኽእል እዩ ማለት እዩ ሕጂ ብዛዕባ እዚኣ ዘለና ኣይኮነን ብዛዕባ እዞም ኩሎም ዝስዕቡ ዘሎ እዩ እቶም ዝስዕቡ ዘለዉ ካብ ብዛዕባኦም ኣይኮነን ብዛዕባ ሃገርና እዩ ሃገርና ካብ ወላ ንእሽተይ ትኹን ብዛዕባ ሚልዮናት ህዝቢ እዩ ሕጂ ከም ሓላፍነት ጌርካ ንኩሉ ክሕዞ እዚ ክብል ከለኹ ሓደ ስለተጉተለ ጠፊእና ማለት እዩ ንሓምቕ ኣለና ከም ሃገር ገለ ኣይኮነን ኖ መዓት ቁም ነገር መዓት ፅቡቅ እዩ ዝግበር ዘሎ ግን ነዚ ጥቕሚ ደይርዶም ወይ ከዓ ኩሉ ግዜ ዘራጊ ተደልዩ ናይ ፀርፉ ገብሮ ናይ ሕማቕ ኣብ ደገ ኣብ ካልእ ክድገም ዘይክእል ዝግበሮ
حجناتهم أتليست نتخيل سبنا نبوملو زي تملك تقلل كهذا وهابنا لما معلت ميديا كنا لما معلت نايتي كوهاد خلسي تايك جبر على الله جحده عاب حيلهم دلوا الردايو عابي حلف النتكم دلوا كجاجا ثمانيسي كبكدادنا خجميركا سبع زرارها ولا إذا هجروا حلف النتيو زي ناتي channel راح يكون كم بالله يدقوا برجله يكون ترى اللي صرفوا له ترى اللي جله يكون الكام قبل أجزاء إنترنت مجمرات سبيشال ناي سوشيال ميديا قال جمر كله بسمعك و كلامي ركود بلا لكن كسر حجي زي أبى صبقتي لقب دبلكواني قرنيرة حدا انتهي نيرة صحفكات وصوديو سئلت وصوديو تزاربو الأستاديو نحجت راح يكون ناسي نزل عالم حج زال عالم كبهال كله أوكي نحاوروا قال لهم كلنا بقليل نزل عالم أبزا أركايبس ناي فيديو تدلو تكنيكالي قال كاب سبيس قال متينا عالم زرق تدي بيلوا أب أركايبس ناي تكنولوجي أحد باك أب كوين قمت قالوا نتباك أب قالوا which means إذا نبلا ذل ناسي دحر حامو شميت عمد سبر بيروح رهبات اللي مالتي دق دريوه هذا زرب ذلها مالتي بحصير قالوا دحين أقل كانوا بلون نتخليت تسود ولا كمان تمر سحابة انتهى حجنا دي أكون تخوينا من نقولنا ثلاثة نجار راح نذكرين بتنا يكلش نا إنجليزية قالت مام بوس بريستيلوا أدي حلقها أديها حلقها كهنكادي ولا زغنا ناي مرح حيمانة كمالتي حجي أديها ختصوم عليه تدلي أي تقول له هنا يتحرم مع التصومعه حلقة أنا يسرحك هذه وحلقة في خاب سرحك دك مسارحتك أب سرحك تاب بروفيشنال سمعوا ودي اللي تقوين دي اللي تقوينك أي تقول له نتحرم على التصومع وين مسارحتك قال ناي مرح حيمانتك أقول ميدو يدق مفتي أتوه تفرسي عندي في مسجد كونك كم نجارني تمثل دن تبل جناب سوشيال ميديا خالد سويف تزارب تخونك وصلنا الحجي نازيان كان معك أنا غيرنا of course أبزناي ناي ولقاوينا ولا لنا أديها حالة في خادي وحلقة خادي وكهنكا إذا كان معك أنا نقول نقول أنت أخوينو نتهاجر أو درجة خمس خلون بزيان معك أنا تهاجرك شتى تبلني خاطر أنا زعبها هاجر كنا جيركا دوباتنا أو حسكا حدنا حزب جيركا صبغت زارت صنيحكا شو حدا دولا بيلوس مثلا أتود شرمت أتود قال ده ندي خدو قال ده هذا بحقه خمسي تقدر نيرو تبل تخونك أدي خاصة معك خلا أنت يا تبل على خاصة معك خلا أنت يزبل مرحي ما نتك خاصة معك خلا أنت يزبل الناسي رزنا الدلوة عدل تغيرنا خا ولا تكومنت ده بسبون مبزحته كيس عن شعته نتوت شعته خميت صبري ده معك أني تاتلنا ولا تقرب وانتي ولا تصحف قبل كلس ولا تنا تكومنتون نعونا دي خضري حرف خضري حو خضري قال لي خضري الذي كم سدد لنا كم زما بزعبه هاجرنا مكل خال لنا نبلنا نمشتو نيرترا زكاله خلل حيلታት مكل خال ايرتراي ميديا خوينا نكاله خلل تي ناي حاسوتن قالن تدراريبو كاله كيد امبر ابتي قدامنا نسرع يكونان مالتي اجي صاتم كم جيرم ناتخالو الله خلو نحنا نعم نحجز لنا إلنا عبد حزنا مايكروفون رزنا دي بقول خون يقول مالته حجون أنا ذا مبزحة ذا زرباي أفتن ودي لنا هذا اللي إيش أو أنتويت تزاريبه قد حق جن تي دقبر اللهم نقدر تسوق تجزيهم تقاتلكم تجبروا اللهم السود فريد الله قليل نجار يكونن قليل سرادة يكون خمانك صرت ما تسكم الله على هاجر وسخاتكم سألوا تسلطكم تواهيكم قال جوارو زبهال كمان سلا قليل سرح سلا ديك سرح يخبل يمو I hope كم توزر بعد خوننا I think بدعم تبغتي غير كقليس كهلا خزانات بزيا أنا نبع على دحر حجي كد معجون وكا كم تزبل كحسكوان نيرجنا أدي سمعت بعي أدي تردي كونس ولا بيتسبي ونكوا بتازر بعيس كوا رديدة لني كم زبل كون أتقدمي كهندي أتقدمي شيخ كيت كون توارد اللي زرب هذا مزراب لو كل دما تما ميديا زلنا كسرحنا سلا زغنا we don't even have a boss حركة عبتي عند راد فتر زلا ميديا ونسيو جن تزربا جن تما ميديا تزرب زلهم وين زرب زلنا watch out مالتي تثبت زغنات لبوايا next حركة عبتي مخنيات كرغب الناس خاله ولا كوك محجون كن رغب زقبانا انتقونه مدرخ كا
ዓብ ተራይ ዘለዎ ዘለና መድረኽ ሓደው ወላ ብዓለም ደረጃ ዘሎ መድረኽ ወንተሪናዮ እቲ ጂኦፖለቲክስ ቀልጢፍ ይቀያየር ስለ ዘሎ እተን ቀደም ብዛዕባ ውትድርና ብዛዕባ ፖለቲካ ብዛዕባ ገለ ፊክሽን ኮይኑ ዝስማዕን ዝነበረ ሃገራት ከም በዓል ኤሮፓ እውን እንተሪና ኣብ ኤሮፓ ሲ ውትሃደር ገለ መለ ከምዚ ናይ ሆሊውድ ፊልም ገለ ጌርካ እዩ ዝረአ ነይሩ እምበር ከምዚ ውትድርና ኩናት ገለስ ኣይነበረንቲ ሜንታሊቲ ስረስዑ ዝነበረ እዩ ሎሚ ግን ኣክቲቭ ዎር ሓደገኛ ኩናት ኣብ ዩክሬን ይካየድ ኣሎ ዩክሬን ድማ ቅድመ ጉንባር ናይ ኤሮፓ ስለ ዝኾነት ኤሮፓውያን ብኩሉ ገንዘቦም ንብረቶም ብኩሉ ኣብቲ ኩናት ተሳቲፎም ኣለዉ እዚ እንታይ ማለት እዩ እቲ ኣተሓሳስባ ቅድሚ 4 ዓመት ዝነበረ 3 ዓመት ዝነበረ ጠቕላላ ተኣልይሎ ድሕሪ ኮቪድ ዓለምና ተቐይራ እናተባሃለ ከሎ ካብ ኮቪድ ንላዕሊ ናይ ኤሮፓ ማይንድሰት ኮምፕሊትሊ ተቐይርሎ ኩናትን ወረ ኩናትን ድማ ኣብ ዝለዓለ ዝነገሰሉ እዩ ንኤሮፓ ሰብ ኩናትን ወረ ኩናትን ከይሰምዒ ዝሃድም ነይሩ ራይት ናው ዓቕሚ ዘለዎም ሰባት ካብ ኤሮፓ ይርሕቁ ኣለዉ እዮም ብፍላይ ቅድሚ ዶናልድ ትራምፕ ምምፅኡ ዓቕሚ ዘለዎ ሰብ ካብ ኤሮፓ ይርሕቅ ነይሩ እዩ ቢካዝ ኒውክለራዊ ኩናት ክጅምር ስለ ዝኽእል ዝነበረ እቲ ፕሮቮኬሽን ዝካየድ ዝነበረ ናብ ሓደገኛ ኩናት ክኸይድ ስለ ዝኽእል ዝነበረ ኣነ ፐርሰናሊ ሓስቦ ነይረ መድረኽ ንኣፍሪቃ ንሃድመሉ ቀዳማይ ኩናት ዓለም ኣብ ኤሮፓ ይተኻይዱ ኣብ ኤሮፓ ዘለና ቀዳማይ ኩናት ዓለም ክካየድ ከሎ እንታይ ዓይነት ሓደጋ ወዲቑ ምዝካር ከድሊ እዩ ኣብ ቀዳማይ ኩናት ዓለም ተማሂሮም እዮም ዝተባሃሉ ድማ ካልኣይ ኩናት ዓለም ደጊሞም ቀዳማይን ካልኣይን ተተገይሩ ሳልሳይ ኩናት ዓለም ኣየጋጥምኒ ኢልካ ምግማት ፅቡቅ ገምጋም ኣይኮነን ወላ እኳ ንሱ ከየጋጥም ተገበሩ ሕጂ እውን እቲ ኩነታት ተፈጢሩ ኣሎ ስለዚ እዚ ዝፈጥሮ ዘሎ ነውፀት ብደረጃ ዓለም ኣገዳሲ ክኸውን ከሎ ኣብ ኤርትራ ውትድርና ኣብ ፍሉይ ፕላኔት ዝፍፀም ዘሎ ኮይኑ ዝስማዓና ዝነበረ ሎሚ ኣብ ኤሮፓ ነፍሲ ወከፍ ሃገር ግዱድ ዕስክርና ንክጅምር ዝበርትዕ ወታደራዊ ኣካይዳ ንክጅምር ኩንነታዊ ኮይኑ ኣሎ እዚ ሓደ ኮይኑ ኣሎ ንሕና ድማ ብወገና ኣብ ቀርኒ ኣፍሪካ ሓደ ካብቲ ዝቐልጠፈ ለውጢ ዝግበረሉ ዘሎ ሃገር እዩ ሱዳን እታ ንፈልጣ ሱዳን ወዲቓ ኣብ ከመይ ደረጃ ወዲቓ ኣላ ክትንስእ ድያ ኣይትትንስእን እውን ዘተኣማምን መልሲ የብሉ ንሱ ሶማልያ ካብቲ ዝነበረቶ መቸም ሓፍ ክትብል ትደሊ ግን ኣገይ የመን ብስግርና ሰብ ዝስደደሉ ዝነበረ ሃገር ሎሚ ዛንታ ኮይኑ ተሪፉለ የመን ከምዚ ነይሩ ኢልካ ክዛረበሉ ትኽእል ሃገር ኣይኮነን ደቡብ ሱዳን again still there is a problem ኢትዮጵያ ዝበሃል ሃገር ብዓብዩ ኣብ ትግራይ ዝተኻየደ ኩናት ኣብ ኣምሓራ ዝግበር ዘሎ ብድሮን ህዝቢ ዝቐትል ዘሎ ናይ መጀመርያ መራሒ ብምባል ተገሊጹ ኣሎ ኣብ ኦሮምያ ዝገብሮ ዘሎ ኩሉ እዚ ኣብ ገምጋሚት ኢኻ ቅድሚ ሕጂ ርኢናዮ ዘይንፈልጥ ዓይነት ኣካይዳ ስለ ንርኢ ዘለና ኤርትራ ምስ ትግራይ ትገብሮ ዘላ ዝምድና ወይ እውን ዝምድና ክንብሎ ይንኽእል ኢና ምክንያቱ ወግዓዊ ሓበሬታ ስለ ዘይኮነ እቲ ምስ ትግራይ ዝግበር ዘሎ ኣሰላልፋ ወይ እውን ፅምዶ ዝበሃል ዘሎ ብኸመይ ትርእይዎ ካብ ምንታይ ዝተበገሰ እዩ ኣብዚ እዋን እዚ ዝተደልየሉ ምክንያት እንታይ እዩ ትብሉ መጀመርያ እዛ ዘረባ እዚኣ ኣዳቀያየርኳ ትዊክ እናገበርኳ ክኸይደ ቢንያም ጀምር ከመይ ትርእዮ እዚ ፅምዶ ኢሉ ኣብ ኤርትራ ተበጊሱ ዘሎ ሓሳብ ምዚ ሕጂ ዘለናዮ ብዓለም ደረጃ ብዞባና ደረጃ ክትርእዮ ከለኻሲ ከመይ ትርእዮ ስኻ ቴንክ ዩ ድራር ሓወይ እዚ ፅምዶ ዝበሃል ነገር ኣነ ፍልይ ብዝበለ መልክዑ ይኮነን ኩላህና ንፈልጦ ነገራት እዩ ኣብ ዓለም ተፈላለየ ግርጭታት ኣብ ተፈላለየ ቦታታት ይግበር እዩ ኣብ ውሽጢ ሃገር ንሕድሩ ሰባት ብተፈላለየ ፖለቲካ ምፍልላይ ብዓሌት ብሃይማኖት ብገለ ብዙሕ ግርጭታት ይግበር እዩ እዚ ኣባና ዘሎ ቁርብ ፍልይ ዝበለ እዩ ነቲ ግርጭት ዘሳስንዎ ወይ ድማ ነቲ ግርጭት ዝመርሕዎ ብድሕሪት ኮይኖም ዝመርሕዎ ዘለዉ ኣካላት ኣለዉ እዚኦም ኣካላት በዓልመን እዮም እዞም ኣብ ቀዳማይ ዓለም ኢልና ንፅውዖም ወይም ድማ ፈርስት ወርልድ ተባሂሎም ዝፅውዑ ዘለዉ ኣብቲ ከባቢ ናቶም ጥቕምታት ንምምፃእ ዝገብርዎ ምክንያት ኣብቲ ከባቢ ንዖም ተመዊሉ ክሰርሕ ዝኽእል ናይ ፖለቲካ ሰልፊ ወይ ድማ ሊደርስ ብምምፆም ኣከባቢና ዘሎ ፀገማት ኮፍ ኢልና ህንምህን ኢልና ክንፈትሖ ዘይንኽእለሉ ቦታ ኣብፅሑና ኣሎ ካብዚ ብኸመይና ክንወፅእ እዩ ኩላህና ሓደ ዝኾነ ኣረኣያን ኣተሓሳስባን ክህልወና ኣይክእልን እዩ ጀስት ፀገማት ይፍጠር እዩ ንኣብነት ሂስትሪ ንድሕሪት ተመሊስና እንድሕር ርኢና ቅድሚ ካልኣይ ዓለም ውግእ ኣብ መንጎ ኣይሁዳውያንን ኣብ መንጎ ጀርመናውያንን ዝነበረ 6 ሚልዮን 2 ሚልዮን ይብልዎ ኣለዉ 100,000 ይኹን 50,000 ቁፅሩሲ ጋድ ኖውስ ካብቲ ዝበሉና ሂስትሪ ኢና ንብገስ ብደይ ግድስ ጀኖሳይድ ተካሂዱ ነይሩ ሕጂ ኣብ መንጎ ጀርመንን ኣብ መንጎ ኣይሁዳውያንን ዘሎ ርክብ ንርአዮ ኢኮኖሚካሊ ፖለቲካሊ just everything just very close ኮይኖም related ኮይኖም ሰሩ ሰባት እዮም ኮይኖም ፀገም ኩሉ ሻ ሒስካ ክትከይድ ኣይትኽእልን ኢኻ ኣብ ሓደ እዋን ቅሬታ ክትገብር ቅሬታ ክትሓትት
ክትሓድግን ክትገድፍን ክትከላለካ እንተ ዘይኮይኑ ንወለዶ ይክመጽእ ነቲ ወለዶ ጀነሬሽን ቱ ካም ከጥፋእካ እዩ ኩናት ፍታሕ ኣይኮነን I think ብዛዕባ እዚ ጉዳይ ንኤርትራውያን ሓንቲ ክነግር ኣይንኽእልና ቢኮዝ ናይ ኩናት ፀገም ዘምፅኦ ሳዕቤናት ኣፀቢቑ ዝፈልጥ ህዝቢ ስለዝኾነ ህዝቢ ኤርትራ ኣብቲ ከባቢ ብፍላይ እዚ ፅምዶ ዝበሃል ነገር ተጀሚሩ ዘሎ ዓውል ሰዒድን ሓደ ሶሻል አክቲቪስት ኣብ ትግራይ ዝጀመርዎ ነገራት እንድሕር ተመልኪትና ሲ ኣብ መንጎ ህዝቢ ትግራይ ከይኮነሲ ኣብ መንጎ ትግራይ ዝነበረ ፖለቲካል ኤሊትና ኣብ መንጎ ኤርትራውያን ፀገም ዶ ነይሩ ኣብሶሉትሊ السجن بخمو قصل على ودو قصل يبلون كفتح له نكفتح سي أب حدا أوان تزلو بيرير نتي منقونات زنبر حاسو سي زفرسو حيل خدليو نزا حيل سي نزا حاسو كنا فرس على نايلهم جمروا أكالات له رجال نسفوان who started ما نم جمروا بدا يقدس إذا تجميرو زلو نجار أبتكابي انتاي كمسيوت إعلاموي مجمرانة إعلاموي ناقل إعلامو سي peace and security أبتكابي سلامن كسانتن نسبة إيرتران نسبة تجرين أبتكابي including ناتو دماس الله definitely أبل السودان أبل الجيبوتي أبل الإثيوبيا كم زمان سفلوتيو نازل نحر كوينو why not سرح له زي كل المخنيات يلن تاريخنا حزب وجنبارن تاريخ السنة أبوتاتنا آياتنا ندحرينا أبجزي قال لكم على الكورنيل بزابه نفاريت حزم نابال بومباتن كلاستر بومباتن كنا كلاستر بومباتن كادوتن كو حزم مسيم كنا تجارل تنازقت قتلوا كندي عدن كندي أبون كندي قولوا كندي من السياد كندي حسانتي ندي دومهم كندي جزات فريسلو كندي نبرد أفيله سواء جنبار نزيس حيلي من سب مسماره هو قبل اليوم سقوم تخوسر أيقونه دليل تاتسجى من دهركوينا عين خازت فاو عنوت فايو إتكسر إتوسبر دهركوينا حمراوي حقن ختلن دهركوينا سواء بهيو ثاي محلون نيرو نو حكيم كاس مهير كاس محرت غير كاس نابدقون نابسدرون كملس تغيرو بخال وغنغن كتريون كل خاسي سدرኦም أبኦም سانو دقኦም سانو هيوتهم سانو سبات አለው نو ندهريت تملسنا يرعانا يون حدقت قبر سلازلو حدقت تغيرو خيدو كالاي غزي تملشو مزيو تحماق زي حسب كل شيء عملاقون ايتين دلاي هبون زياق نفلت كان كلالنا but at the same time comes عينة صقامات كمسن كله سي حدا سبسي كحدق كلالو تي حدق تي استقاقيون قريتها كحتت كلالو but كلت يوم حدا عينة التحساسبان بالحن ويدما نقحت كلهم هايكلينو so بناهنا وغن تبقسلو دو بناي تقراي وغن تبقسلو absolutely أغن أخبح الزقبوي what is the purpose of it إلامو انتاينا كنريزلنا إلامو سين هزب إيرتران هزب تقراين كم قروا بتمتن أبت دوبات زلو سب كسانة سينو له أجيس proud كوينا نزارة ولو نغار ايكونن إيرترا أبت دوبادو بزلو تقرا أبت دوبادو بزلو سي for the last 25 years زي دكس هزبي زلو أنا جورجو درانن سناين حويسي أبدقو سيناسي تسدينا دقنا سدرانا أنقلنا نغمت علينا أبوسي ليتن معالتن سنفاريت دومس كبير برد تتوقي سندون داولسي مأتويوس أنا خندي تخاود دخالو سو زي مكسانة كرخو خلولو ودي سب مخانو دماغ فلت كدلوسي قبل إليخا قبر زيت ديليو حماق نقر عبقال اوت كقبر كترئية بالكاد نزيت أتوخ نبل إزيس أمدوخ فتر كالالو كم سبات كوفيلنا خنقلل كن كالالنا تبدل كان نقر قسلخات راح ندح حقاقات كايدا يتغنها قدم يجون مراحتنا تو منكم ويلو منا نيرم قسلخهم عيتكو أي حقاقنا نسون قسلهم يحقو نيرم that's the biggest problem ندحلت كن بلاس كن كالالنا تزحلفنا يو صقامات تمرتي يبونا دو absolutely حنقول اندحر اللي ودسب بهايمانوت عينون اندحريها نتزبدلون يقري له سياب سلام كما تسخيلالو that's the only reason ابتكابخ مسالو كفرحي كونن ويدما كبرعد زمص ነገር አይኮነን always نسلام ኢድካ ክትዘርግሕን ከለኻ እሳያ ዘላ ትቀድል እግርን ጊዜን ዘይብሉ ኣብ ደረጃ ቦታ ይወጽሕን ኢልና ነርና ቀደም ትዝክሩ እንደርካም ወደስትሩ so ልብ ከለየና ሰላም ከለየና ፍቅር ከለየና ቅሳነት ከለየና ነዚ ድማ መጀመሪያ ሰላም ደለይት ምዃንና ስኽ ነርኢ ክንከላለና ካብቲ ሓደ ወገኑን ክንጽበይ ዘይመጽ እንደር ኮይኑ absolutely side by side ሉላውነትካ ክትከላኸል ንህዝብኻ ክትህሉ ንሃገርካ ጥቕሚ ክትህሉ ክትገብሮ ዝግባእካ ነገራት ኣሎ እዚ ግን ኣነ ወዲ ጣባ ናብ ስደት ኮይና ንገብሮ ይኮነ እቲ መንግስቲ ኣሎ ነው ገብር ዝኽእል ነው ንግደፈሉ نحن عن كم حزب سي نت حزب سي قسانة يدلك سلام يدلك كايو I don't care تجراي يخون أمحراي يخون إريتراي يخون ود السودان يخون سومالي يخون جيبوتي يخون سي كتأفيا بلون تحزبي
ምንቲ ሰላምን ቅሳነትን ጽቡቕ ናብራ ነልና እንዲና ተሰዲና ነቶም ኣብኡ ዘለውን እሱ ክንትም የለውም ክንከራልና ፍላይ ኣብ ስደት ዘለና so I think እዚ ተጀሚሩ ንዘሎ ጉዳይ ክንድግፎ ኢና ሰፖርት ንገብሮ ኢና ኢሉ ተበጊሱ ዘሎ እዚ ሓይሊ በዚ 8-9 ንኸውን ሰባት ጥራሕ ኣይኮነን ካልኦቱን ኣሎ ፎሎ ክገብሩና ዝኽእሉ so hopefully ባል ጆርጆን ካልኦቱን ነዚ ኦርጋናይዝ ገበርኩም ሰባት just you know we need to approach ነቶም ካልኦቱን ምሳና ጆይን ገይሮም really ኣብ ዝበለጸ ደረጃ ከም ነብጽሖ ተስፋ ኣለኒ that's the reason ቅኑዕ ዕላማ ቅኑዕ ዝኾነ ነገር ድማ ክድግፎ ወይ ድማ እንቅፋት ንኸይትኾኖ አትሊስት ክትልግሰሉ ለካ ኣብ ቅድሚያ ወላ ምሱ ጆይን ገይርካ ክትከድ ዘይትኽእል እንድሕር ኮይንካ ኣብ ቅድሚኦም ጠጠው ኢልና ሲ እንቅፋት ክንኮኖም ከም ዘይብልና ክንፈልጥ ክንከላልና እዚኣ ክብል ዝደሊ thank you بحق بتاعم صبغتي كمال هج انتاك توسخلا خاصه جنرالي ايرترا تزع ابز حلف اسرع عمت دحري كلتشنا سوشو منتن ما بفلوي اي سلام افدقه كفيتا نيرا اتنا اي سلام افدقه جن قصبتاوي سلازنبره مخا كم حد ابي جابز نبرو عبرتسب هندبت زغفت كل جزء سبورت زي يقبر زنبر هندبت كوغوي وي حاتين كل تجمير انتهى قاطمه قال نجر كو قداي خلي سلازي قصبتاو مجماري نيرو اقل نجر قال خودق كم زخل دما زحات كيلاتات عزبو نيرم كم زبلو دما اتصقما قاطيمو حجون انت خوني منالبات ازي حجن اتوزلنا وي ون ازي حج زحسب زلو من زياده كابك ربي خل مالت سفل عليه زربان دينا نسمى زلنا أمانغو تقرأين إيرتران زمدنا مقبار زيادة نمان كربيها خلط بالبنات كاريتو وي وين تزبن تهرب حلوه good point تبونة بيو معناته سلام سي عف سلام كسرة يلن جورج حوي تزعبي نقر سيو تي intentionally تي انت تحقنا خان تايم تاخا تدلها what do you want to accomplish انت خابزي انت هتبدلها عب سلام رقعت له عب سلام صدت له عب سلام عبيت له عب سلام تمرت له عب سلام وفير كامت له عب سلام محرس فابريكاتات ناي مصنع مأكلات ناي مهزو كوتا كل نجارات عب سلام زي let alone تي حبرت سب تي ويكات فطور ودا أدم راح يكون زي even ساعات ناي قدام even أقرابن even كله تيصوات ويكا تي اير كلون نغا اسرو سلام ركب يستنفس مالتي صلاينا ناي بناي كنات حواهو ويكا كناتات يكبب مالتي سلازي ازي سلام زي صمدو حساب زلو ويكا توجيف زلو مالتي نخلو حبرسب ابز خباب زلو اربحيو بعند راسو كمتي حاونا بينا نقول زنها نتي ابتي كبابي بتي حوي زلبلب صرح خبابيتات ابز دوبادو بزلو حبرسب كابتي كلام عالتي اب زبانو زنبر سقاتات قنطيطو ناب سلام توقاب زبرسيو نابتا توقاب بلس اب كل شحن 10 شمونتن ازي ناي هواو ناي سلام هاو تخفيتو نيريو تخفيتو راح زي كونسي ايفن بسمع ناي جده بسمع ناي من هاتولو ناي امارات ناي اسمراون سمعت تخايد نيرو ماتو امونغو طالع مينستر ناي ايثيوبيا امونغو بريزيدنت ساتافورغو ماتو ازي نغرات زي نمتاي تخيرو ذلك نتي ناي سلام صاوعيتنا زنبره نتي كلها معلتي اتي كلها معلت اب شغل فطر انديو قمتي كلنا نفولت ما شغل مسافطر افات حجرجت how to resolve conflict نتي conflict زي كما يتفتح يزلو تشغل ما نمتاي شغل تفتحو متي يكون تشغل زلما ስለዚህ አቡ ትግበር ነበረ አጋጣሚ ሕማቅ አጋጣሚ ወይ ነበረ ሳልሳ ካልካቱ ነበረ ሕድሕሎም ዛሪውን ክፈትሑ ነይሩ ማለት አይተፈትዐን ድሕሪውን ኣብ መጎንነት ይኸዱት ናይ ሩዋንዳ ናይ አሜሪካ توقسو سو يسرحن فشيلو مالتيو 0-0 ابي خيل مالتيو ابتي ابو سنه كنا تاوجو ناي نفسنا مكلخال مختن خيل رماتيو او خادم تفاسنا مالتيو سلازي زكبيد مسرح حليفنا ابياتنا نابتي سالساي ربعاي اماراتي نابتي مغابايا وي كاربيتريشن كنواتيو اربيتريشن مسرح مسكنا خا ناي ود حرات هغرات وي كاتناي انترناشونال كورت وي كاتي مغابايا ناي عالم ريو مالتيو سوقا او كل تشحن او كل تشحن كمان مالتي مجرشا اب 7 تبصحو او كل تشحن كلتن ميازيا خا مجرشان زي ما ويكا زي ولاول فاينال بايندين زخونه ريزولوشن حليف مالتي قياديو از قيادي سمعزي ابايتا تغبرالو يا ارتا خمروت صنيحه مالتي تي ابي توبيا زنبره بنصارو خال غغوي بوليس تخاطيلو مالتي
نيرتا أمن نسألن أمن سيتان توافير ربا تلازي نويح عمت إرترا أبتلوتو تنيحة يكون أمرتي لوتي أبي تبي مسمى مالتي بقطاتي تقرأ منستر نتنا يدوب بزي حطو كنت قبروينا تلازي بلا مالتي بقطع إنا ذرك إحنا خاطر قبلنا مالتي بو مثلا كا بايتا وريدوس دوبات ناي حمرا دي خاولو دوبات ناي سنعافه ناي زلام بساري خاطبلو ولا دوبات ناي بعل جنبار بوري زنبرون تخفيتو مالتي حزب خانا وش نابتن بسلام كمالات جميع مالتي بلاد ناي تزبي رينا انا مالتي لازم كابتي بوليسي تغيرات نير مالتي لازم حجي تخفيتو قط لاي كلمات معناتو انتي قط لاي كلام دحري خايو كل معلتي ابلع على تروح تطوك لهم تسمعت ابايتا كوردالو كوردا تدلين نمنتاي كا خلا معلت خمس حونا بينا زغلصو سبرو حلو عبيتي هاجرات سبرو حلو كاب قدم غداينا ارزا حلال غصنعون بتي ابتزوبا زلو ويكا ابتي قرا افريقيا زلو بوليتيك تاع تيغوز بناي عالم انترناشونال ويكا جلوبال انترناشونال بوليتيكس كصلو زلصنعي ماجو سلازي زم سو زرو حاجاتهم نز ነገር እዚ አይደሌዎ ስለዚህ ደሌዎ ሓደ ወገን ካብቲ ጉዳይ ከና በቦቅሮ ከንሰሓብ ፀኒሑ ማለት መንሃት ላደርድር ማለት ስለዚህ ብሓዲድ ካይ ተቃዓኒ ግዳርሓዊ ስለዚህ ሓደ ወገን ምስ ኣዝለቀ በቦቅሩ ዶባ ተዓፅዩ ኩናት ዘይድላይ ኩናት መፅዩ ዓብዪ ደም ምፍሳስ መፅዩ ማለት እዩ ብድሕሪኡ እውን ዝኸፈ ነገራት ማለት እዩ እተን ቁሩብ ተሪፈን ነበራታ ናይ ቴሌፎንን ናይ ኣየር በረራን ካብን ናብን ዝግበራውን ተሪፈን ማለት እዩ ስለዚ እንታይ እዩ መፅዩ ማለት እዩ ናብቲ ሳስኳ ናብቲ ክፉእ እዋን ዝሓለፍና ማለት እዩ ንዕኡ ዝምስል ናይ ኩናት ሃዋህውን ክዕባዓብ ጀሚሩ ወይ ከዓ ክምዕብል ጀሚሩ ማለት ስለዚ ነዚ ሪእሎ ሕብረተሰብ ብወገን ኤርትራ ኩን ብወገን ናይ ትግራይ ወይ ብወገን ዓፋር ናቱ እሱ እዩ በተሓዊ ዝብሎ ማለት ስለዚ ህዝባት እዚ ሰላም ፅውዕ ኣሎ ብወገን ህዝቢ ናይ ትግራይ ይኹን ወላ ብወገን ህዝቢ ናይ ኤርትራ ማለት ስለዚ ነቲ ኣብቲ ኣብ ስልጣን ዘለዎ ሰባት ከዓ ነዚ ሰሚዖም ናብ ተግባር ተዋፈሩሉ ሜካኒዝም ኩሉ እዩ ንሪኦ ካለና ንዕኡ ዘመላኽት ነገራት ዘሎ ንሕና ከዓ ነዚ ናይቲ ህዝቢ ትርግታ ኣንቢብና ማለት እዩ ነዚ ከመይ ጌርና ንደፍኦ ብውሕዱ ናይ ሰላም ሃዋርያት ንኸውን ማለት እዩ ናቱ ከምቲ ንመቐጠልና ተገድና ብዛእተና ኩናት ዝመከትና ማለት እዩ ኣብዚ ንሰላም ንኩሉ ኣርባሓ ዝኾነ ግዜ ከዓ ጀገና ሰብሲብና ከነዕውቱ ዘይነወፍረሉ ነገራት የለን ስለዚ ኦፍኮርስ ተኸፊት ነይሩ ርኢናያ ማለት እዩ ነቲ ምኽፋት ግን ነቲ ሓደ ግዜ ካፒታላይዝ ምግባር ነዚ ዘለካ ሪሶርስ ወይ ዝተፈጠረ ኣጋጣሚ ኦፖርቹኒቲ ናብ ረብሑኻ መሊእካ ንሕር ዘይውዕልካዮ ንርሑቕ ክትምት ንሕር ዘይክኢልካ ብሓደ ዘይኮኑ ነገራት ተጋጊኻ ማለት እዩ ኣብ ኣዕናው ነገራት ተኣቱ ማለት እዩ እቲ ኣዕናው ነገራት ምስ ተወልዐ ከዓ ወይ ኣብ ኩናት ሕጊ ዝበሃል ነገራት የለን ሕጊ ዓለም ኣሎ ብሎ ምናልባት መዓት ኣምፅና ክንገልፆ ንኽእልና ማለት እዩ ሓንስ ኣብ ኩናት ምሳትካ ደምሳት እዩ ኣሎ ማለት እዩ ደምሳትካ ደምሳት እዩ ዘምፅእ ማለት እዩ ስለዚ ኩላ መዓልቲ ከምቲ ማርቲን ሉተር ዝብሎ ንፀላም ብፀላም ኣይትሕወይን ኢኻ እንታይ ኢኻ ብርሃን ኢኻ ትፍንወሉ ስለዚ ንሕና ንብርሃን መሪፅና ኣለና ንሕና ሰላም መሪፅና ኣለና እቲ ሕብረተሰብ ነዚ መሪፁ ኣሎ ንዑ ንምንፅራ ኢና ንሰርሕ ዘለና ሆፕፉሊ ዚስ ታይም ካብ ዝሓለፈ ለሰብ ወሲድና ብትማሊዕ ኣይነበረን እዩ ካብኡ ወሲድና ግን እቲ ናራቲቭ ብውሕዱ እቲ ሴንሴሽን ኦፍ ሆስቲሊቲ ዝበሃል መባእታዊ ነገራት እዚ ናይ ንግርጅት ዘምፅእ ዝኽእል ፕሮቮካቲቭ ዝኾነ ተርሚኖሎጂ ወይ ከዓ ቃላት ኣናዓቢ ወይ ከዓ ኣዶኖ ከመይ ኢላ ትገልፆ ብትግርኛ ነዚ ነገራት እዚ ከነወግድ ኣለና ከምዚ ከናዕብ ተፃቦታት መውጋድ ቴንክ ዩ ተፃብኦ ክንውግድ ኣለና ማለት እዩ እዚ ንሕር ናወገድካ ንሕር በፂኻ ማለት እዩ እቲ ናይ ፍቅሪ ሃዋሁ ልክ ከምዚ ኣብ ሓደ ግራሲ ትኩስኩሶ ኣለካ ሰላም ትኩስካ ማለት እዩ ኣብ ሰላም ከዓ እቲ ምሩፅ ዘርኢ ተሓሳባት ኣብቲ ግራት ክዝረኣዩ ማለት እዩ እሱ ከዓ ክበቁል እዩ ንኩሉ ከዓ ከፅልልን ክምግብን እዩ ማለት ሰላም ማለት እዩ ስለዚ ነዚ ተበጊሱ ዘሎ ካብ ዝሓለፈ ትምህርቲ ረኪብና ንብል ተስፋ ንገብር ማለት እዩ ስለዚ ናይ ሕጂ ፅምዶ ተስፋ ዝህብ እዩ ንዕም ትጓሩ ከዓ ኣምላኽ ሓግዘና ብከምኡ ክገልፃ ዝኽእል ናይ ብሓቂ ንፀላም ብብርሃን ጥራይካ ክትፅሎ ትኽእል ቀፅላ ፀሃይ ትወስኻላት ኣለካ ኦኬ ክውስኸላ ንእሽተይ ማለት ናይ ከማል ዋልሓንቲ ክሳክ ገብረላ ይክእል ግን እንታይ መብዛሕትኡ ግዜ እዚ ከባቢና ካብ ውሉድ ወለዶ ተማላላይ ህዝቢ እዩ ኣብቲ ከባቢ ዝነብር እዚ ንማንም ሰብ ክነግሮ ኣድላይ ይኮነን ምክንያቱ ፍሉጥ ነገር ስለዝኾነ ኣህዛብ ግን ነናቶም ስነ ልቦና ዘማዕብልዎ ነገር ኣሎ ጆርጆ ናይ ብሓቂ ዝብለካ ዘለኹ እቲ ዝተቀራረበ ስነ ልቦና ድማኒ ኣብ መንጎ ህዝቢ ኤርትራን ኣብ መንጎ ህዝቢ ትግራይን በቲ ካልእ ወገን ናይ ብሓቂ ዝቀረበ ስነ ልቦና ኣሎ
ምክንያቱ ብሓንሳብ ነዊሕ እዋን ተናቢርና ኢና ካብን ናብን እውን ብዙሕ ነገራት ኣሎ ዘራኽበና እቲ ስነ ልቦና ግን ከከም ሃገርካን ከከም ዓቕምኻን ከክምቲ ንስኻ ንዓመታት ዝኸድካዮም ኩነታት ብኡ ክምዘኑ ክእሉ እዮም እታ ቀንዲ ረቑሒት ግን በብናትካ ስነ ልቦና ክትናበብ ክትክእል ኣለካ ስነ ልቦና ናይ ህዝቢ ትግራይ ስነ ልቦና ናይ ህዝቢ ኤርትራ ኣብ ሓደ ክትገብሮ ኣይትኽእልን ኢኻ እንታይ ዳኻ ክትገብሮ ትኽእል ንኽልቲኡ በብቲ ኣመፃፅኡ ዓቆኑን ክትከባበር ከተከባብሮ ክትክእል ኣለካ እዚኣ እታ ቀንዲ ክትገብራ ዘለካ ምክንያቱ እዚ ህዛብ እዚ ተዳሚ እዩ ኣዝዩ ሕማቕ ዝኾነ ምድማይ ተዳሚ እዚ ንዓመታት ክቕፅል ይኽእል እዩ ከምቶም ነዚ ጉዳይ እዚ ዘሳወርዎ ንነዊሕ ዓመታት ክኸይድ እዩ ኣይድቅስን ሕጂ ከዓ እዚ ኣብ ማእከል ኢትዮጵያ ዘሎ ዝገብሮ ዘሎ ስርሓት እንድሕር ሪኢኻዮ ጆርጆ ኣዝዩ ካብቲ ናብቲ ዝኸፍአ ንምውሳዱ እዩ ዝጓዓዝ ዘሎ ህዝቢ ትግራይ ኣብ ዝቆሰነሉ ግዜ ህዝቢ ትግራይ ኣብ ሂወቱ ኣብ ተመለሰሉ ግዜ እዚ ኣብ ማእከል ዘሎ መንግስቲ ኩሉ ይኮነ ምክንያቱ ብናታቶም ፃዕረሞት ዝነብር ዘሎ መንግስቲ እዩ ካልእ ምስ ጎረባብቱ ክፈሓናጠር ዝደሊ መንግስቲ እዩ እቲ ኣብዚ ከባቢና ዘይገበርናዮ ነገር እንድሕር ኣሎ ኮይኑ እቶም ካልእ ወለዶታትና ንሃና ናፅነት ኣምፂኦምልና ኣውዒሶማ ካልእ ገለ እንድሕር ነይሩ ኮይኑ እዚ ሕጂ ዘሎ ወለዶታት ናይ ብፍላይ ድማ እዚ ኣብ ቀረባ መዳውብቲ ዘሎ ህዝቢ ናይ ብሓቂ ዝብለካ ዘለኹ እታ ክገብራ ዘለዎ ኩናት ካብዛ ከባቢኡ ከርሓቓ ክኽእል ኣለዎ እዚኣ ክገብራ ጥራሕ እዩ ዘለዎ ካልእ ዕድል የብሉን ነዚኣ ንክገብር እንድሕር ኮይኑ ድማኒ ኩሉ ንድሕሪት ገዲፉ ኣብ እዋኑን ኣብ ግዜኡን ተዘራሪቡ ከደቃቅሶ ዝኽእል ከምቲ ሓደ ሓውና እውን ትግራዋይ ዝበሎ ብርሃነ ዝብልዎ እቲ ዋላ እውን እቲ ተኻትብሎ እቲ ናይ ኩነታት በቲ ንሱ ዝበሎ ልክዕ ከምኡ ክኸውን ይኽእል እዩ ሰብ ክከሓሓስ ይኽእል እዩ እቲ ሓንቲ ነገር ግን ክጅመር ዘለዎ ነገር እንድሕር ኮይኑ ግን እዚ ወለዶታት እዚ ይቕረ ክበሃል ክኽእል ኣለዎ ንቅድሚት ክስጉም ምእንቲ እዚኣ ምስ ምንታይ እትተሓሓስ ምክብባር ስነ ልቦና ናይ ሓደ ሕብረተሰብ ተኽብሮ እቲ ሓደ ሕብረተሰብ ካናትካ ስነ ልቦና የኽብረልካ እዚኣ ምስ ትገብር ንቅድሚት ክትስጉም ትኽእል ኢኻ እዚኣ ክምላላ ደልዩ ብጣዕሚ ፅቡቕ ኣብ ገለገለ ዝምላእ ነጥቢ ካብታ ሕቶ እንድሕር ረኺብኩም ጃምፒንግ ዝልል ኢልኩም እተው ወጣባየ መቸም መንግስቲ ኤርትራ ኣብዘን ዝሓለፋ 3 ዓመታት ካብ እቲ ናይ ትግራይ ኩናት ዝጅምር መጀመርያ ትሑት ግምት ካብ ኢትዮጵያ ካብ ኤሌት ኢትዮጵያ ካብ ልሂቃን ኢትዮጵያ ኮላይ ካብ ህወሓት ዝወሃቦ ነይሩ መንግስቲ ኤርትራ ሰብ የብሉን ወታደራቱ ተዳኺሞም እዮም ገለመለ ዝብል ኮምፕሊትሊ ሚስ ካልኩሌሽን ከም ዝነበረ ንርኢ ነርና ኮላይቲ ናይ ኣምሓራ ልሂቃን እውን እንተኾነ ኣብ ተመሳሳሊ ደርፊ ዝስዕስዕ ነይሩ እቲ ኩናት ምስ ተጋጠመ እቲ ዝረኣናዮ ተመክሮ ርኢና ኤርትራ ድማ ወፅያ ልኩሉ ኣብቲ ኩናት ኣብይ ኣሕመድ ሰራዊቱ ኢትዮጵያ ሰራዊት ከሲራ ቁፅሪ ሓደ ቀዳማይ ሰራዊት ናይ ኢትዮጵያ ዝበሃል ዝነበረ ይሕቆ ተሰይሩ ስለዚ ብመሰረቱ ኢትዮጵያ ሓድሽ ሰራዊት ክትሃንፅ ነይርዋ ኣፅዋራታ ይኹን ወታደራዊ ኣቃውማ ይኹን ከምኡውን ሓድሽ መርሕነት ያምፅያ ሓድሽ መርሕነት መርሕነቱ ድማ ናይ ትግራይ ኢሊት ተኣልዩ ናይ ኦሮሞ ኢሊት ዝመፅእ ዘሎ ንመጀመርያ ኣብ ፖለቲካዊ ስልጣን ዝመፅእ ዘሎ ኢሊት ኢኻ እዚ ብዙሕ ሕልምታትን ብዙሕ ማሕሰይትን ዘለዎ ሕጂ ንመለስ ኣብዚ ሕጂ ኤርትራ ኣብ ከምዚ ኩነታት ብመንፅር ዝሓለፈ 10 ዓመት ኣብ ዝበለፀ ኣቃውማይ ዘለዎ ኤርትራ መርሕነት ኣይቀየረትን
ኣብ መሬታዊ ኩናት ኣይተኻየደን ዝነበረ እገዳ ከፊላው ተላዒሉ ነይሩ እቲ ዝወረደ እውን ካብቲ ናይ ቀደም ይሓይሽ ኣከምዚ ኩነታት ከላ እሞ ከዓ እቲ ንዓኣ ከዳኸም ዝፍትን ዝነበረ ኢትዮጵያ ዝበሃል ተዳኺሙሎ ሱዳን እውን እንተኾነ ምስ ኢትዮጵያ ኮይኑ ሽግር ዝፈጥር ዝነበረ ንባዕሉ ንነፍሱ ክከላኸለሉ ኣብ ዘይክእል ኣሎ ኣከምዚ ከሎ ኤርትራ ምስ ትግራይ ሰላም ምግባር ዝብል ሓሳብ ከበግሱ ከለው ካብ ምንታይ ተበጊሶም ከምዚ ዓይነት ሓሳብ ይሓስቡ ኣለው ትብል ካብ ናይ እንታይ ክኸውን ይኽእል እቲ ካልኩሌሽን ንሕና ዘይንፈልጦ ግምት ኢና ክንወስድ ትግምት ግን ካብቲ ቀፃሊ ንሪኦ እዩ ክመፅእ ዝኽእል ካልእ ድማ እቲ ዘሎ ታሪካዊ በሰላታት ኣብ መንጎ ብፍላይ ኣብ መንጎ ህዝቢ ትግራይን ኣብ መንጎ ህዝቢ ኤርትራን ክንምንታይ ነዚ ነገር ዝኽጋሪ ትኽእል እስከ እንታይ ትብል ወጣባ ነዊሕ ተመክሮ ስለ ዘለካ ኣብዚ ቴንክ ዩ ኣብ ቅድሚ ኣብ ኣምንፀይ ሶሪ ዳርጋ ነዊሕ ዕድል ረኺበ ሳብዚ ናይ ኮሜንት ክርኢ ፀኒሐ እዚ ተበግሶ እዚ ሕጂ ተጀሚሩ ዘሎ ናይ ሚድያ ናህና አንተው ይጽቡቅ ጌርና ገሊጽናዮ አይ ቲንክ ነቲ ጊዜ ክንቁጥብ ኢልናው ክሳብቲ ዝድለይ ተገልጸ ንኸውን ግን እዚ ሚድያ እዚ እዚ ሕጂ ምትእኻብ እዚ ናምበር 1 ክፈልጥዎ ዘለዎም እከለ መጺኡ ኣይመፀን ብሉ ስለ ዝጸንሑ ዳርጋ ሽም ክጠቅስ አይደልኒ ግን ንኹሉ ትመፀዋዕታ ከይድዎም ኣሎ ዝደሊ ሰብ ጆይን ክገብር ይኽእል እዩ ንኹሎም ዋላ 200 ይኾኑ ኣብዚስ ኣበርክቶለና እንዳሕር ኢሎም ክመፁ ይኽእሉ እዮም ናይ ሚድያ ክጠቕሱ ፀኒሕኩም ተነጊርዎም እዩ ንኹሎም ስለዚ ሶል ሚድያ መፂሎ ኣለና ወልተ ሃገር እውን ተነጊርዎ እዩ ኣብ ድጣዕሞ ሰዓት ክመፅ እዩ ንኹሉ ክፍት እዩ ማለት እዩ እዚ ኢኒሽቲቭ እዚ ዝተበግሶ እዚ ኣብቲ ሚድያ ድሒርና ብምፅናሕና እዚ ሕጂ ዝመፅእ ዘሎ ምዕባለታት ሓድሽ ድማ ከመይ ጌርና ንምክቶ እዩ ሕጂ ካብቲ ዝሓለፈ ተማሂርና ኣለና ንዝመፅእ ከዓ ከመይ ጌርና ሓይሊ ጌርና ሓደ ነቲ ሰላም ካልኣይ ከዓ እቲ ሰላልፋስ ብግቡእ ክርዳእና ማለት እዩ ካልኣይ እዚ ፕሮግራም ለማዓል ተዳልደሎ ቴንኪዩ ጆርጆ ድራር ንታሪክ ከማን ክስነድ ብናይ ጆርጆ ድራር ሚድያ ንክኽፈት ኢና ጌርናዮ ጆርጆ ድራር ለማዓልቲ ሆስት ገይሩ ኣኪቡና ኣሎ ኔክስት ምናልባት ኣብ ናተይ ይኸውን ወይ ኣብ ናይ ሶሎ ሚድያ ይኸውን ወይ ኣብ ናይ ኣለና ወልተ ሃገር ይኸውን ወይ ኣብ ናይ ቢንያም ክኸውን ይኽእል ባይና ካብ ዝኾነ እቲ ፖስት ምስ በፅሐ ኣይሚን ምስ ተለጠፈ ትመፁ ኩልኹም ኣብኡ እቲ ናይ መኸተ ፕሮግራምና ይቕፅል እቲ ናይ ሰላም ኣጀንዳና እውን ብኡ ነቐፅሎ ስለዚ ብቐፃሊ ሎ መዓል ተጀሚሩሎ እንዳ ጆርጆ ድራር ፅባሕ ድማ ኣብ ካልእ ድሕሪ ፅባሕ ኣብ ካልእ ማለት ደይሊ ክንገብሮ ንኽእል ኢና ኢንፋክት ኣብ ሰሙን ሓንሳእ ክኸውን ይኽእል እዩ ኣደኖ ተማይጥና ግን እቲ ፕሮግራም ከመይ ከም ዝስራዕ ክንነግረኩም ኢና ድሕሪ ሕጂ ብተናፀል ዝስራሕ ክህሉ ኸውን እዩ ግን ብሓባር ድማ ገምጊምና ከምዚ ዓይነት መኸተና ከነሕይልና ሓድነትና ከነሕይልና ሶ ኣብ ኩሉ ክርዳእኩም ኣብቲ ዝሪኦ ዝነበርኩ ናይቲ ኮሜንት ንዕን ከይተንከፍክዎን ከይሓልፍ ኢለ ካልኣይ እዚ ናይ ሰላም ኢኒሽቲቭ ዝተበግሶ እዚ መብዛሕትኩም ትሪእዎ ዘለኹም ንሕና ኤርትራውያን ከም ንልምን ዘለና ሳቶም ድሌት ከም ዘይብሎም ጌርኩም ትስእሊ ተምፅኦ ኣለኹም እዚ ብክልቲኡ ዝተበገሰ ኢኒሽቲቭ እዩ ብወገን ትግራይ ኣሎ ብወገን ኤርትራ ኣሎ ማለት እዩ እዚ ክርዳእ ክእል ኣሎ ካልኣይ እዞም ንሕና ብስትሪእና ዘለኹምን ካልኦት ዝሕወሱናን እውን ሴንትራላይዝ ዝኾነ እዩ ካብ ኤርትራ ጀሚሩ ካብ ኣስመራ ማለት እዩ ማእከል ዝገበረ ብሓባር ሃገራዊ መኸተን ናብ ሃገራዊ ዕርቅን ንኸደሉ ኣጀንዳ እዩ ብድፉኑ ክርዳእኩም ብናትና ጥራይ ኢኒሽቲቭ ጥራይ ደይኮነስ ምእኩል ጡርኑፍ ምስ ማእከል ዓዲ እውን ቼይን ዘለዎ እዩ በዞ ትርድኡለይ ላቦ ኣይ ቲንክ ድራር ምገለፆ ነይሩ መስለኒ ግን እንዳሓል ቀልጢፈ እንዳሓል ገሊፀዮ ከራጉዶ ክእል እዩ ሶ ኣብቲ ሓተይ ክመፅእ ተኮይነ ሓደ እዋን ብዛዕባ ሰላም ክንዛረብ ከለና ባይ ዘ ወይ ሰላም ብኩናት እውን ተምፅእ ኢኻ ሰላም ተዋጊኢኻ ተቃቲልካ እቲ ኩናት ምስ ተወድአ ናብ ጠረጴዛ ኢኻ ትመፅእ ዝኾነ ናይ ግርጭታት መበገሲ ምክንያት ክህልዎ ክእል እዩ ናይ ግርጭታት መበገሲ ምክንያት ኣለዎ ብዶብ ክኸውን ይኽእል እዩ ብቁጠባ ክኸውን ይኽእል እዩ ብካልእ ምክንያታት ክኸውን ይኽእል እዩ ብዝኾነ ግን እቲ ኩናት ምስ ተወድአ ኣነ ስዒረ ኢልካ ትውድኦ ነገር የለን እንዳማትካ መሬት ወሲድካ ወይ ትደልዮ ብሓይሊ ኩናት ስለ ዝወዳእካዮ ትደልዮ ተወዲኡ ማለት ኣይኮነ እንደገና ናብ ጠረጴዛ ኢኻ ትምለስ ስለዚ
ንኩሉ እንታይ ቀዳምነት ዝውሃቦ ሰላም እዩ ናልባቶም ኩናት መሪፆም ናብ ኩናት ዝኣተው ድሕሪት ውድቀት ድሕሪት ሞት ድሕሪት ዕንወት ኢነው ናይ ሰላም መቐረት ርድኦም ኸውን ግን ለባማት እንድሕር ኮይኖም ነቲ ኩናት ቀዳምነት አይቦን እዮም እንታይ ደኣ ንሰላም ቀዳምነት ይህቡ ማለት እዩ ስለዚ ሰላም እንተይልኩ ሓደ ሰብ ወይ እንተይልኩ ሓደ ማሕበረሰብ ዝኾነ ፕሪኮንዲሽን ወይ ቅድመ ኩነት ኣይተቐምጠሉን ኢኻ ሰላም ሰላም እዩ ካልእ ቴክኒካሊ ዝግበሩ ነገራት ኩሉ ይኽእሉ እዮም ማለት መንግስታት ማሕበራት ትካላት ውዳበታት ዝገብርዎ ማለት ካሕሳ ድዩ ናይ ዕረ ሽምግልና ድዩ ዋትኤቨር ክህሉ ይኽእል እዩ እዚ ርእሱ ዝኸኣለ ኣገባብ ኣለዎ ንሕና ግን ከም ሚድያ ኣብዛ ሰዓት እዚኣ ህዝቢ ትግራይን ህዝቢ ኤርትራን ዝኸሰሮ ነገር ኣሎ ካልኣይ ከምዛ ድራር ዘቐመጠለይ ድማ እንታይ ስለ ድመፀ እያ ትብል ኢንጀነራል ናይ ድራር ተሓድሽ ነገር ተፈጠረ ነገር ኣሎ ስለዚ ተሓድሽ ተፈጢሩ ዘሎ ነገር እንተ ደኣ ብግቡእ ተረዲእናዮ ሎሚ ንፍቶ ንፅላእ ንሕናን ተጋሩን ኣብ ኢብን ናይ ኣምሓራ ህዝቢ እዚ ሰሜን ንብሎ ህዝቢ በዓሉ ኣብ ሓደ መድረኽ ንመፀሉ በተሓሳስባ ኣብ ሓደ መድረኽ ንመፀሉ እዩ ምናልባት ትሰላልፋና ወይ ኣቃውማና ኣብ ክልተ ሃገራት ክንህሉ ንኽእል ኢና ኣብዚ ኤንድ ኦፍ ዘ ደይ ግን ናይ ሓባር ረብሓ ወይ ናይ ሓባር ህልውና ዝሓትት እንተ ደኣ ኮይኑ ክንሰርሓሉ ንግደድ ኢና ኣብቲ ናይ ትማሊ ዝነበረ ናይ ፅልኢ መደባት እንድሕር ኣቲና ግን መሊስና ነዞም ሕጂ ድኽመትን ደኺሞም ኣለዉ ኢሎም ወይ ተበታቲኖም ኣለዉ እንደገና ብጣዕሚ ስትሮንግ ኮይኖም መፂኦም ንዓና ትረት ክገብሩና ይክእሉ እዮም ኣደኺምናዮም ኢና ዕዮ ገዛና ወዲእና ኢና ኢሎም ዝሓስቡ ዘለዉ ፀላእትና በሪ ንኸፍት ኣለና ማለት እዩ እዚ ንኸይከውን ብግቡእ ክነንብቦ ኣለና ብቐሊል ኣዘራርባ ፌደራል መንግስቲ ናይ ኢትዮጵያ ብናተይ እምነት ጥራይ ደይኮነ ኣብ ባይታ ዘሎ ሓቂ ናይ ኢትዮጵያ መንግስቲ ይኮነን ኣብ ሰዓት እዚ ናይ መንግስቲ ኢትዮጵያ ውክልና እውን ዘለዎ ይመስለንን ኣብ ባይታ እንተርኢና ኢትዮጵያ ትበሃል ሃገር ኣብ ቂዓ ወዲያ ገለገሌና ኢትዮጵያ ከምዚ ብኩናት ክትፈርስ ከም በዓል ሶርያን ካልእን ገለ ንፅበ ንኸውን ምብትታን ግን ሓደ ሓደ ግዜ ክልተ ዓይነት ፍትሕ ኣሎ እቲ ሓደ ብሓይሊ ትፋታሕ ትተሃራረም ንብረት ትዕኑ ቆልዑ ብሓደ ገኣቱ ስድራኻ ገለ መለ እቲ ሓደ ከዓ ብሰላማዊ መንገዲ ፍትሕ ኣሎ ኣነ ንዓይ ጥራይ ደይኮነ ዋላ ህዝቢ ኢትዮጵያ ይኹን እቶም ናይ ኢትዮጵያ ኩነታት ደፅንዑ ዘለዉ ልሂቃን ብምልኦም ኢትዮጵያ ኣብ ቂዓ ኣብዚ ሰዓት እዚ እዚ ሕጂ ብስልጣን ዘሎ መንግስቲ እቲ ንነዊሕ ዓመታት ብሰሜናውያን ተታሒዙ ዝፀንሐ በብዝተፈላለየ ናይ ፖለቲካ ፍልስፍና ወይ ኣይዲዮሎጂ ብሰሜናውያን ተታሒዙ ዝፀንሐ ስልጣን ናይ ኢትዮጵያ ዳግም እንደገና ተመሊሶም ከይቆፃፀርዎ ብዝከኣሎ መጠን ይሰርሓሉ እቲ መንግስቲ እዚ ክሰርሕ ክዕወት ተኮይኑ ከዓ እዚ ስልጣን ዘሎ መንግስቲ ኣብ ኣምሓራ ይኹን ኣብ ትግራይ ይኹን ኣብ ኤርትራ ዘሎ ህዝቢ ክበታተን ክደክም ብቁጠባ ከም ክወድቕ ንነብሱ ክከላኸል ኣብ ዘይክእለሉ ደረጃ ከውድቕዎ ኣለዎም ማለት እዩ ትሰርሕዎ ዘለዉ ንሱ እዩ እዚ እንድሕር ተዓዊቶም ፈቲና ፀሊና በዓላቶም እውን ኣብ ኣጀንዳኦም ኣስፊሮም ኣለዉ ድሕሪ ሕጂ ንሕና ዳግም ብሰሜናውያን ኣይንግዛእን ኢና ንሕና ብሰሜናውያን ንክንግዛእ ቀንዲ ምክንያት ኮይና ዝፀንሐት ኤርትራ እያ ዝብል ናሬሽን ኣለዎም ኤርትራ ንናይ ትግራይ ኤርትራ ናይ ኣምሓራ ኤርትራ ናይ ካልኦት እንተ ደኣ ጎናዊ ሓገዝ ደይሂባ ንሕና ኣብዚ ከባቢ እዚ ሓይልና ክንወፅእ ኢና ዝብል ኣተሓሳስባ ኣለዎም እዚ ከመይ ገይሩ እዩ ዝምዕብል ንሪኦ ኣለና ኣብቲ ባይታ ኣብ ባይታ ዝገብርዎ ዘለዉ ብሽም ኮንስትራክሽን ብሽም ምዕባለታት ብሽም ካልእ ነገራት ዝስራሕ ዘሎ ንሪኦ ኣለና ቶታሊ እቲ ኣቐዲሙ ድሕሪ 1979 ኣብ ኢትዮጵያ ተፈጢሩ ዝነበረ ብደቂ ሰሜን ተታሒዙ ወይ ከዓ በቶም ናይ ሸዋ ነገስታት ተታሒዙ ናይ ሸዋ ነገስታት ክንብል ከለና ኣምሓራ ትግራይ ዋትኤቨር ኩሉ ዘጠቃለለ ነዚ ንምድምሳስ ዝካየድ ዘሎ መስርሕ እዩ ዋላ ኣብቲ ልምዓት ተርኢና ዮም ኩሉ ስለዚ ኣብ መጨረሻ ኢትዮጵያ እንታይ ክትከውን እንተኢልና ፈቲና ፀሊእና ናይ ኦሮሞማ መንግስቲ ወይ ከዓኒ ናይ ኦሮሚያ ኢምፓየር ይክፍጠር እዚ ኢምፓየር እዚ ድማ ግዝኣቱ ዘመሓድሮ ከባቢ ሕጂ ክሌም ዝገብሮ ዘለዉ ከባቢ ኢቭን ክሳዕ ናባና ከባቢ ዝፅጋዕ እዩ ብወገን ባሕሪ ከባቢ ተርኢና ከምኡ እዩ ኣብ ማእከል ናይ ኤርትራ ወሽመጥ ኣትዩ ዝሓቶ ዘሎ ሕቶውን ንሱ እዩ ነዚ ንክትግብር ድማ ከምቲ ኩሉ ግዜ ትፈልጥዎ ዝተለመዱ ባንዳታት ኣለዉ ገሊኦም ናይ መንነት ገሊኦም ናይ ጥቕሚ ተኣሽሙ ዘለዎም ብሓባር ዝሰርሑ ኣለዉ ፈቲና ፀሊእና እዚ ዝግበር ዘሎ
ኤርትራ ንምብታን ንኤርትራ ንምስዓር እንተዳ ተኻኢሉ ንዓኣቶም ኣቐዲሞም ዘዳኸምዎ ሓይሊ ኣሎ እዚ ናይ ትግራይ ይኹን ናይ ኣምሓራ ሓይሊ ኣብ መጨረሻ ትደርይዎ ኣጀንዳ ክትግብሩ እዮም እዚ እንተኮይኑ ኣብ ኣፍንጫን ኣፍን ኢና ዘለና ማለት እዩ ኣፍንጫና እንተተሃሪሙ ኣፍና ክቁንዞ እዩ ኣፍና ተተሃሪሙ ኣፍንጫና ክቁንዞ እዩ ስለዚ ኣብ መንጎዙ ኮይና ንሕና ነሽካዓለሉ ሰዓት የለን ኣብ ሰዓት እዚ ኣብ ህዝቢ ትግራይ ብወገን ኤርትራ ይኹን ብወገን ኣምሓራ ኣብ ዝሓለፈ ታሪክ ተመርኪስና እንተዳ ክንዛረብ ኮይና መዓት ሓጢያት እዩ ዝዝርዘር መዓት ገበናት እዩ ተገይሩ መዓት ሕማቅ ነገር እዩ ተገይሩ መዓት ደም ይፈሲሱ ህዝቢ ዲ ገይርዎ ኣይኮነን ኢሊታት እዮም ገይርዎ ምክንያቱ ኣብ ኢትዮጵያ ዝነበሩ ገዛእቲ ሓይልታት ይኹኑ ዋላ ኣብ ትግራይ ዘለዉ ገዛእቲ ሓይልታት ንህዝቢ ትግራይ ተወኪሶምን ኣፍቂዶምን ኣይኮኑን እዚ ኩሉ ጌጋታት ገይሮሞ እንታይ ደኣ ከምቲ ንፈልጦ ንህዝቢ ዝያዳ ንሕና ንፈልጠልካ ስለ ዝብልዎ ኣጀንዳኦም ንህዝቢ ዘፃልእ ስለ ዝነበረ እዚ ኩሉ ሽግር ዝክፍጠር ተኻኢሉ ኣብ መጨረሻ ህዝቢ ትግራይን ህዝቢ ኤርትራን ናብ ሰላም እንድሕር ደይመፅዩ እቲ ዝመፅእ ዘለዎ ሕጅ ብሓባር ተደይ ተኸላኺልዎ ሎሚ ንትግራይ ፀፊዑ ዝኸደ ውሕጅ ንዓይ ይምልከተንን ኢልና ደረትና እንተዳ ሒዝና ወሰንና እንተዳ ሒዝና ፅባሕ ንጎሆ ፀገም ኮይኑ ክመፅእ እዩ ኢቨንት ናይ ኣምሓራ ኤሊት ባዕሉ ወይ እቲ ህዝቢ እቲ ዝመፅእ ዘሎ ሓደጋ ብሓባር ኮይኑ እንተዳ ክከላኸል ዘይክኢሉ ህላወ ናይቲ ህዝብን ህላወ ናይቲ ከባብን ብሓፈሻዊ ጂኦግራፊ ናይቲ ከባቢ እውን ክቅየር እዩ እዚ ንኸይኸውን ኣብ ዝሓለፈ ጋማና ይንበል ሰለስተ ኢና ኣብ ፖለቲካ ዓለም ከነልዕሎም ዝግባአና እቲ ዝሓለፈ ታሪክ እዩ እቲ ታሪክ ሕማቅን ፅቡቅን ኣለዎ ነቲ ፅቡቅ ተሎ ተወስዶ ነቲ ሕማቅ ከዓ ሰኒድካ እቲ ዝመፅእ ዘሎ ወለዶ ካብኡ ተማሂሩ ድጋሜ ጌጋ ክገብር ትሰርሓሉ ማለት እዩ እቲ ካልኣይ ዘለኻይ መድረኽ እዩ ዘለኻይ መድረኽ እንታይ እዩ ዝደሊ ናይ ሓባር ጠለብ ይደሊ ኣሎ ናይ ሓባር ስራሕ ደሊ ኣሎ ስለዚ እቲ ዝሓለፈ ጌጋታት ከምዚ ተገይሩ ጥራይ ደይኮነ እዚ ሕጂ ዘለና መድረኽ እውን ከነገናዝብ ኣለና እቲ ሳልሳይ መፃኢ እዩ መፃኢ ምስቲ ኩነታት ዝምዘን እኳ እንተኾነ መፃኢ ወይ ራእይ ዘይብሉ ከባቢ ድማ ናብቲ ዝደልዮ ዕላማ ክበፅሕ ኣይክእልን እዩ ስለዚ ብሰዓት እዚ ህዝቢ ትግራይ ይኹን ህዝቢ ኤርትራ ህዝቢ ኣምሓራ እቲ ክመፆም ዝኽእል ፀገም ኣብ ልዕሊ ሰሜነኛታት ብሓባር ኮይኖም እንተደኣ ደይፈቲሖሞ ኤርትራ ከም ሓንቲ ነፃ ሉኣላዊት ሃገር ድማ ነዚ ክመፅእ ዝኽእል ሓደጋታት ንዕኦም ኣጥፊኡ ንዓውን ሓደጋ ክኾና ስለ ዝኽእል ዋላ እኳ ንኤርትራ እንተደይሰዓርዋ ዋላ እኳ ንኤርትራ ክብድህዋ እንተደይከኣሉ ገዚፍ ዋጋ ግን ክኽፍልዋ ስለ ዝኽእሉ ገዚፍ ናይ ህይወት ናይ ደም ናይ ግዜ ናይ ቁጠባ ዋጋ ክኽፍልዋ ስለ ዝኽእሉ ብኣግኡ ኤርትራ ዝተላልፈኣ ከተስተኻኽል ኣለዋ እቲ ህዝቢ እውን ኣስተላልፍኡ ከቕንዖ ኣለዎ ስለዚ እዚ ሕጂ ንሕና ጀሚርናዮ ዘለና ኢኒሽቲቭ እዞም ኣሕዋት ትርኢና ዘለኹም ኔክስት ፅባሕ ድሕር ፅባሕ ምናልባት ኣብ ናይ ሶል ሚድያ መፂና እውን ፕሮግራም ክንገብሮ ኢና 10-20 ኮይንና ክንመፀኩም ኢና ብርግፀኝነት የዛረበኩም ዘለኹ እዚ ሕጂ ንገብሮ ዘለና ግን በይንና ዝገበርናዮ ጥራይ ኣይኮነን ካብ ትግራይ እውን ንሰላም ዝደልዩ ኣብ ዝተፈላለየ ሚድያታት ይኹን ብውልቆም ይኹን ብካልእ ናታቶም ሞቲቬሽን ዘለዎም ሰባት ኣብዚ ጆይን ክገብሩ እዮም ኣብ መፃኢ ዝረአ ሓቅታት እዩ ስለዚ እዚ ብሓባር ንሰርሖ ዘለና ከምታ ጆርጆ ዳይሬክት ዝሓተትካኒ ሎሚ ፌደራል መንግስቲ ናይ ኢትዮጵያ ንሻዕብያ ወይ ንመንግስቲ ኤርትራ ጥራይ ኣይኮነን ድትንክፍ ዘሎ ኣብ ትግራይ ዘሎ ፖለቲካ ጥራይ ኣይኮነን ወይ ንህዝቢ ትግራይ ወይ ከዓ ነቶም ኣብ ትግራይ ዘሎ ኤሊታት ጥራይ ኣይኮነን ትንክፍ ዘሎ ኢንጀነራሊ እዚ ከባቢ እዚ ተደይ ቀይርናዮ ንሕና ኣብዚ ከባቢ እዚ ኤምፓየር ገዘፍቲ ኮይንና እንተደይ ወፂና ተመሊስና ኣብታ ናይ 100 ገለን ዓመት ኣርዑት ጭቆና ኢና ንወድቕ ዝብል እምነት ኣለዎም እዚ ብዝተፈላለየ መልክዑ ገሊፆም እዮም ብዙሓት ኣማኸርቲ ናይ ኦሮሞ ፈርስት ካድራት ይኹኑ ዓበይቲ መራሕቲ ናይቲ መንግስቲ ይገልፅዎ ኣለዉ ኢትዮጵያዊነት ደምሲስና ያለና ኣህዳዊት ኢትዮጵያ ጥፊና ያለና ዳግም ኣህዳዊት ኢትዮጵያ ብሰሜንኛታት ትምራሕ ወይ ብግእዛውያን ወይ ብናይ ግእዝ ቋንቋ ተዛረብቲ እትምራሕ ኢትዮጵያ ዳግም ኣይክትህሉን እያ ስለዚ ዘለና ዕዮ ገዛ ድሕሪ ሕጂ ናይ ባሕሪ ኣፍ ደገ ዘለዎ ዓባይ ኦሮሚያ ምፍጣር እታ ቀደም ዝነበረት ኣብ ናይ 14-13 ክፍለ ዘመን ዝነበረት ብናይ ኦሮሞ ነገስታትን
ገዛእትን ተመሓደር ዝነበረት ኩሻዊ ስርዓት ናይ ኦሮሞ መምላስ እዩ እዚ ብጣዕሚ ሓደገኛ እዩ ዝካይዳ እዚ ንፕሮፓጋንዳ ተባሂሉ ጥራይ ዝዝረብ ኣይኮነን ኣባይታ ዝሰርሑ ዘሎ ሓቂ እዩ ነዚ ኣብነት ብዙሕ ክንዛረበሉ ንኽእል ኢና ኣባይታ ዝግበር ማለት እዩ ሎሚ ኢትዮጵያውነት ኣቦትኡ ክምለስ ዝደሊ መንግስቲ ነይሩ ተዝኸውን እዚ ስልጣን ዘሎ መንግስቲ ከምቲ ክመፅእ ከሎ ብሽም እግዚኣብሔርን ብሽም መልኣኽን ብሽም ኢትዮጵያውነትን መሒሉ ድመፀ መራሒ ከምኡ ዓይነት ዓላማ ነይርዎ ተዝኸውን ዝመራሕ እዚ ህዝቢ ኢትዮጵያ ንዓንቀጽ 39 ብዘይገለ ቅድመ ኩነት ክድምስሶ ንኣብ ስልጣን ሂብዎ ህዝቢ ኢትዮጵያ ፓርላማ ምእካባ የድልዮ ናይ ሕጊ መወሰኒ ቤት ምክሪ ምእካባ የድልዮ ኣብ ልዕሊ እቲ ሕጊ መጽናዕቲ ዝገብሩ ናይ ሕጊ ክኢላታት ዋላ ናይ ዩኒቨርሲቲ ሌክቸረራት ምእካባ ይመድልየን ነይሩ ህዝቢ ኢትዮጵያ ንኣብ ሕገ መንግስታዊ ለውጢ ክገብር ኢትዮጵያ ካብ ምብትታን ናብ ሓድነት ከምፃ ኢትዮጵያ ካብ ምብትታን ናብ ምድማር ከምፃ ህዝቢ ኢትዮጵያ ግሪን ላይት ሂብዎ እዩ ድላይካ ስራሕ ኢሎም ኣሚኖም እዮም ሰብኣይ ዝክገብሮ ይደለየን እታ ኮይኑ እንተኢልና ሕዋ ኣጀንዳ ስለ ዝነበሮም ዓንቀጽ 39 ክድምስስዎ ዘይደለይሉ ምክንያት ኣኔክስ ክገብርዎ ዝደለዩ ነገር ኣሎ ፅባሕ ንግሆ ምስላጥ እንተኣበዮም ካብቲ ናይ ሕወሓት ጌጋ ተማሂሮም ዓባይ ኦሮሚያ ብዓንቀጽ 39 ተነፂሎም ብሚኒመም ደረጃ ሓሲቦምሉ ስለ ዝመፁ እዮም እዚ ብቐሊሉ ክርዳእ ኣለና እዚ እንተዳ ብግቡእ ተረዲእና ኮይኑ ኣባይታ ዝሰርሑ ዘለው ሎሚ ኣብ ቀዳማይ ክፍሊ ካልኣይ ክፍሊ ሳልሳይ ክፍሊ ራብዓይ ክፍሊ ኤሌመንተሪ ስኩል ንብሎ ናይ ኣምሓርኛ ቋንቋ ንኸይመሃር ተኸልኪሉ ኣለዉ ኣዲስ ኣበባ በኦሮምኛ ቋንቋ ንኽመሃሩ ተምሃሮ ግደድ ኣለዉ እቶም ብናይ ኣዲኦም ቋንቋ ንኽመሃሩ ሕገ መንግስታዊ መሰል ዝሃቦም ናይ ኢትዮጵያ ሕጊ ኪዱ ብተዓድኹም ዓዲ ኣምሓራ ተደሊኹም ኪዱ ብትግራይ ትግርኛኹም ወይ ኣምሓራኹም ተምሃሩ እምበር እዚ መሬት ኦሮሞ ይብልዎም ኣለዉ ካብዚ ላዕሊ ምፍራስ ኢትዮጵያ ኣሎ ድዩ ስለዚ እዚ መንግስቲ እዚ ንዝኣመኑ ኣሚኑ ደገፍ ናይ በዓል ኢማራት ሒዙ ኢትዮጵያ ዓጢቃቶ ዘይትፈልጥ ኣፅዋር ዓጢቀ ስለ ዘለኹ ሕወሓት ይኹን ትግራይ ይኹን ኣምሓራ ይኹን ኤርትራ ቅድመይ ወላ ሓንቲ ይኮኑን ብዝብል ትምክሕቲ ጀሚርዎ ኣሎ ነዚ ትምክሕቲ እዚ ክሰብር እንተደኣ ኮይና ብሓባር ክንሰርሕ ኣለና ኣብዚ ጉዳይ እዚ ሕጂ ተጋሩ እንዲኦም ገይሮምና ሕብሪ ዓይንኹም ኢሎምና እሳቶምን ጀኖሳይድ ዶ ካልእ ዘረባታት የዋፀና ዲ እንተኢልና ክልተ ክርቢት በንዚን ሓደ ሊትሮ ማእኸል ገዛ ቀሚጥካ ክልተ ክርቢት ተወሊዕካ ነቲ ሓዊ ኢኻ ተጋድዱ እምበር ሓደ ነቲ ሓዊ ከጥፍኦ ሓደ ነቲ ሓዊ ከጥፍኦ መፂ ማለት ኣይኮነን ስለዚ ብግቡእ እዚ ተበጊሱ ዘሎ ብጣዕሚ ኣድማየር ንገብሮ እዞም ኣብዚ መፂኹም ዘለኹም ፀባሕ ንግሆ 8 ጥራይ ደይኮነ ካልኦት ሚድያታት ክሳተፉን ኣለዎም እዚ ተበግሶ እዚ ኩልኩም ኤርትራውያን ሳፖርት ክትገብርዎ ኣለኩም ሜይቢ እዚ ተጠናኺሩ ሓይሉ ድማ ክሳብ ሕጂ ድሕዝነና ዓንቶ ይድራር ደይተንኮፍኩም ምናልባት ተወሳኺ ገለት ኣለኩም ድበልካ ክሳብ ሕጂ ንሕና ኣብ ሳተላይት ምድያብ ዘይምኽኣልና ሕመቕና እዩ ንህዝቢ ኤርትራ ክድህልዎ ንህዝቢ ኤርትራ ከዋርድዎ ነፃነቱን ክብሩን ክገፍዎ ኣብ ሳተላይት ደሪቦም ክልፍልፉ እንዳውዓሉ እቲ ዕድለኛታት ንሕና ህዝቢ ኤርትራ ስለ ዘይሰምዖም ጥራዩ በዚ ሰሚዑ በዚ ስለ ዘውፆም እምበር ንሕና ሰኒፍና ኢና ብዘይቀልዓለ እዚ ህዝቢ እዚ ንሕና ንእሽተይ ገንዘብ እዚኣ ግበሩ ናይ ሳተላይት ተልናዮም ህዝቢ ኤርትራ ኣውራዩ ጅግና እዩ ንፉዕ እዩ ምገበሮ ነይሩ ግን ንሃና ሓድነት ኣይነበረን ንሃና ተናቢብካ መኻድ ኣይነበረን ዓብይ ጌጋ እዩ ተሰሪሑ ሕጂ እውን ካብቲ ዝሓለፈ ተማሂርና ሚድያ ኖርማሊ ንዓና ኣለውና ንፉዓት ኣብዚ ብዙሓት ምሁራት ብዙሓት ኣናሊሲስ ኣለውና ፅባሕ ንጎ ሓደ ናይ ሳተላይት ፕላትፎርም ሰሪሕና ክንዲብ ንኽእል ኢና ቀሊል እዩ ሰብ ተሎ ክግበር ይከኣል ስለዚ ከለቲዩብ ኣይኮነን ተሪፉ ኩሎም ክመፅኦም ኩሎም ከዓ ተነጊርዎም ኣሎ ደቂ ኣንስትዮ ኣሕዋትና ኣብዚ ዝነጥፋ ኣለዋና ከም በዓል ዶክተር ሻሮን ካልኦትን ንፉዓት ኤርትራውያን ኣለዋና ብዝርዝር ሽም ምጥቃስ ሕጂ ልዕሊ 200 ገለን ስለዝኾነ ስለዝከብድ እዩ ግን ዋላ ሽምኩም ተደይ ፀዊዕናኩም ኩልኩም ኤርትራውያን ኣብ ሚድያ ዘለኹም ኣብ ዝሕለፍናዮ ግዜ ንበኣስ ንዕረቕ ኣሕዋት ስለዝኾንና ፀገም ኣይኮነን ንሱ ኩልኩም ኣብ ኤርትራውያን ዌልካም ጆይን ግበሩና ትዕዶም ኣለኹም ሽምኩም ስለዘይተፀውዐ ጥራይ ሽመ ኣይፀውዕንን ቢኮዝ መብዛሕትኡ ብኒክኔም ከዓ ሰብ ስለ ዝኣቱ ብኒክኔም ፀዊዕና ሰባት ክንዝክር ስለ ዘይንኽእል
كلكم إرتراويان كلكم أبزي بعلاقاتكم جوين كتقولوا نصوا علنا زي خبل دلي سلازي إرترا أب ساعات زلنا يخونتات نتخبابي نايت خبابي ديموغرافي زغير نايت ننوح جزء كنك على سلوت أنا حنا مقص على هجراونة اللو علاونة أبحثه ملك الدقتو فتنتات على نايت فيدرال منجستي لومي أب إرترا زلو منجستي ناتو بقعاتن ناي برح بقعات رايدي يكون ناي توم برحتي بقعاتيو أب درجة بسحنا نمبر كمتي سألاتنا زي حسبو نسألنتنا خوفهم جزاءتها وحدنتنا بتينهم بعاليتن بهايمانوتن بقانقان بتاتينهم بريتنا لو ألاونتنا كتصاوتوا اليوم حاسبهم نيرم جن تانكس نتي نزخل واجاز خفله جينا سراويتنا مريحنتون هزبنا كنا مسجن ندلي لعلو كله بقبو نتخبابة أنبيبو السلالفو بقبو السلالفو أصفيفو مالتيو لومي إثيوبيا بخلنا بتخباب زلو هاجرات كم تخبب كوين الله لومي إثيوبيا بزخباب زي فتاوي زبالي بلان درار كل جزء تقول سخا إثيوبيا لومي بدبلوماسي يكون بزخونه مسكبابيا تسرح له عدل يلن من تأييد متيو أجندنا إثيوبيا نإرترا ترى يكون تنكف أجندنا إثيوبيا نسوداني تنكفا نسومالي تنكفا نجيبوتي تنكفا إثيوبيا بزعب عفار انت أحطو العلا نعفار قدا يالو أبو إثيوبيا بزعبات غرينيا انت العلا خلو بقولو ببزح ملكو انت رئينا مالتي سلازن احنا مزمن قستزي دايركت نعانات على دفاتاتنا ديكونس بحبار نزي خبابي نازي جغرافي دقي ناي أقاوما حبر السبات تاريخاوي بهلاو أمازاز ناي حبر السر ناي خبابزي زبالاشو سلازخونه كنمكتو قدنتي دبلنا مخنياتو ازي بس احنا يزلنا جيزي نصو سلازخونه مالتي سلازي ناي تقراي كخوني قدنت كالاي نحلنا قدالو أما جرشا حسرا بيله نحلنا قدالو أبكينا تاين برنيو أبسئلة أين برنيو at the same time أبقل أوان سلام كمتس أخلالو أبسئلة أبكينا زنبر سب أنا مالت عنا ديبلو تريكوينو مرج أخونا يخليني مرج أخونا يخليني كم يجيرو السلام يمتسي أما بزحتو هاجرات سلام دوم صوتهم هزبتاتهم هزبتات كابت زنبر عن توي تقول صوت نوركم زي الدوب قالات زرقن كبابن عليتن ديسكريمينيت زقبر قالات كم مقطاب كدليو هزبهم هزبه تخبرو كتكابر كدليو دحريتهم ناي بوليتيكا الليتات ولا نت هزب اختيتهم نوغوغ دمدصو كندي امنت زخون عقمن حيلن كهلو ما يكلني لومي تግራይ ስለ ደኸመት አይኮናን ሰላም ወይ ካኒ ኤርትራ ስለ ደኸመት አይኮነን ሰላም ኤርትራ ከም ዘይ ደኸመት ሞ ንሪ ኣለና ከባቢኣ ወዲባ ኣብ ሓደ ምጽያ እዚ ንሪኦ ዘለና ተበግሶ ናይ ከባቢ ሃገራት ካብ ግብጽ ጀሚርካ ብስዑዲያ ጌርካ ብኤርትራ ጌርካ ብጅቡቲ ጌርካ ናብ ሶማሊያ ኸይድካ ብሙሉ ስጋዕ ደቡብ ሱዳን ዝኸይድ ዘሎ ንኢትዮጵያ ኣብ ክባን ዕጽዋን እቲዋ ዘሎ እዚ መራሕዚ ኣብ ኢትዮጵያ ብዝኽተሎ ዘሎ ጉጉይ ፖሊሲ نهزب إثيوبيا أصلا يتقم إثيوبيا كابي يوغوسلافيا بزخفة ملك أخباتاتنا إذن خيخون إثيوبيا أنت دحينا إذا بزخدحني لازم مبزحات وجزء تزمت أكا ناي حما أجندات نعخون كتنكفكا خمزخيل كتردات كلال كان إحنا دسيت سلام لنا حاصر حاصرنا مندق حاصرنا نبينا خنبراي نخلينا مسغروا بتنا بسلام كنبرا لنا كنناقد كنكلال لنا دمصت ايتن دمصت ابنجان كتف خلالو اصارنا مخزن كاتو خلالو ات حزبي بنقحات اب تاريخ استغبر جيغاتات بمولو بيقريتا حالفو خلالو لومي 100 شحات في تخوينو حزب تግራይ ካላይ 100 شح خيطف كطنق خلالو لومي 100 شحات في تخوينو حزب ኤርትራ ካላይ 100 شح خيطف كطنق خلالو ስለዚህ ተተበጊሱ ዘሎ ኢኒሺየቲቭ لومي በተዘሎ ናይ ሚዲያ ዓቅሚ بتعمي باورفول سلازخونه نزي خنطقملو خنكل علنا ثانك يو كلكم نابزز مصخم ازي قصال مخانو خبركم دلي ثانك يو منالوات مليسيا خون خل نا دعم تبغ مليسكات رادي كونس كمان سفي زغونه
really እቲ ኩነታት ስለምንታይ ንዝብል ስለምንታይ ትሽርክነት የድል ንዝብል ቤላ ጌርካ ኣብሪካ ኣለኻ እሱ ድማ ታገዳስነት ዘለዎ ኣብዚ ብዙሓት ኣነ ሰገር ኮነ ነጥብታት ድማ ፅቡቅ ጌርካ መመላእታ ጌርካለን ብጣዕሚ ፅቡቅ ሕጂ እንታይ እዩ እቲ ናብ ሶሎ ያዝያ ናትካያ ዝያዳ እቲ ኣብ መንጎ እቲ ህዝቢ ዘሎ ወገን ኤርትራ ኣብዚ እዋን እዚ ዋላ እውን እቲ ሚድያ ናይ ኤርትራ ብፍላይ ኣብቲ ደንቢ ሃገራውነት ዘሎ መትከላቱ ንፁር እዩ ንእሽተይ ነገራት ይደባእሰና እምበር ኣብ ሃገራውነቱ ኣብቲ ሓድነት ናይ ህዝቢ ልኡላውነት ኣብቲ ታሪክ ኣብታት ዳርጋ ዝተገጣጠመ ህዝቢ እዩ ሕጂ እቲ ብወገን ኤርትራ ዝመፅእ እታ ደወል ክትሃርም ከላ ዝበዝሐ ኣላይነት ክኸውን ይኽእል እዩ ብሓደ ክውግን ከቢድ ኣይኮነን ንእሽተይ ሓጎስጓስ ዘይኮይኑ ኣብ ሓደ ክመፅእ ይኽእል እዩ ብወገን ትግራይ ዘሎ ግን ኣብ ቶታል ኪያስ ኣብ ኮምፕሊት ዕግርግር ስለ ዘለው እቲ ድልየት ምስ ኤርትራ ዕርቂ በቲ ኤሊት ናይ ትግራይ በቲ ናይ ፖለቲካዊ መርሕነት ናይ ትግራይ ዝያዳ ከም ዝድለ ፍሉጥ እዩ ምክንያቱ እቲ ህወሓት ዝበሃል ኣብ ዝቐረበ ኣብዪ ኣሕመድ ከኣልዮ ጥራይ ዘይኮነ ክድምስሶ ጥራይ ዘይኮነስ ክሃርሞ እውን ድሌት ከም ዘለዎ ንርኢ ኣለና ስለዚ እቲ ዝያዳ ሰላም ብድሕሪ መጋረጃ ዝደልዮ ዘሎ ሶም እዮም እምበር ናይ ኤርትራ እኮ ብዓይኒ ወታደራዊ ክትሪኦ ከለካ ካብ ናይ ትግራይ ዓጀውጀው እኮ ፋኖ እውን የገድሶ እዩ ምክንያቱ ፋኖ ቀጥታ ንኣቢ ከኣልዮ ስለ ዝዋጋእ ዘሎ እቲ ሕቶ ግን ኣብ ትግራይ ዘሎ ስጋት እቲ ሚድያ ተዛረቦ ዘሎ ብፍላይ እቲ ናይ ጌታቸው ወገን ኮይኑ ዝግዕር ዘሎ ሓደ በብወገን ዝዛረብ ዘሎ ንዑ እንተገዲፍካ ብሕቡእ ዝያዳ ስጋት ዘለዎ እቲ ናይ ትግራይ ሓይሊ እዩ ሓዊ ኢሉ ንኸይዛረብ ግን ብወቅዒ ክግበር ዝኽእል ነገር ስለዘይኮነ መድረክ ኣለዎ ኣብ ነቲ ህወሓት ጠቕላላ ደምሲሰካ ኣለኹ እንተኢሉ ወደን ወግዓዊ ዝኾነ ዘረባ ክንሰምዕ ንኽእል ኢና ሶሎ ሚድያ ሶሎ ኣብዚ ዝሓለፈ ሓያለ ሰባት ካብ መቐለ ኢንተርቪው ክትገብር እየካ ኣለኹ እቲ ኣብ ትግራይ ክልተ ዓይነት ገፅ እዩ ዘሎ እታ ኣዲስ ኣበባ ምስ ጌታቸው ረዳ ሃዲሙ ዘሎ ከምኡ ድማ ኣብ ደገ ዘሎ ዝዛረቦ ዘሎን እታ ውሽጢ ትግራይ ኮይኑ ዝዛረቦ ዘሎን ፍልይ ከም ዘሎ ኢና ንሰምዕ ንስኻ ዝረኸብካዮም ሰባት ስምዒት ናቶም ብዛዕባ ዝህሉ ኩነታት ከመይ ይመስል ነዚ ኩነታት ከ ብኸመይ የንብብዎ ኣለዎ እስከ ሶሎ ካብቲ ናትካ ተመክሮ ኦኬ ቴንክ ዩ ድራር ካብ መቐለ ካብ ትግራይ ብዙሓት ተጋሩ ንረክብ ኣለና ንዕልል ኣለና ግን ከምቲ ብፀንሖ ደይኮነስ ካብኡ ንላዕሊ ኢኻ እቲ ናይ ሰላም ብክልቲኡ ወገን ትሪኦ ማለት እዩ ብሕጂ ብወገን ህዝቢ ትግራይ ማለት እዩ እቲ ኣብ ባይታ ዘሎ ሕጂ ከይንደናገር ኣብዚ ማሕበራዊ ሚድያ ባቃ እቶም ቀንዲ ተኸፈልቲ ወይ ከዓ እቶም ዕሱባት እቶም ኮነ ኢልካ ምስ ብልፅግና ሰዓል ጌታቸው ረዳ ዘሎ ተደይ ኮይኑ እቲ ኣብ ትግራይ ኮይኑ ነቲ ትግራይ ዝቆፃፀሮ ዘሎ ሓይሊ ግን ከተዕልሎም ከለካ ብጣዕሚ ፅቡቅ እዩ ምስ ብዙሓት ተረኻኽቡካ እዮም ምስ መራሕቲ ሃይማኖት ንዓርኸቦም ውብልኻ ከምኡ ከዓ ዓበይቲ ዓዲ ረኸቦም ውብልኻ ትዕልሎም ገለ ማለት እዩ ኦኬ ሕጂ ብዙ ነገራት ከይንደናገር ዛስዋይ ሕጂ ትሕትና ዝምህረካ ማለት እዩ ኣብቲ ክንገብሮ ዝፀንሐና ካይዳን ተመሊስካ ከዓ ነቲ ማሕበራዊ ሚድያ ክትመርሖ ከለካ ኩሉ ግዜ ንሕና ከም ኤርትራውያን እውን ዝብሎም ንሕና ከም ኤርትራውያን ኣብ ሕሉፍ ኣይንንበር እንታይ ደኣ ንቅድሚት ከመይ ገይሩ ከኺደና ዝኽእል ነገራት ክንሓስብ ክንክእል ኣለና ካብ ፀርፊ ወዲ ፀርፊ በለካ ልክዓካ ወፂና ንሕና ትማሊ ኣብ ኣገልግሎት ነርና ኢና ከመይ ጌርና ንገዛና ንምለስ ዳኣ እምበር ከመይ ጌርና ናብ ኩናት ንኣትዩ ይኮና ኩናት ተኣቲኻ ፀገም ዝበሃል ነገር የብሉ ክሳብ ክንኮዶ ዝግባአና ግን ከመይ ጌርና ንዚ ሰላም ብሕልፍቲ ኣብ ውሽጢ ህዝቢ ትግራይ ዘሎ ብጣዕሚ ኣዝዩ ደስ ዘብል ብዙሓት ይረኽቦም እየ ፅባሕ እውን ኣለዉ ንጋይሽ ሎማዓንቲ እውን ካብ ትግራይ ጋሻ ውዒሉ ዳርጋ ዝሰሙን እዝስ ምስኣቶም እየ ቀኒ ክብለካ ይኽእል ማለት እዩ ጥራ ቁሩብተይ ኣብቲ ዘረባታት ለባማ ስለ ዘሎ ኩላቶም ዞም ዓበይቲ ዓዲ ቁሩብተይ ስከፍ ማለት እዩ እምበር ንስራሕ ጥራሕ የክብለካ ዝደሊ ድራር ሓውና ኣነ ከዓ ካብቶም ኣዝየ ዘኽብረካ ኣብ ነንሕና ተኸባቢርና ኣብ ነንሕና ፍቕሪ እንድሕር ዳኺልና ክንስዕሮ ንኽእል ኢና ካብቲ ዝሕጉሰካ ግን ነዚ ነገራት እዚ ለይትን መዓልትን ከይደቀስኩም ክትሰርሕሎ ክትኽእሉ ኣለኩም እዚ ኣብዚ ዝግበር ዘሎ ዓጀውጀው ናይ ሚድያ ንሳቶም ተኸፈልቲ ንሕና ከዓ እቶም ደም ከፈልቲ ስለ ዝኾንና ፅባሕ ንጎ ምስ ህዝቢ ኤርትራ ክንባእሳ ይንደሊና ምስ ህዝቢ ኤርትራ ዝሓለፈ ውሕጅ ውሰዶ እዮም ዝብልኻ እቲ ዝመፃና ዘሎ ውሕጅ ግን ከመይ ጌርና ንኣል እዩ ንህዝቢ ትግራይ ጥራሕ ኣይኮነን ፅባሕ ንጎ ካብቲ ዝገርመካ ኣብዪ ኣሕመድ ኣብዚ ሕጂ እዋን እንድሕር ዳ ንትግራይ ተቆፃፂርዋ እቲ ዝኸፍአ ንዓና ከብለና ዝኽእል ዳይሬክት ናብ ኩናት ዝመፅእ ኮይኑ ሰብ ዝስምዖ ኣሎ እዛ ኣይ ኩናት ኣይ ሰላም ጌርካ ኣብ ዝደለወካ መዓልታ ድሕሪ 5 ዓመት ዲ ድሕሪ 6 ዓመት ነቲ መንእሰይ ኤርትራ ከመይ ጌርካ ኣብቲ ድፍዓት ሎሚ ዶ ይመፅእ ፅባሕ ዶ ይኸውን እቲ ዝኸፍአ ማለት እዩ
ኩናት ስዕር ወይ ሰዓት ዳን ተወዲኡ ኣሎ ከምዚ ዓይነት ኣጀንዳ ኪኑ ዝሓለፈ ስለ ዘሎ እዚ ከዓ ኢልካ ጣሚርካ ትሪኦ ጉዳይ ኣይኮነን ኖ ንተጋሩ ጥራሕ ዝምልከት ኢልካ እንድሕር ዳ ኣቢልካዮ እቲ ሓዊ ኣብ ኣፍ ደገ ገዛኻ ኢኻ ተምፃእ ዘለኻ እቲ ሓዊ ሎማዓንቲ ተዘየንዲዳትካ ድሕሪ 5 ዓመት ድሕሪ 6 ዓመት ኢትዮጵያ ኩሉ ግዜ ኣብ ዝደለለትሉ ወይ ከዓ ሰላም ኣብ ዝረኸበትሉ እዋን ናብ ኤርትራ ስለተቃወመት እታ ኢትዮጵያ እውን ኩላትና በዚ ጋጣሚ ክንቀብፃ ይደለና ባህላይ ኣነ ከብሶል ሜድያ ድራር ሓወይ ቴንክ ዩ ብጣዕሚ ዘኽብረካ ኩላትኩም ማለት ኣብዚ ዘለኹም ብጣዕሚ ፅብቕቲ ልዕሊ ኩሉ እቲ ኣብ ባይታ ዘሎ ኣብ ትግራይ ዘሎ ፅቡቅ ጌርካ ኣብሪሕካያ ምክንያቱ እቲ ትግራይ ክልተ ዓይነት መንፈስ እዩ ዘለዎ በቲ ሓደ እቲ ኤሊቲዝም ዝበሃል ብፍላይ እቲ ኣብ ዲያስፖራ ዘሎ ኣብ ሚድያ ዘሎ ኣዚፍ ጌታቸው ረዳሲ ክሳብ ካብ መቐለ ዝሃድሙ እኮ ጠቕላላ ነቲ ሃገር ኮንትሮል ከም ዘለዎ ኣኼባ ክገብር ከሎ ሰላማዊ ሰልፍን ገለን ብዙሕ መናውራ እኮ ይገብር ነይሩ ግን እቲ ህወሓት ዝበሃል መሰረታዊ ቁፅፅር ናይቲ ህዝቢ ከም ዘለዎን ወይ እውን ኣብ ህዝቢ ዝኣተወ ምዃኑ እቲ ህዝቢ ድማ ኣብ ከምዚ ዓይነት በዳሂ መድረኽ ዝተፈተነ ነገር ጥራይ ከትሕነና ዝኽእል ዝብል እምነት ስለ ዘለዎ ብግምጣሉ ሎሚ ኡፍኡፍ ዝብልዎ ዘለዎ ኣብዪ ኣሕመድ ትማሊ ከጥፎም ዝፈተነ ክሳብ ሎሚ እውን እንተኾነ ነቲ ምዕራብ ትግራይ ዝበሃል ዘሎ መሬት ክህቦም መደብ ዘይብሉ ክነስዮም ምስ ልግብግብ ዝብሉ ዘለዉ ኤርትራ እኮ እንተ ሓደ ካብ 2000 ካብ ውዕል ፕሪቶርያ ጀሚራ እኮ ተኣልያቶም እያ መሬቶም ንኸይመልሱ ከልኪድዎም ዘለ መንግስቲ ኤርትራ ኣይኮነን እዚኣ ፅቡቅ ጌርካ ገሊፅካ ንግረ መንገዲ ክገልፃ ዝደሊ እንታይ ዝበሃል ኣረዳዳ ኣሎ ንሶሎ ሚድያ ዝያዳ ክገልፆ መሲልካ ድራር ሓውና ኣብ ከለኹ ንእሽተይ ሓንቲ ረሲዓ ኣለኹ ክቅፅል ኢኻ ዋላ ብቪድዮ መልክዕ ዝተሰነየ ካብ ውሽጢ ትግራይ ነቲ ሰላም ዘራውድ እውን ቪድዮ ክንሰርሕ ንኽእል ኢና ዝበሉ ብትብዓት ዓበይቲ ዓዲ ትገድፍ መራሕቲ ሃይማኖታይ ትገድፍ ውልቀ ሰባት ሕጂ ንከምዚ ዓይነት ነገራት ንበጎሰሉ ጥራሕ ንስራሕ ዳ እምበር ፅቡቅ ኢና ድለና ኣጆኹም ጥራሕ ክብለካ ዝደሊ ቀፅል ድራ የስ ንሶሎ ዝያዳ ክዛረብ ዝደሊ ኣብዚ ናይ ኤርትራውያን ህዝቢ እንታይ ርእቶ ትሰምዕ ሓደ ግዜ ብቃት ናይ ሚድያታት ፐርሶናሊቲናት ናሲ ከምዚ እዩ እናበልና ንዛረብ እቲ ዝዓበየ ጌጋ ንገብሮ ግን 600 700 ህዝቢ ኤርትራ ደረጃ ንቅሓቱን ደረጃ ትምህርቱን ደረጃውን ክንዲ ምንታይ እዩ እቲ ሓደ ዩኒቨርሲቲ ዝኸደ ወይ እውን ላዕሊ ዝኸደ ሕብረተሰብ ሚድያ ከመይ ገይረ ዝርዮ መሲልኩም ከምዛ ገረብ ዝተፈላለየ ፍሩታ ዘለዋ እያ ሓደ ካብታ ትምችኦ እዩ ዝወስድ ኣዲኽምኒ ምናልባት ንስኻ ላዕሊ ደይብካ ክትሉ ትኽእል ኢኻ ኣብ ላዕሊ ኣባኻ ደይቡ ክኸይድ ክወስድ ዝደሊ ሰብ ኣሎ ኣብታ ትሕት ዝበለት ንዑ ትርድኦ ንሱ ዝምጥን ናይ ማዕበል ሚድያ ድዩ ናይ ሶሎ ሚድያ ድዩ ካልኦት ብዙሓት ኣለዉ ኣመና ብዙሕ ሰብ ዝኽተሎም and there is a very good reason for this እቲ ህዝቢ በቲ ንሱ ክርድኦም ዝኽእል መጠን ሓበሬታ ሂብዎ ስለ ዘለዎ ይንዖም ዝስዕቦም ስለዚ እቲ ጌጋ ክፍፀም ዘይብሉ ኣብ ኤሊቲዝም ኣመና ክትኣምን የብልካን ሃገር ዘድሕና ተራሰብ እዩ ሃገር ዝሰርሓላ ተራሰብ እዩ ኤሊት ክመርሓ ይኽእል እዩ ምሁር ዓብዪ ኣስተዋፅኦ ክገብር ይኽእል ግን ምሁር ንኩሉ ነገር ክትገድፈሉ ትኽእልኒ ኢኻ ባይ ዘ ወይ ምሁራት ኣለውና እኮ እዮም እቲ ሚድያ ንዖም እንከልቲ ዩቱብ ክፉት እዩ ስለምንታይ ኣብቲ ዩቱብ መፅኦም ኣብ ላዕሊ ምስ ሶሎ ሚድያ ክወዳደሩ ዘይከኣሉ ምክንያቱ ሶሎ ሚድያ ብቓላት ክትገልፆ ዘይትኽእል ጥበብ ስለ ዘለዎ እዘን ኣርት ፍልጠት ኣሎ ኣርት ኣሎ ብዚ ስለዚ ኩሉ ከምባይን ጌርካ ዝተቃመመት ደርፊያ ከመይ ጌራ ተሰሪሓ you would not understand exactly ግን ሶሎ ሚድያ ዝገብሮ ዘሎ ስራሕ ናይ ሶሎ ሚድያ ኣገባብ መልእኽቲ ምትሕልላፍ ዝምችኦም ሰባት ብዙሓት ስለ ዘለዎ እዩ እቲ መዐቀን ናይቲ ስርሑ ድማ እቲ ዘርእዮ ዘሎ ውፅኢት እዩ ስለዚ ክንደይ ሰርቲፊኬት ኣብ ድሕሪ ገዛኻ ስዒልካ ኣለኻ ወይ ገለ ኣይኮነን ንሱ ፅቡቕ እዩ ኣቦቱ ኣብዚ ሕጂ ንገብሮ ዘለና ስራሕ ግን እንታይ ኢና ንደሊ ዘለና ዝያዳ ኣብ ኔክስት ናብ ዳንኤል ገፀይ ክኸይ ስለ ዝኾንኩ እዩ መቸም ኣብ ዩቱብ ጥራይ እንዲና ፀቂጥና ንኸይድ ዘለና ግን እቲ ማሕበረሰብ ዓለምካ ዝያዳ ኣብ ዩቱብ ዘሎ መንእሰይ ንህዝብና ዝውክል እዩ ዝያዳ ንሰርሖ ዘለና እቲ ፖለቲካዊ ፅልዋ ዘለዎ ብዓለም ተሰማዕነት ዘለዎ ባይታ ግን ከም በዓል ኤክስ እዩ ኣብ ኤክስ ቃል ብቃሉ ነፍሲ ወከፍ መራሒ ኣካውንት ኣለዎ ይፅሕፍ እዩ ድማ ኣብዪ ኣሕመድ ቀፃሊ ዝፅሕፍ ኣብ ኤክስ ዶናልድ ትራምፕ ኣብ መዓልቲ 2-3 ግዜ ይፅሕፍ ናይ ዲፕሎማት ናይ ኣሜሪካ ብምሎም ኣብ ኤክስ ይፅሕፍ እዮም ናይ ኤውሮፓ ከምኡ ይፅሕፍ እዮም ዳይሬክትሊ ኣብ ኤክስ እዮም ዝዛረብዎ ስለዚ ኣብ ኤክስ ምህላው ልዑል ኣገዳስነት ክህልዎ እዩ ስለዚ ንሕና እዚ ሕጂ ንገብሮ ዘለና ወይ እውን እዚ ሕጂ ኣበጊስና ዘለና ንምንታይ ክጠቕመና ይኽእል መስለኩም እቲ ተኽስናትና ወይ እውን ንሰርሖ ዘለና ስራሕ ኣብ ሓደ ቦታ ጥራይ ድሩት ከይከውን ኣነ ኣብዚ ቻነለይ ብዙሕ ግዜ እየ ዝብል ቀዳማይ ዕላማ ናተይ ህዝቢ ኤርትራ ሓድነቱ ንክሕይል
ንዑ يكسرح ዝደሊ ምክንያቱ ንኣሜሪካውያን ክእምኖም ወላ እንተሰዓርኩ ክኣምን ዘይደሊ ሕብረተሰብ እውን ስለ ዘለና ኤርትራ ኮይና ሪያሊቲ ክንሪኦ ኣለና ተኣምነና ዘይደሊ ክቕበለና ዘይደሊ ሕብረተሰብ ኣሎ so I don't waste my time ንዓታቱ ንሓደ ክሰምዓኒ ዘይደሊ ሲ ክእምኖ ክፅዕር ኣይክእልኒ ክፅዕር ኣለኒ ግን ፎከስ ናተይ ህዝቢ ኤርትራ እዩ ምክንያቱ ኤርትራ ዘላ ሳላ ህዝባ እያ ኣብ ህዝባ ድማ ተኪርና ከይድ ኣለና ሕጂ እቲ ዘሎ ተራ ናይ ሚድያ ፅቡቅ ገሊፆም ኣለዉ ብኸመይ ስትራቴጂ ክንንቀሳቀስ ንኽእል ነዚ ሕጂ ዘሎ ብድሆ ኤርትራ ፀላእያ ኣብ ጥራይ ኣይኮነን ኣቢ ክላይንት ስቴት እዩ ዘሸቅልዎ ካልኦት ሓይልታት ኣለዉ ዓቕሚ ገንዘብ ዘለዎም ከምዛ ሰሎ ዝበላ ኣብ ነዊሕ ኩናት ድማ ከዳቕሙና ዝደልዩ እዚ ነቲ ናይ ምፅማም ዓቕሚ ናይ ህዝቢ ኤርትራ ከወድእዎ ዝደልዩ ዓቕሚ ኣለና ገንዘብ ኣለና ዝብሉ ድሕሪ መጋረጃ ኣለዉ እንታይ ዓይነት ስትራቴጂ ክንጥቀም ኣለና ኣብዚ ኣብ ኩሉ መዳይ ፅልዋ ዘለዎ ክንሰርሕ እንድሕር ኮይና ዳኒ እዚኣ ናባኸ ኣይነው ንስኻ እውን ዝያዳ ካብቲ ቅድሚ ሕጂት ዝነበረ እውን ኣተሓሒዝካ መልሳስ እወ ብዙሓት ስለ ዘለና ከማና ሕፅር ሕፅር ከብላ ምእንቲ ዓባይ ሕቶ እያ ሕጂ ሚድያ ከም ሓደ ቱቦ ወይ ዓቢ ሚድያ ዓቢ ቱቦ ተለካ ዓቢ ሚድያ ኣለካ ማለት ፅብብ ዝበለ ቱቦ ተለካ ፀቢብ ንእሽተ ሚድያ ኣለካ ማለት እዩ እናተዓቂና ተቐንዲ ገዳሲ ግን እቲ ብውሽጡ ሓልፍ እቲ ደመሓላልፎ ትሕዝቶ እዩ ትሕዝቶ ከዓ ትረኻይ ናራቲቭ ኢና ክንቀይር ምሉእ መዓልቲ ሚድያ ንብሎ ዳ እምበር ንምሸቱ እቲ ሚድያ ሲ ሚዲየም እዩ ኖ ላይክ ሬድዮ ቴሌቪዥን ኢንተርኔት ኤክስ ዩቱብ ገለ ክንብል ፀኒሕና ግን እቲ ሃገርና ትደልዮ ዘላ ሓደ ትረኻሎ ኣብ እዝኒ ሰማዕ ክበፅሕ ኣብ እዝኒ ካብቶም ዝወፅሑ ክበፅሕ ፅልዋ ክገብር ሽዑቲ ፅልዋ ከዓ ናብ ስራሕ ተቐይሩ ናብቲ ንደልዮ ነገራት ኩነታት ንምቕያር እዩ ስለዚ I think ኣብዚ ናይ ፅምዶ ምትእኽኻብ ንገብሮ ዘለና ገለ ክመፅእ ከሎ እቲ ቀንዲ ገዳሲ እንታይ እያ እታ ትረኻ ኩላትና ብሓንሳብ ክንዝምራ ብሓንሳብ ክንሰርሓ ብሓንሳብ ክንትረኻ ትድለ ዘላ ክበሃል ከሎ ንሓንሳብ ሃገራዊ ረብሓና ኤርትራና ትደልዮ ሃገርና ገለ ክንብል ንኽእል ኢና ግን ኣብዛ ጉዳይ እዚኣ ክንዛረብ ሕጂ ብዛዕባ ቁጠባ ብዛዕባ ፊሎዞፊ ብዛዕባ አንትሮፖሎጂ ኮና ንዛረብ ዘለና ብዛዕባ ሰላም ምስ ኢትዮጵያ ኢና ንዛረብ ዘለና ምስ ትግራይ ምስ ኢትዮጵያ ግን ተቐል ሰላም እያ ሕጂ ኤርትራ እቲ ትረኻ ዝፀንሐት ናራቲቭ ኤርትራ ካብ مستد كاب 98 نجمر إيرترا نجرام هاجريا مس كلن تتاخذ مس يمن تبأس مس سودان تبأس مس جيبوتي تبأس مس إثيوبيا تبأس بالترهات نحمه إيرترا كم إيرترا متنكا أمونغونا من نحرحنا نإثيوبيا ونتجارو إذا ترهات نو إيرترا منتي سلامي لا تقالست بوجئن ويروجئن كم إيرترا تقول إيرلانس لازم نحنا إيرتراوين كم تسبلونا يكون كومن دبلكا دفينا اللوخ بهالخليو قلت هاترخا زيها جغينا وحناتنا يقربنا طنتنا إيرترا قال أبز حلف 10 عامت نتذكر كلتشن 25 بس إحنا لنا كلتشن 15 أقدس عامت نيران إثيوبيا إذن عبي جركا ناي أورومو ناي محارة نبرشعو زغلو إثيوبيا كتنونو جميرا شعو باب أوروبا أنا زحلف 10 عامت ببناتنا قال لتصخون خيلي حق كله خيل قال لي تجاجنا ونخون خيل جن كمزي بسلو موشن كسيلا حنتي تودق تفرس دلا بيلدن بغرب اب هادش دش تخدو لمجدي زرئ لا عمتات كبهلي اب 10 عامت من هذا خطري خلها مالتي حجي نزل ما 10 عامت كاز سيخ تصل لي ولا كزي حليت لها و دابا اسد خدو لمجدتاتي مالتي حجي من تاي قداس بزي ناي ايرترا غوبيت كما حز نيرو ايرتراوያን ኢትዮጵያውያን ይኹም ተባሂልና ካብኡ ናጽነትና ለኡላውነትና ናዊሽና ብድሕሪኡ በይንና ምስኮና ነግራም ጎረባብትዮም ሰላም ደይፎት ወይም ተባሂሉ ትረኻኻ ኢትዮጵያ ይኹ ከተኛ ናይ ዝቐርና ኣፍሪቃ ቅድሚ 7 ዓመት ከምዚ ክትብል ኣጸጋሚ ነይሩ ሕጂ ግን ንዝኾነ ሰብ ንሶማላዊ ሕተቶ ንሱዳናዊ ሕተቶ ንኬንያዊ ሕተቶ ነግራም ሃገር ዋላ ጅቡቲ ሕታት ነግራም ሃገር ኢትዮጵያ ዝበሃል ኣሎ ኤርትራ ካብ ተዘማደ ከዓ بتد وصلته سكمتاتن عدل ونجرنا كبهال كله دسيت ناي سلام دخونة اللي تقيد حادث الرخال لنا ما نجي أبدا ساعات زي أخي مس قربتنا دخونو كفالنا إثيوبيا تجارو ولا مسؤمنا برا أن أتموسفير نيكير سلام يبهال الله بهال الله ما تجل تاترخات شيء دلا إيرترا سلاماوي تهاجر سلام يتدلي قدم حجونكم ينيرو نسخاتكم روسركم جوجي ما قدسات أبدو تحت بتعيق الخون قال حجون الساعة ስለዚህ በሐንሳብ ነተረኻ ደላ ናይ ሰላማዊት ሃገር አላትና ትብል ማለት እዩ አጀ ኣብዚ ንሰላም ቀደም መጀመሪያ ኑላውነት ካን ክፍል ከለኻው ንሰላም ወገ ጌርካ መወዳቱ ነቱ ወገ ሲዕርካ ትገብሮ ሰላም
بحيلا إيرترا دمصاتنا ناصنت الله إذا ناي 98 تبغاغسنا يدبوغون نمشوتو بحيلنا بحيل حزبي بحيل سراويت إيرترا زتوحاسه دوبي دلنا أب حق مقابيا خانا الجيرس أجريمنت مع 10 عام تودع نجر ولا حج كمان دحريو دحر 10 عام داوسي دمبر موداتو تقبلوا مرحة إثيوبيا مالتيو قال بحق إيرترا سعيرة بحيلا إيرترا سعيرة خم مجمريا ونسلام تدلي حجي كينيوزي بحق مسعارك أنت هلا مالت حجون سلام بحق سلا سعارك بوق سلا سعارك أوكل سلا ديك ولا حجي أنا تلك سلا بالهن كي تقولنا ندحنت إيرترا بسكيرو تطريق خلاها بقول مالكعتات قال مالشكا تهزب خاتي أب حماة صنحة أب سلت صنحة أب وجن ورا وجن صنحة خوناتها سلا دطعامة زي أخا إيرترا من تتكلم نقول كل نهاجر نتقمن بجبهة إيرترا مرحت إيرترا أنا دوسر قمتي نايب حق أنتوي بتحرق وجن كاد قبل أكل الله مالتي وهم تريه اللي متزاربنا أبتناي حزبي تي ويكاتي اللي تكتبوا تقول ميديا خلينا نقول نقول حدا عين الترخة نحنا سلام نبلا لنا صنك سلام بلو أباد متصل الله مالتي حجي أبزا أوان زي أبزا سلام زي أتون ترايلنا أبي حمد دم صاد الله زخلو وتابد صبصبو طمحتات أهلو أبوتو كليو دفيرو ناي عصبنا دو ناي قلدو نعنا زفكرنا دو لمبر إثيوبيا نحدهم نقبرو نعمي زملكتهم إذا بقمتي خاخا نتسلام زبلسي كمزي لاكجري خمزي بفتات وي بزي حكايه تقبرو نقر ده كورس كيف تقا كم حقراو دحنا ترايو سرح له سلازخنا مالتي حجنا ابزي نخنبل كلنا قل ምናልባት ብዙሕ ግዜ ከይወሰድኩ ሓደ ኣብ መንጎ ኤርትራውያን ከምዚ ክበሃል ከሎ እዚ ፅቡቅ እዩ ከምዚ ክንገብር ኣለና ክትብል ከለካ ግድነት እዩ ንዓይ ከዓ ከምዚ መስለኒ ኣሎ ኢሉ ሃገራዊ ኩሉ በብናቱ መልሲ ክህበሉ ከም ቅቡል ትገብሮ ተደይኮነ ኣነ ተረዲእኒ ዘሎ ኣነ ቅድም ሰጊመ ዘለኹ ኣነ ላዕሊ ገረብ ዘለኹ እሞ ስለዚ ነዚኣ ደይሰምዐ أنصار سلامي دايما بالمغنياتو ما أنت سلام كنا بس نتحدى إن تزرق نجار كين جبر مالتي حجز غول نبلا ترخا أمونغو سلام إنجلن تايم بالكو أنا بتقرني هذا الزرب بوانكو أنا بوانكو هاجرنا هذا الزرب ناي سلام ما تختاتي تجارو بوانكو تقرني أصلا دخانه تكنيكالي نورمو نمحرة نسمال نعفر زعلمي كونن ولا بزا ساعه زي اول نتم بتقرني حدا نحرنا نزارب كلنا بزعبه سلام بزعبه هاجرنا بزعبه ما صاصانا لعلو كل الفلط تغارير حزب ترايو توم إليتاتنا توم يوم مرحتهم يوم نالج حجي حدا اتامونغونا زلو سلام نحرنا ايرتراويان نحركا دي تقرارب كاسم مسؤم كتجبرون بزحونا يكمني قد حقي ابزي حلفه زي كونتات مستوده ايرتراونا بحدش معراف مهلاوه زرئي ابنتاو سلام ببقر ندر لنا قال يوم جينا لي تردهم اذا حدش معراف ايرترا تخرج الله زي تردهم نجر الله ابزي اجن انا خون كمال خون ود اباخون درسنا ونات صنيحو كابتوم ببوليتيكا وتحلال فادي بخالدي مچم قلا بدخونه ببزح مقدسات افتي فليلنا صنيحنا سني እንደገና ሰላም ከሓቶብሎ ትኽእል ካላ ኣይኮነን ኣብ ከድካ ዋላ ምስቶም تقاومهم كقاومها كيت سامعك تصنعك أب هاجر كمتص خلوا أب هاجر أروح حمتص خلوا إيرتراوين نجابت كم نخزر أنا لهم مجدت هذا أتولد مجدي نعايز سلام زحجر بحال له ناس مقصلتين إن فات نت السلام 1.0 بالله نتخا سلام 2.0 حجون دسرفنا بزح نجار الله أب مونغ إيرتراوين بجداي إثيوبيا بجداي تجراي حزب إيرترا أب كل تسمعيلو دتصن حلو نجاراتون الله حجي كينيو نعوم كيركا سلام عبد بهاللو نعنا بقالات ناي وشطنا الله مالتي مستم امنا يوق صنحنا كمان كم زخن قبل صنحنا سي ناي وشطنا داي غبرنا خبال كلو نت سلام ديرغر حجنا تحتو خايف مص دخونه خوينو اذا بقانقا كليرلي بقانقا تግርኛ هنزاربينا مستغارونا بزمينياتات مصيم اتوم ناتوم إلتو نحنا نكوبينا ندل خبل خلو ناوغطنا دخدل مغدي زصمدو زود زي اول سعيدان صيو زلو ناي بحقي نطبو مغيرو ነገር አንጽልና አለው ማለት حجه ክትከውን ደይብላ ግን ሓደ እዚ ከምዚ ድኸውንሞ ካብሎ ምንኔው እዚ ኣተሐቂልካ ተሪርካ ትግምት ትኽእልካ ናይ ቅድሚት ክንታ ከም ድመጽገለ ግደ ሓቂ ግን ዝሕባእ ነገር ኣይኮነን እዚ አብይ አሕመድ እዩ ሰላም ዘምጽን ኢትዮጵያ አብይ አሕመድ ነዝቀርና አፍሪካ ዘድልያ ነበረ ዓይነት መራሒ ኢልና ንሕና ወን ከም ኤርትራውያን ቀይሕ ምንጻፍ ጌርና ተቀበልናዮ ህዝቢና ካብኡ እንተ ጠቂምና ንኸውን ኢና مسيلنا
تي حزب تግራይ ከምኡ ኢሉ ተስፋ ገይሩሉ ነይሩ ኣምሓራ ተስፋ ገይሩሉ ነይሩ ኦሮሞ ተስፋ ገይሩሉ ነይሩ ሙሉ ህዝቢ ኢትዮጵያ ተስፋ ገይሩሉ ነይሩ ዓለም ሙሉ ተስፋ ገይሩ ስለ ናይ ፒስ ናይ ኖቤል ፕራይስ ተዋሃበ ሰብ ተስፋ ሰላም ዝበሃል ዝሓዘ ሰብ ነይሩ ግን ኩሉ ግዜ ናይ ፊቸር ወይላይ ኩነታት ክቀየር ይኽእል እዩ ንዑን ተغይሩ ክኸውን ይኽእል እዩ ሰላም ገብር ነይሩ ክፈቲኑን ክኸውን ሕጂ እንታይ ክብል ኣሎ ሕጂ ካ ንሕና ተኣማሚና እዚ ንመፅእ ዘሎ ዓመታት ኢትዮጵያ ከምዚ ክትከውን እያ ኤርትራ ከምዚ ክትከውን እያ ከምዚ ዝብል ዘሎ ምሳይ ደይሰማዕ ወይ ምሳይኹም ወይ ከፀረ ሰላም ኢኹም ካብዚ ንምሃር ተኮይና ፍሉድ እያ ኩሉ ነገር ክቀየር እዩ ምናዳ እዚ ፅልዋታት ከዓ ናይ ኢትዮጵያ ናይ 10 ዓመት ናይ ምፍራስ ብላ ኣለኹም ዓለም እያ ትቕየር ዘላ ጂኦፖለቲክስ ናይ ዓለም እዩ ዝቕየር ዘሎ ኢንፋክት ካብቲ ን80 ዓመት ዝኸደ ድሕሪ ካልኣይ ወግዒ ዓለም ትቀያየረሉ ተስሪኻ ተዋፅኣሉ ኤትኒክ ናሽናሊዝም ብዓልየት ተመርኮሰ ሃገራውነት ኣብ ራሻ ኣሎ ኣብ ጀርመን ቃለቃል ኣሎ በዓል ሃንጋሪ ኣሎ ገለ ስለዚ ኣብ ኦሮሚያ ኣብ ኣምሓራ ካ ክረአ ይግድነት እምበር ስለዚ ፅልዋ ናይቱ ከዓ ትመፅእ ኣላ ማለት እዩ ሕጂ እዚ ኩሉ ናበይ ከም ደብል ገሊኡ ኣንፈቱ ክርዳእና ክእል እዩ ገሊኡ ግን ንሪኦ ክበሃል ይኽእል እዩ ስለዚ ኣሮጋንት ኮንካ ከምዚኣ እያ ዘላ ዘይምባል ሓደ ካልኣይቲ ምስ ኣብታ ናይ ምስ ትግራይ ምስ ሰላም ክንብል ከለና ሕጂ ከም ክልተ ወራሓት ሓሙኽሽቲ ስንቆም ኣይሰርሕን እዩ ኣብይ መፅና ኣሎ እምበር ከምዚኣ ጌርካ ንሕና ፍሽኽ ክንብለኩም ኢና ንስኹም ከዓ ፍሽኽ በሉና እዚ ኣይሰርሕን እዩ ምክንያቱ ኣብ ከምኡ ዓይነት ኣብ ኩና ዘለና ጀኒውን ሰላም ተኮይኑ ሉክ እዚ ናይ ምንባር ሕቶ እዩ ናይ ሰኪሪቲ ሕቶ እዩ ኣተ እንደ ኢትዮጵያውያን ኢኹም ንገብሮ ዓይነት ርክብን ፅምዶታትን ገለን ክህሉ እዩ ግን ተወሓደስ ሕማቃት ኣይንኹን ነዚ ሰላም እዚ ንፀላእትና ዕድላት ኣይንሃቦም ኢልካ ናይ ስትሬት ፎርወርድ ዘረባይ እዚ ተደይኮነ ሓደ መዓልቲ ክሳብ ዝደልወና ክንሕንከስ ኢና እሞ ገለ ዝበሃል ኣይሰርሕኒ ማለት እዩ ከምኣ ተቐፂላ ቁርብ እዛ ተበጋጊሳ ዘላ ድሓናላ ግን ኣብ መንጎ ናይ ጀኖሳይድ ዶ ናይ ገለ ዶ እሞ ከምዚ ክንገብረክ ኢና ንመንግስቲ ኤርትራ እኳ ንወይን ሰራዊት ኤርትራ እኳ ንፈትወን ኢና ንህዝቢ ኤርትራ ግን ንፈትዎ ኢና ገለ ዓይነት ለመጭመጭ ገለ ከምዘይሰርሕ ኣርኢና ሕጂ ዋላ ንሕና ክንቀርብ ከለና ህዝብና እውን ከኽብረና እንተረኣ ኮይኑ እዚ ኩሉ ኤርትራ ተዓወተትሉ መገዲ ሰላም ኣሎ ንዑ ሒዝካ ጥራሕ እዩ ዘኹርዕዩ ሰሪሕዩ ሰራሕ ኣሎ ማለት እዩ ሕጂ ኣብታ ብትግርኛ ገለ ክብል ከለኹ እንታይ ክብል ደልየ ናብታ ሕቶኻ ንምፃል ንሕናስ ንብል ኣለና ግን መን ሞ ዝሰምዖ ዘሎ ኣምሓሩ ሰምዑ ኣለዉ ድዮም ብምሓርኛ ናዊ ሃብቲ ሙባን ንውሽጢ ኢትዮጵያ ዝኸይድ መልእኽቲ ከዓ ከለና ብሕልፊ በምሓርኛ ማለት እዩ ኣምሓርኛ ተተዛሪብካ ዋላ ኦሮሞን ክሰምዑ እዩ ሕጂ ናይ ኣምሓራ ኣብ ሚድያ ከመልካ ትቦታት ናይ ገጀፍቲ ትቦታት ኣለና ሚድያታት ኣለና ንብል ኣለና ግን እቲ ድማ ይደሓልፍ እቲ ካልእ ሰብ ክሰትዮ ደይክእል ወይ ክርድኦ ደይክእል ተዳ ኮይኑ ካልእ ነገር እዩ ማለት እዩ ሕጂ ብኢትዮጵያ ንኢትዮጵያ ዝዓለመ ግን እታ ትረኻ ኤርትራ ካብ ቀደማ ሰላም ሕጂ እውን ሰላም እያ ተዋፅኣኩም ዋላ ንዓኹም እውን ኢልካ ናይ ሰላም ትረኻ ትገብረላ ንኢትዮጵያ ዝዓለመ ትዊተር ዲና ክንገብር ዩቱብ ዲና ክንገብር ብዘየገድስ እቲ ሚድየም ማለት እዩ ንስሎ ማለት እዩ ካልእ ፅልዋ ክትገብር ተኾንካ ኣብ ቀርኒ ኣፍሪቃ ሙሉእ ኣፍሪቃ ዋላ ተደይበልካ ኣፍሪካን ዩኒየን ገለ ቀርኒ ኣፍሪቃ ተዋሓደን ካብ ኬንያ ዘሎ ደቡብ ሱዳን ዘሎ ዋላ ግብፂ ወሲኽካ ጅቡቲ ከካ ዋላ ሜቢ ስግር ባሕሪ እውን ናብ በዓል ስዑድን ገለን ዘተኮረ ነዚ ሪጅን ናትና ካብ ዓብዩ ተደማሚሩ ፕሮባብሊ 200-300 ሚልዮን ህዝቢ ዝቕመጦ ዓለም እዩ ንነብሱ ንዕኡ ዝኸውን ከዓ ንኩሉ ክተረኸበሉ ተደሊኻ እንግሊሽ ክሰርሕ ማለት እዩ ሕጂ ብቋንቋ እንግሊሽ ከዓ እዚ ኩሉ ኣረኻኺብካ ግን እታ ትረኻ ቀላል ኤርትራ ሰላም እያ ትደሊ ክስታ ከይገበርካ እዚ ከምዚ ትብልዋ ናይ ኖርዝ ኣፍሪቃ ናይ ኖርዝ ኮርያ ናይ ኣፍሪቃ ገለ መለ ዝበሃል ትረኻ ዝፀንሐ ጆኖሳይድ ገለ ኢንፋክት ነዛ ሰላም እዚኣ ፅቡቅ ጌርና ተተዓዊትና ኣላ ዋላ እዞም ከምኡ ክብሉ ዝፀንሑ ካልኦት ከማነ ይረእይዎም ምስ ኤርትራ ጨባበጥ ኣለዉ ስለዚ ሓቅነት ከምዘይብላ ዕድል ኣላትና ማለት እዩ ዕርያ ታሪካዊት ሽዑና ምንታይ ትኸይድ ኣብ በዓል ትዊተር ዶ ኣብ ኢንተርናሽናል ሚድያ ብእንግሊዝኛ ብፅሑፋት ኣርቲክላት እናፀሓፍካ ገለ እቲ ዕላምኡ ከነዓቶም ዝኾነ ሓላፍ መገዲ ኣብ ጀርመን ኣብ ኣሜሪካ ዘለኹ ተስማዕ ይኮናል እቶም ፅልዋ ዝገብሩ ሕፅር ከብሎ ተኮይነ መጀመርያ እቶም ቲንክ ታንክስ ኣሎ እቶም ናይ ሓሳብ ትካላት ዝገብሩ ነዚ ኩሉ ኣኻኺቦም ንመራሕቶም ነቶም ሚድያ ናታቶም እሶም ዝቐብልዎም ብዛዕባ ኤርትራ ክትፈልጡ ተደሊኹም ንክስተሕተትዎ እዮም ዝበሃሉ ሕጂ እዚኦም ኣብ ዩኒቨርሲታት ክህልው ይኽእሉ ግን ብዙሕ ትካላት ናይ ቲንክ ታንክ ኣሎ ከየገፍሓና ማለት እዩ ሕጂ እዞም ቲንክ ታንክታት ነቲ ናይ ኢንተርናሽናል ሚድያ ጉግል ክትገብር ከለካ ብዛዕባ ኤርትራ ናይዚኦም ፅልዋታት ኢኻ ትርኢ መን ንቕልቦም እቲ ሕጂ እሳቶም ንዖም ዝቕልቦም ካባኣና እንተደይሃልዩ ወይ ኢትዮጵያን ወይ ካልኦት እዮም ወይ ጉግል እዩ ወይ ትዊተር ይቕልቦም ማለት እዩ ሽዑ ንሳቶም ቶም ፖለቲካዊ መራሕቲ ሃገራት
መራሕቲ ወሰንቲ ኣብ ዩናይትድ ኔሽንስ ዘለዉ ዓበይቲ መራሕቲ ኣብዚ ተመርኩሶም እዮም ኮንክሉድ ገይሮም ወይለይ ኢሎም ናይ ሳንክሽን ነገር ዲክመፅእ ናይ ቁጠባ ነገር ዲክመፅእ ፅባሕ እውን ኢትዮጵያ ክትፈርስ ከላ ልክምክም ከተብለና ከላ ረብሓና ኤርትራ ድዩ ኣብቲ ናይ መናዳ ሕጂ ናይ ዶባት ድዩ ናይ ልኡላውነት ገለ ብዙሕ ዝስራሕ ነገር ኣለና ማለት ሕጂ ከምዚ ጌርና ተርኢናዮ መጀመርያ ንመን እታ ቀንዲታ ትረኻ ሰላም እያ ኣብዛ ሰዓት እዚኣ ንኤርትራውያን ኣብ ሓደ ከተምፃና ትኽእል ናይ ብሓቂ ክፀምደና ትኽእል ነገር ኣሎ ምስ ተጋሩ ብቕንዕናን ብሓቅን ተቐሪብካዮ ቀሊል እዩ እቲ ጥውዩ ኩሉ ግዜ ከማ ናይ ከም ፀርፊ ገይሮም ክወስድዎ የብሎምን ናይ ብሓቂ ሓቂ ስለ ዝኾነት እታ ቀንዲ ተፀግመና ኩሉ ግዜ እታ ጥውዋ ኢናቶም እያ ኤርትራዊ ኩሉ ግዜ በታ ስትሬት መገዲ ንመፅእ ከም ዕሽነት እውን ክረአ ክእል ይኸውን ንሳቶም ከዓ ነቲ ኤርትራዊ ክኸስብዎ ተደልዮም ንዖም ከምኡ ኮይኑ ይስማዖም ንኸውን ምልባም ምጉራሕ ፖለቲክስ ገለ ኮይኑ ክስምዖም ክእል ግን ስትሬት ፎርወርድ እያ ሰላም ሃገርኩም እያ ንሕና ከዓ ኣለና ሰላም ንግበር ካልእ ዝዛረብ የብላን ሽዑ ናይ ኢትዮጵያን ናይ ዓለምን ከዓ ንዑ ከይሓስካ ኣብኡ ቀንዲ ኣይስራሓሉን ማለት ኣይኮነን ግን ነዚ ከዓ ኮኦርዲኔት ጌርካ ምስ ዲፕሎማት ናይ ኤርትራ ምስ ትኩሉ ፒአር ዝግበር ፈተነታት ምስ ሚኒስተር ኦፍ ኢንፎርሜሽን ገለት ዋሂድካ ዝስራሕ ስራሕ እዩ ስራሕ ኣሎ ግን ካብዚ ንላዕሊ ክኸውን ከም ዘለዎ ረዳእካ ማለት እዩ ሕጂ እታ ነዋሕ መንሰይ እወ ኣብ ኤክስን ኣብ ገለን ከዓ ክንደጋግሞ ኣለና ግን መጀመርያ ብዛዕባ ትረኻ ንራዳዳእ let's make it simple የብል ዘለኹም thank you brilliant ብጣዕሚ ፅብቕቲ ሕጂ ናብ ዘርእሰና እያ መቸም እቲ ዝሓየለ ኮሚኒኬሽን ወይ እውን ሓበሬታ ናይ ሰላም ይኹን ኩናት ስነ ጥበብ እዩ ህዝባዊ ግንባር ሓደ ካብቲ ዝለዓለ ማዕረቲ ዘይነበሮ ሳተላይትን ድሽን ኣይነበሮን ግን እቲ ሳተላይት ናይ በዓል ወትኹል ናይ ጓላንከረ ዝፍኖ ዝነበረ ክበፅሕ ከሎ ኢፌክቲቭ እዩ ነይሩ እዚ ብመፅሓፍትን ብቴሌቭዥንን ዘይኮነ ዝሰርሕ ዝነበረ ናይ ሚድያ ሓይሊ ነይርዎም ስነ ጥበብ ድማ ሓደ ካብቲ ኣብ ኩናት ትጥቀመሉ ንሰላም ካብ ትጥቀመሉ እዩ ኢንፋክት ኤርትራውያን ንሰላም እውን ከም ዝብገሱ ድሕሪ እቲ ናይ ዓቢ ኩነታት ብዙሕ ናይ ሰላም ዝኾነ ስነ ጥበባዊ ስራሓት ዳርጋ ኩሎም ስነ ጥበባውያን ኤርትራ ሰሪሖም እዮም ዓቢ ሕጂ ዝብል ዘሎ ድማ ዳርጋ ቅሉዕ ዝኾነ ወራር ኣብ ልዕሊ ኤርትራ ስለ ዝገብር ዘሎ በቲ ሓደ ንኤርትራውያን ናይ ብሓቂ ዝጠቕመና ዘሎ ምክንያቱ በትን ዘሎ ሃገረይ ክትውረር እያ ኣነ ፖለቲካ ዘለዎ እኮ ሃገር እንተላትኒ እምበር እንድሕሪ ሃገረይ ክወርር ዝደሊ ዘሎ ክጎብጣየ ክበልዓየ ዝብል እንድሕሪ ኮይኑሲ እንታይ ገብር እያ ፖለቲካ ዕግሽግሽ ዝብል ዘሎ መጀመርያ ሃገረይ ክብል እዩ እቲ ሃገረይ ዘይብል ድማ ሓንሳብ እናሓዋሩ ክእለ እዩ ተራ ናይ ስነ ጥበባውያን ኣብዚ ዘርእሰናይ እንታይ ክኸውን ኣለዎ ትብል ወይ እውን እንታይ ስራሕ ክስራሕ ይኽእል ነዚ ነገራት እዚ ንምብዳህ ኣይኖ እዋኑ ቅልጥፍ ዝበለ ስለ ዘሎ ገምጋም ከብልዮ ይኽእል ግን ከም ስነ ጥበባዊ ነዚ ኩነታት ብኸመይ ተንብቦ ኣለካ ስኻ እንታይ ክግበር ይኽእል ከትብል ፅቡቅ ኢንተርነት ተኸደኒ ትመፀኒ ስለ ዘላ እንተዛሪባትኒ ድሓን እንታይ ዘሎ ዋላ ኣብቲ ዝሓለፈ ግዜ 2021-22 እውን ግደፍ እንዶ ናብ ሰላም ንዓ እንዳበልና እንደርፍ ነርና ኢና እቲ ከዛርቡና ደልዮም ዝብልሲ እዚ ኩሉ ዝተገይሩ እዩ መንዓ ናብ ሰላም ዝብል ኣሎ ብቲ መጨረሻ ናይቲ መዛዘም ናይቲ ደርፊ ብሰላም እዩ ዝዛዝም ግደፍ እንዶ ናብ ሰላም ንዓ እዛ ኣህጉር ካብ ተበላልዓ እዛ ህዝቢ ካብ ተበላልዓ ዝብል ኣሎ ለምንታይ ስነ ጥበብ ሓደ ከምዚ ክትብሎ ፀናሕካ እዩ ሕጂ እውን ስነ ጥበባውያን ኩሉ ግዜ ኤርትራዊ ኣብቲ ረፅማዊ ኩናት ነቲ ረፅሚ ኩናት ከምቲ ክገብሮ ዝኽእል ብደርፉ ገልፆ እዩ ንሰላም ከዓ ኩሉ ግዜ ኩሉ ደራፋይ ነናቱ ዳርጋ ሓንቲ ደርፊ ኣለዎ ሕጂ እውን ክንብል ዘለና ክርዳእና ዘለዎ ሓደ ነገር ተኸሲትሎ ማለት ኣይኮነን እንታይ ደኣ ኩሉ ግዜ ሰብኣይ ኮንካ እንድሕለፋ እንዳበልካ ይክየድን እዩ ኣብቲ ዘድሊ ግዜ ነቲ ንዑ ዝመስል ተሃርመሉ ነገር ኣሎ ኣብቲ ዘድሊ ኣብቲ ሓደ ግዜ መሰድለየ ከዓ ንዑ ትመስል ተሃርመሉ ነገር ኣሎ ሕጂ እውን ሓሊፉ 3-4 ዓመት ሓሊፉ ህወ ሕጂ ከዓ ሰላም ንብል ኣለና ሰላም ፅቡቅ እዩ ፅምዶ ፅቡቅ እዩ ፅምዶ ከዓ ሕጂ ይኮነን ሓድሽ ቃና መፅዩ ፅምዶ ግዜ ሰውራ ነይሩ ፅምዶ ኣብ ግዜ
መጀመርያ ናጽነት ነይሩ ጽምዶ ቀደም 60ታት 70 50ታት እውን ነይሩ እዩ ጽምዶ እዩ ሕጂ ትሰብ ክርድኦ ዘለዎ ከምዚ ጽምዶ ኢልካስ ከምዚ ካልእ ትብል ዘለካ ከይመስሎ ገለ ስእሊ ንህብ ዘለና ከይመስሎ ብሓፈሻ ህዝቢ ኤርትራ ኩሉ ግዜ ንሰላም እዩ ዝብል ዋላ ኣብ ስልጣን ክመጽእ ከሎ ሕጂ ንብሎ ዘለና ናይ ኢትዮጵያ ፕራይም ሚኒስተር ኤርትራ ናይ ሰላም ሃገር ምዃና ፕሬዚደንት ኢሳያስ ናይ ሰላም መራሒ ምዃኑ ባዕሉ ዘንቱ ነይሩ ስለዚ ኤርትራ ኩሉ ግዜ ናታ ከምዘይትህብ ናይ ሰብ ከምዘይትደሊ ይጭርሓ ኣብቲ ናሕና ክንህበሉ ዘይንደሊ ናይ ሰብ ክንደልየሉ ዘይንብህ ግን ንሰላም ኩሉ ግዜ ቁሩባት ኢና ካብ መሬትና ሓሊፍና ዝኾነ ቁርቁስ ጌርና ይንፈልጥን ኣብ ታሪክ የለን ሕጂ እውን ካብ መሬትና ሓሊፍና ዘይኮንና ክንቆራቆስ እንደሊ ካብ መሬትና ሓሊፍና ኢና ሰላም ንደሊ ጽምዶ ኢና እንደሊ ጽምዶ ኣብ ኩሉ ኣሎ ኣብ ሳይንስ ኣብ ቁጠባ ጽምዶ ኣሎ ኣብ ስፖርት ጽምዶ ኣሎ ኣብ ሙዚቃ ጽምዶ ኣሎ ኣብ ጸሎት ጽምዶ ኣሎ ወላ ጸሎት ጽምዶ ኣሎ ሃይማኖታት እውን ተጻሚደን ተኸይደን እየን ጽቡቕ ሃይማኖተና ኣኽቢረን ብሰላም ተኸይደን ጽምዶ እዩ ዝባዕሉ ስለዚ ነዚ ጽምዳዊ መንገዲ ሰላማዊ መንገዲ ኣብቲ ከባቢ ዘለዉ ኣሕዛብ ኣብቲ ከባቢ ዘለዉ ሕብረተሰባት ሰላም ክነብርሉ ዝኽእል መንገዲ ንሕሰብ ምባል ምስዓር ኣይኮነን ምልማን ኣይኮነን ከምኡ ንሰላም ኢድና ንዝርግሕ ኢና ኩሉ ግዜ ኢና ዘለና ኣብዚ ጉዳይ እዚ ከዓ ስነ ጥበባዊ ብስነ ጥበብ መሳርያ ናይ ሙዚቃ መሳርያታቶም ኣልዒሎም ቃንኦም ክስሕሉ ከለዉ ሰላም ዝብል ደርፊ ከውፅኡ ትንተናታት እናገበሩ ከዘንትውሉ ነቲ ጉዳይ ተመራፂ እዩ ገለገለ ሰባት ጥቆምሉ እዮም ገለገለ ሰባት ኣብዚ ናይ ክልተ ሃገራት ቁርቁስ ንረብሓ ዝኣተው መዋግኢ ይጥቀምሉ እዮም ምክንያቱ ናይ ረብሓ እዮም እቲ ጉዳይ እናፀበበ ምስ ከደ ናብ ዝገፍሐ እዮም ናብ እንዳተወጅሁ ዝኸዱ ናብ ዝገፍሐ እንዳኸዱ ብተፈላለየ ምክንያት ንገልፆ ኢና ኣክንዲ ከምኡ ግን ኤርትራዊ ኮይኑ ሰላም ዝደሊ ተኮይኑ ሰላም ኤርትራን ተኸባብን ሰላም ዘለዎ ክኸውን ኣለዎ ዋላ ፖለቲካ ክሰርሕ ተደልዩ ኢትዮጵያዊ እንተኮይኑ ወይ ኣብ ኢትዮጵያ ዝርከብ ትግራዋይ እንተኮይኑ እውን ሰላም እዩ ዘድልዮ ሰላም እንተዘየልዩ ጽበት ኩናት ብዙሕ ኩናት ናይቲ ከባቢ እንታይ ከም ዝፈጠር ጽቡቕ ገይሩ ይፈልጦ እዩ ስለዚ ጽምዶ ሰላም ጽምዶ ምሕዝነት ጽምዶ ይህን ምህን ምብሃል ኣድላይ ሙዚቀኛ ይኹን ታራ ጸሓፊ ይኹን ደራሲ ይኹን ሓረስታይ ነጋዳይ ዋላ ይኹን ስለዚ ስነ ጥበበኛታትና ኣብዚ ብኩሉ ወገን ዘለዉ ዝተፈላለዩ ቋንቋታት ንሰላም ዝመርሕ ክደርፉ ጽቡቕ እዩ ሕጂ ብዙሕ ሰብ ይብል እዩ ኣብ ዝኾነ ደርፊ ሰላም ይጽቡቕ ዝብል ኣነ ይደርፍ እየ ዳርጋ ኩሉ ደርፈይ ሰላም ኣለዎ ዝሃረመ ሃሪሙ መጨረሻ እዚ ኩሉስ ከምዚ ኮይኑ ኣለዎ ሰላም እዩ ዝዛዝም ኣብ ዝኾነ ደርፈይ እቲ ኩሉ ገይሩ ዝሃረመ ሃሪሙ ብከምዚ ኮይኑ ኣለዎ ሰላም ሕጂ ክግበር ኣለዎ ሰላም እንተዘይመፅእ እዚ እዩ ትርፉ እዩ ዝብል ደርፍታት ሕጂ ከዓ ከምኡ ክንሰርሕ ኣለና ካልእ ስእሊ ንሕልፍ ከይህሉ ግን ሰላም ኣድላይ ስለ ዝኾነ እዩ ካብኡ እንድሕር ሓሊፉ ከዓ ምስ ሓለፈ ኢና ክንዛረበሉ ማለት እዩ ስለዚ ናይ ሰላም ጽምዶ ናይ ገዘ ጽምዶ ሓበራዊ ስራሕ ክስራሕ ኩሉ ብፍላይ ከምዚ ሕጂ በዓል ኣወላ ኣምፂኦሞ ዘለዉ ብናይ ሰራዊት ሚድያ ኣበጊሶም ናብ ጽምዳዊ ሚድያ ናብ ጽምዳዊ ሓድነት ብኡ ገይሩ ናብ ጽምዳዊ ሕብረተሰብ ናብ ጽምዳዊ ታሕቲ ክወርድ ናይ ኩላህና ፃዕሪ እንተጌርናሉ ጽቡቕ እዩ ኣብዚ ጉዳይ እዚ ዝሕሰም ግን ናይ ነገር ተረባሒ ወይ ህዝብታት ክባልዑ ከለዉ ተረባሒ ዝኾነ ሰብ ጥራይ ህዝብታት ክባልዑ ከለዉ ተረባሒ እንተኮይኑ ነገር እናፃሕተረ ክነብር እዩ ሽዑ እንታይ እዩ ዝገብር ናብ በዝረሃዊ እዩ ዝኸይድ ካብ ትግራይ ንሻሸመነ ክኸይድ ካብ ሻሸመነ ንኸይደ ክኸይድ ከም እንዳበለ ገርግሽ 50 ዓመት ኮይኑ እናኮለለ ዓለም ክነብር እዩ ይሃድም እዩ ምስ ፀበበ ነተውሮ ይፀንሕ ምስ ፀበበ ፀቢቑ ናብቲ ዝገፍሐ ይኸይድ ኣብኡ ኮይኑ ከዓ ከፅብብ ይፅዕር ስለዚ ብሰላም ዘይመፀ ብዘተ ዘይመፀ ረብሓ ከዓ ዕድመ ይብሉን ለኻኺሙካ ይጠፍእ ዋላ ነቲ ብከምኡ ክረብሕ ዝደሊ ተረባሐ ናይ ነገር ተረባሐ ናይ ሕብረተሰባት ክጓነፁ ከለዉ ረብሓ ዘናዲ ኦልሬዲ ርኢናዮም ኣለና ንሪኦም ኣለና ኮፍ ኢሎም ይከታተሉና ኣለዉ ይቆርፁ እውን ኣለዉ ቁርፅራፅ ፅባሕ ክንሪኦ ኢና ስለምንታይ ኣይርብሖምን እዩ መስኮትና ተዓፅያትና መስኮት ነገር ትዕፆ ስለ ዘላ
ክትከውን የብላን ዝምናይ ሰባት ኣለዉ ግን ኮላይ ንዕኦም ተርብሖም ምዃና ክፈልጡ ኣለዎም ኣብ ሎሚ ክትረብሕ ክትብል ትፍንዎ መዳፍዕ ጽባሕ እሳተ ጎመራ ኮይኑ ከቃጽለካ ኸሊ ስለዚ ሰላም ንማንም ሰብ ኣድላይ ብስነ ጥበብ ይኹን ብተፈላለየ ዓይነት ይኹን ከምኡ እንተጌርና ምናልባት ንሕና ብዘለና ይኹን እኮ ሰላም ዝረገና ኣሎ መሳርሕትና ገለ እኮ ውትህድርና ኤውሮጳ ከይለኽዮም ፈሪሖም ከምቲ ንሕና ንሓስቦ ዝነበርና ቅድሚ 10 ዓመት ከምኡ ዝሓስብሎ ሕጂ ውትህድርና ኤውሮጳ ከተጀሚሩ ዝብሉ ኣለዉ ዋላ ንሕና ብርሑቕ ዓዲ ኮይንና መስለና ኣሎ እምበር ንዓና እውን ክለኽየና እዩ ስለዚ ሰላም ኣብ ኩሉ ንሕና ነቲ ህዝብና ዘለዎ ከባቢ እንውንኖ መሬትና ሰላም ንምነይሉ እንተሃሊና ኣብዚ እውን ሰላም የድልየና እዩ ስለዚ ፅምዳኣዊ ሰላም ፅምዳኣዊ ዘተ ኩሉ ክስዕቦ ኣለዎ ብስነ ጥበብ ብፍላይ መሳርያ ሙዚቃ ከማልዒልኩም ብሰላም ዝብል ትእዛዝ ደርፍታት ተወሳኹም ተመራፂ ይብል ያዕነለይ ዘራሪና ብጣዕሚ ፅብቕቲ ፅቡቅ ጌርካ ካብሲልካ እዛ ጉዳይ እዚኣ ምናልባት ኔክስ ሕቶናተይ ክልቲኹም ትንክፍ ከተብልዋ ኢኹም ከማልን ፀሃየን ንቢንያም ፍልይ ዝበለት ሕቶላት እንድሓር ኣብይ ኣሕመድ መቸም ኣብ ተፈላለዩ ጠቒስኩም ኣለኹም ኢትዮጵያ ኣብ ዝሓለፈ ዓመት ኣብ ዘበነ መለስ ወላ እውን ሃይለማርያም ንኤርትራ ምስ ከባቢኣ ከምኡውን ምስ ዓለም ብምዃን ንኤርትራ እዚ ሰሜን ኮርያ ዶ ናይ ሽግር እያ ዶ ናይ ገለ ዮዳት ዝብል ስም ዝያዳ ደፊኣ ኤርትራ ከም ትንፀል ብምግባር እዮም ከዳኸምዋ ዝፍትኑ ነይሮም ከቢድ ኢኻ ከምኡ ዓይነት ንዓለም ሙሉእ ክትእምን እውን ከቢድ ስለ ዝኾነ ዓንዳሪ ኣቢ ግን በቲ ሓደ ምስ ኩሉ ይበኣስ ኣሎ እዚ ከዓ ፅቡቕ እዩ ኤርትራ ከም ዘይኮነ እታ ምንጭ ናይቲ ፀገም ንዓለም ይነግረልና ኣሎ ኣብ ውሽጢ ዓዲ እውን እንተኾነ እቲ ናይ ኦሮሞ ሓይሊ ነቲ ብየማንን ፀጋምን ይሃርም ስለ ዘሎ እቲ ውሽጣዊ ዳይናሚክ ዘይረግአውን መበገሲ ናቱ እዩ ሕሉፍ ሓሊፍዎ ግን ንኤርትራ ከውድቕ ይኽእል እየ ዝበለ ሓይሊ ይእንግድ ኣሎ ውሽጢ ዓዱ ምስላ ዳያቢዎ እምበርሱ ኣበጊሱ ኩናት ንክጅምር እውን ተበግሶታት ኣለዎ ድሌት ኣለዎ ስለዚ ኩሉ ነገር ሕማቅ ክገብር ኣፃር ኤርትራ ይኸይድ ኣሎ ኤርትራ ምስ ካለ ክትሓብር ኣድቫንቴጅ ኣለዋ ስለዚ እቲ ደንበ ተቃውሞ ናይ ኤርትራ ወይ እውን ቃልሲ ንፍትሒ ዝበሃል ዝነበረ ምስ ኣቢ ኮይኑ ክሰርሕ ከሎ እንታይ ዓይነት መልእኽቲ ዘመሓላልፍ ዘሎ ብወገን ኤርትራውያን ኤርትራዊ ኸ ንዑ ንክስዕቦ ኣብ ዝእንግዶ ዘሎ መኣዲ ንዘሎ ተቃውሞ ክድግፍ ከሎ ሓደ ኤርትራዊ እንታይ ረብሓ ወይ እውን እንታይ ስለ ዝረኣዩ ኣብ ኤርትራ ኣቢ ዝሓስቦ ዘሎ ስለ ዘይተረድኦም ድዩ ወይስ ገለ ሓደ ካብቶም መራሕዮም ከም ዝበሎ ካብ ዝሓለፈ ለቢሙ ይኸውን ካብ ዝብል ሓሳብ እዩ ተበጊሱ ትብሉ ስለዚ መጀመርያ ከማል ድሕሪኡ ፀሃየ ክልቲኹም ንናትኩም ሓሳብ ሃቡላ እስከዚያ ቁሩብ ሰነስ ኦፍ ሁሞር ከዓ ንውስኽ ከይስልችወና ነቲ ተዓዛባይ እውን ነዊሕ ኮይኑ ኣሎ ሕጂ 2 ሰዓትን ፈርቓን ኮይኑ ኣሎ ደርሆ እዚ ንሰይጣን ሲ ጓልሓዊ ብኻኢላቶ ብኸመይ ደኣ እስኺ ጓልሓዊ ኣበይ ዘለኺ ቀፋር ክገለገ ኢሉ ኣዋሪዱ ኣይ ናይ ባሓቂ ቁም ነገር እየ እመነኒ ኢላቶ ትኽድኽዲ ገለ ምስ በላ ክርእካ እንዶ ኢላቶ ከመይ ጌርክ ተርእይኒ ንዓና ክርእካ ኢሎ ኢላቶ ኣንስቲ ተቐሪበን ቡን ገለ ጀበና ኩሉ መቦኮርያ በቃ ዕምባባ ገለ ፈናጅል ተቐሪቡ ከሎ ራእይ በኢላቶ ክርእይና ኢሏ ነዚ ራእይታ ብትንትን ኢላቶ ነዚ ተቐሪ ነበረ ሻይ ማለት እዩ ቡዓ ራዛ ቆልዓው ቁመና ሓፍዘይ እምበርገ ኢሏ ሕጂ እቲ ኣብለካ ደልየ መስለካ እዚ ሕጂ ዝእከብ ዘሎ ናይ ፃሕተርተር ምትኻብ ከዓ ከምዚ ሓውና ዘረሰናይ ክብሎ ፀንዐ ናይ ዘርጊ እዩ በቃ ስኢልካ ከምዚ ኣብ ኮለል ኣብ ዕንክሊል ዝነብር እዩ ብውፅኢ ዝዕቀን ስራሕ እውን ዝሰርሕ ኣይኮነን ንሕና ነይርና ዲና ከምቲ ዓንቶ ወጣ ባ ሓወይ ወላ ኣያይ ደብሉ ዝበሎ ወላ ዳኒ ዝበሎ ቀዲዕ እዋን ኣይኮነን ካብ ዕድመና እዚ ምናልባት ክንደይ ጌርና ኣለና ምናልባት ልዕሊ ፍርቂ ወይ ከዓ ፍርቂ ናይ ዕድመና ኣብኡ ነርና ንኸውን ንኽእል ኢና ስለዚ ብውፅኢ ተዓቅን ይፈልጥን ስለዚ እቲ ኩላ መዓልቲ ትገብሮ ከይዲ መስርሕ ብስምዒት ብፅልኢ ዝኸሓነ ተኮይኑ እንታይ ኢኻ ትኾን መስለካ ይፅልምተካ እዩ ትዓውር ኢኻ ክትግምግም ኣይትኽእልን ኢኻ እቲ ራሽናሊቲ እቲ ክውንነት ብኩውነት ናይ ምግምጋም ዓቕምኻ እውን እንዳማመነ ከይድ ሞኒ ሞሮፍቲ ኢሞሽን ይዕውረካ ዘን ከምዚ ዓለምና ሕጂ ከም ሓድሽ ትማሊ ፈዊሱ ዝበለቶ ዝቀላቀላ ዘሎ ናይ
ኡልትራ ናሽናሊዝም ወይ ከዓ እዚ ናይ ዞኖፎቢክ ዝኾነ ካይዳ ማለት እዩ ከተማ ዕብል ትጅምር እቲ ፍሉይነትካ ካብ ካልኦት ዝፈለየካ ኣቃውማ ወይ ናይ ኣተሓሳስባ ኣይ ካልኦቱን ኮ ካልእ ርድኢት ኣለዎም ካልእ ፐርስፔክቲቭ ስለ ዘለዎም ብካልእ ኣንግል መኣዝን ስለ ዝርእይዎ እምበር ሰባት ከማዮም ምባል ገዲፍካ ኣነ ፍሉየ ክትብል ትጅምር ማለት እዩ ስለዚ እቲ ነፍስኻ ዘይደረጃ ምዕባይ ወይ ምዘይ መጠንካ ምኻድ እሱ ዘዕግበካ ንሕር ኮይኑ እንታይ ኢና ንብል ካብ ሕማምኩም የናግፈኩም ክንፅልየሎም ትራዕና ንኽእል ዝራርሓዊ ካብዚ ወፃእ ግን ብናይ ስትራቴጂ ብናይ ታክቲክ ካሞ ትቁረን ዘለኻ ወይ ከዓ ዝምድና ትገብር ዘለኻ ሽርክነት ዘሎን ዝነበረን እንዲሁ ከምዚ ሕጂ ንሕና ፅምዶ ንብሎ ዘለና ምስ ሓዊ ህዝቢ ትግራይ ሓዊ ህዝቢ ትግራይ ኮ ትማን ገዛርስኩም ማዕሪትና ኣይኮነን እዚኣ ክልል ትበሃል ትግራይ ኣብ ውሽጢ ኢትዮጵያ እያ ዘላ ስለዚ መንግስቲ ኤርትራ ምስ ክልል ትግራይ ክደራደር ኣይኮን ክዛረብ ኣይኮነን ክዛረብ ተኮይንካ ምስ ማእከላይ መንግስቲ እዩ ዝዛረብ ሙዚቃ ሰላም ዝገብር ዝበልናይ ካይዳ ኣብ እዋኑ ቁኑዕ ምርጫ ነይሩ ኣብዚ ሕጂ እዋን ግን እታ ብሓይሊ ተዓብዒባ ተጠብጢፋ ተሰርሐት ኢምፐራጦራዊት ወይ ከዓ ኢምፔሪያል ኢትዮጵያ ኣብ ሓይልን ኣብ ጎበጣን ተኣምን ኣባና ጥራሕ ዘይኮነ ከም ተዓንቶ ወይ ሓውዳንኤል ዝገለፆ ማለት እዩ እቲ ናይ ምፅሕታር እቲ ናይ ፕሮቮኬሽን ወይ ከዓ እቲ ናይ ሆስቲሊቲ ናብ ከባቢኣ ዘሎ ምንዓብን ምዕግርጋርን ሪና ኢና እቲ ባሕሪ ኢሉ ሓንሳብ ብርጭቆ ሒዙ ብዛዕባ ዴፊኒሽን ናይ ዋተር ንጀመረ እቲ መራሕብቲ ሃገር ዘሎ ዝበሃል ሰብ ማለት እዩ ብቐፃሊ እንታይ ናበይ ተገተሪኻዮ ንጅቡቲ ብትወታኽ ፀኒሕካ ንሶማሊላንድ ተኸቲካ ነቲ ዓባይ ሶማል ዘለዋ ግዛታዊ ሓድነትን ልኡላውነትን ምትንኻብ መዓት ዕግርግራት ይፈጢሩ ማለት እዩ ካብኡ ሓሊፉ ነቲ ኣብ መንጎ ትግራይን ኣብ መንጎ ኤርትራን ድሕሪ ሕጂ ሰላም ክፍጠር ኣይከኣልን እዩ እዚ ኦሮማይ ብደም ተቃቢኦም ተፋሲሶም እዮም ስለዚ እዚ ናይ ሰሜን ሓይለ ተዳኸመ እዩ ከምኡ እቲ ኣምሓራን ምስ ናይ ትግራይ እውን ከምኡ ኣብ ደም ተኣሊቑ እዩ ስለዚ እዞም ሰባት እዚኣቶም ኣብ ሕዶም ድሕሪ ሕጂ ሶሊዳሪቲ ክገብሩ ስለዘይክእሉ ሓድነት ክገብሩ ስለዘይክእሉ ከም ስጋኣት ዝፍጠሩ ዝኾኑ እዋን እውን ሓሊፉ እዩ ኣብቂዕ እዩ ስለዚ ንሕና ድሌትና ማኒፕሌት ክንገብሮም ኢና ክንዝውሮም ኢና ሎሚ ክሶም ምስ ሓደ ድሕሪ ፅባሕ እቲ ሓደ ምስ ሓደ እናጋጨና ከምዚ ክሪስ ክሎዝ ጌርና ከነጣብቖም ኢና ዝብል ጉጉይ ቅማሬ ወይ ከዓ መኒኻ ትብሎ ፎርሙላ ይወሲዱ ስለዚ እዚ ፎርሙላ እዚ ከይጀመረ ኣብ ኢዱ ሓዊዎ ኣሎ ስለዚ ሓደ ፍሽለት እዩ እዚ ፍሽለት እዚ ንምንታይ ተፈጢሩ ኢልና ማለት እዩ ነቲ ዝሓለፍናዮ እዋን ኣብቲ ማለት ዘይምንባር ገምጊምና ካብኡ ክንናገፍ ስለዝወሰና እዩ ስለዚ ተባዕ ውሳኔ እዩ ብክልቲኡ ወገን ብወገን ህዝቢ ትግራይ ይኹን ብወገን ናይ ህዝቢ ኤርትራ ተፈጢሩ ዘሎ ውሳኔ ተባዕ ውሳኔ እዩ ስለዚ እንታይ ዝብለካ ኣብዚ ተባዕ ውሳኔ እዚ ዘይተረባሕት ኣለዉ ወይ ከዓ ቁሩብ ቁራቦ እንዳለቃቐሙ ከዱ ፅንሑ ሰባት ኣለዎም እዚኦም ተረፍ መረፍ ናይ ምልማፅ ወይ ከዓ ሸሓነ ናይ ምልማፅ ኣመል ዘለዎም ኣይገድቦን እዮም ምናልባት ሕጂ ኣብ ንሕር ተሳዒሩ ወይ ከዓ እቲ ናይ ኣብይ ኣተሓስባ ንሕር በርዒኑ እውን ካልእ ሓሳብ ኣብዚ ወራብቱን ሓሰስ ዝብሉ ኮኑ ምናልባት ኣይደኖ ዊ ነቨር ኖ ብለካሲ ገመል እተኸምካ ነነው ዝብል ምስ በልዎስ ኣመል ኢልዎም እቲ ገዛ ከይድካ ምቑዕቋሕ ምልማን ጫማ መልሓስ ልምዲ ተኮይኑ እኳ ፀገም እዩ ሕጂ ካብዚ ዛና ገብር ምስካዕና ኣቱም ሰባት ሰብ ኢኹም ወረድ ተኸይድኩም ይሕዋትና ኢኹም ተኽፉ ንርእስኩም ከፊኩም ትኽፉኡን ኣለኹም ዝኸፍአ ነገር እቲ ሻም ዘምፅኦ ዘሎ እቲ ውርደት ዘምፅኦ ዘሎ እዩ ንሕብረተሰቦም ብዓብዩ ነቲ ዓዲ ለና ዝብልዎ ነቲ ወላ ከባቢ ለና ዝብልዎ እውን እዚ ውርደት እዮም ዘምፅኡ ዘለዉ ንምንታይ ኣብ ውርደት ትጫማለቕ ዘለኻ ስለዚ ካብዚ ትናገፍ ኣለካ ትማሊ ኣብይ ነርካ ዘገድስ ኣይኮነን ካብኡ ትምህርቲ ውሰድ ንሕና ትማሊ እውን ምዞም ሕጂ ሰላም ንፈጥሮ ዘለና ንብሎ ዘለና ሓይልታት ኣብ ኩናትን ኣብ ፅቡቕቲ ሓሳብ ኣምፂ ነይሩ ከማል ድሓን ተበፂኡ ይምላኣ ዝያዳ ናብ ፀሃየ ክኸይድ እየ ኤርትራ ካብ ኢትዮጵያ በቲ ሓደ ትግራይ እዩ ዘሎ ጎረቤትና በቲ ካልእ ድማ ዓፋር እዩ ዘሎ ጎረቤትና ገለ ክፋል እውን ኣምሓራ ስለዚ ወላ እውን እታ ኢትዮጵያ ፅባሕ ንጎ ከምዛ ንሪኣ ዘለና ናበይ ክትወርድ ትኽእል ስለዘይንፈልጥ ምዚ ህዝቢ እንገብሮ ዝምድናታት ኤርትራ ኣብዚ እዋን እዚ ምስ ሱዳን ዝያዳ ድማ ኣብ ሱዳን እውን ምስቲ ወገና ዘሎ ከባቢኣ ዘሎ ፅቡቅ ዝኾነ ዝምድና ሃኒፃ ኣላ ሙሉእ ሱዳን ክትብል ከቢድ ስለዝኾነ
مستجارو كمدما مسامحرا سالساي ون مس عفار زقبر زمدنا دما انكل لاي بحزب درجاون اقداسنا سلازلو ولا ون صلاتنا ابز بوتانا مصيوم شجر كفطرو نزخولو نمهدمو سلازتكم كن منتاي ربح كلواي خلي ارترا كاب زمدنا زتبل ابخه كغوتانا نابل عدل زفتره دي مسلكا صحاي زيا مرحبا جورجو قبتي حتى انا متايا تا عندي حمرت نايزا قداي زيا مبزحتو غزي توم غزاتي ناي اثيوبيا اب صدقي ناي احزاب يمسنوبو جانا اثيوبيا كم حقي حنتي لولاويت هاجر كويناس الله وين يرى يتفلتني يا إثيوبيا رولاويت كوين يتفلتني معناته السا بمنجبجب كالو تيات نبرتا حاجرتيا مبزحتو اتي هزباها الناشع واقع خفل زصنع حزبي متاي زبار نيرو اب غزي درغي ولا اب غزي هايد سلاسي تزير كرنالو ولا ون كديو سمين يهد وتهدرنا قرا يغبا بري ايملس زبحر زربا بعلم زوصوي نحنا زوصانا يكون سلامنتاي يكون خوي نساتهم كورو مسيومنا بعدنا يوم تقتلهم نحنا كيدنا نعوم او عدهم اي قتلنا يوم سلازي اندحرنا بعدنا مسيوم قتلونا مسيوم امك عند حرق قتلنا يوم حجي بعد من فريوم مسيلكا بعد ارمياس فريوم مالتي ابوزاتهم الحزب ايرترا قتلوا لهم ناب ايرترا مسيوم حجي ارمياس نايوبو حنا يزفد زولو نا اثيوبيا انا خباين العلي بنام كقولصو خديتي تاريخنا تاعهم صوم سلالعبي قد حقيقين انا خبز فطر كابز ولا استرابيتاي ابزا مريت كابز مصوني كويناتي يتفلت سلامنتاي نزي كوينات زي انا كفلطو طرح تغيره سلامنتاي تجديده ناي منتاي اچايو نعي طرح ازي وريدني له انا ون نفسي كحتت خده كم كل نفط زوبا زولو حزب مالك حجي اب ايرترا نمونغو تግራይን ام بتخاب اب محران بوغن ورقايتن كالن اندحر دعا ات حزب خراخه بجميرو اداغا يخغبر كابلنا بيني خباز صح حرشا يخوفر قدم ذكرنا انا اكوي نيرو حمرا غيدو حريسو زي تعدنا مكاين تعينون سمراخ مصولو انا يذكرني قد انت يزبل زلوكو مسيلكا اذا ما حساب زيوم تمالالات حساب يوم ابتي غودبهم كل شع اب ممللا يم زنوبو اتسقم زلوكن نتي نزا سمعت لام كتبلع اختبلسني انت اخا تفرس زلغا نيرتران مفراس نزوم كبابي بمولهم هاويكا ام نوصن اب كيناتن تطومو بدحريوها بوغيركا دماني اتي زربحا كان عخا تقدر منيخا سلازي نزخ نقالس ندحر كوينا وي دماني نابتي ندليو زلنا مسمر كناتو ندحر كوينا مجمريا حنتي بزح اتا نطبي عدل رخيبه خلقو فتاصا زدلي جورجو كاب قدايات نايز خبابي تومن اسيات نمن اسيات قدايات زقبر زولو حيلخا بعلو من اسي زنبره يبعل ابغزيو شجر زحلفه سلازي بواغا وحدات اندات بواغا بزحات اندات لاغص زنبر وحد ابز خباب كله خل يبلو نزن خون اندحر كوينو دماني اتوم عدر رخيبهم غزي رخي كونتات صبيقلهم نقحاتهم زعبيو احزاب نتوم كالوت ام نقحاتهم كمعباين مزيادن
أزيون كسر خلو خمزلهم كنجبر كنكئل علىنا انتاي زمصعنا زلونا بز ጉዳይዚ አሞንጎ ኤርትራን አሞንጎ ትግራይ ዘሎ ሁነታት ግድን ይፍታሕ ወጣባዕ አንተ ወይ ተቆሶ ንመዋዕል ክትማዋት አይትኽእልን ኢኻ ክትዋዳ ኢኻ ትውዳ ኢኻ ሽዑ የለኻን ማለት ጠፊኻ ማለት ስለምንታይ ኢና ንሕና ናብ ከምዚ ንኣቱ ዘለና እዚ ክውዳእ ክኽእል ኣለዎን ሓሳብ ንመጨረሻ ንብል ኣለና ኣብ አሞንጎ መሓራን አሞንጎ ኤርትራን ዘለውን بتماساسال مالتي نحنا أحزاب عين مالتينا كمتي أب السودان زسفنا يوصلا أب إثيوبياون نعوهم قبرلو زين خل أبنت ورحنتي يلن إزي توقسو راح يوزد لنا بوغن تجراي أزيم توقسو ملولو أنا من البات نيشي عدت يبكاني بغربان كان هذا لنا قداي سلزخونه إزي أب تجراي توقسو زولو قداي نجحري زملس أيقونة من البعض قال سبعة صحاتكم كم زيدو نو سيكون إذا سبعة يأتون واقع خفيلهم واقع خفيلهم نتيجة خفلو واقع خفيلهم ما يزبل سجيم مرمي رومي إذا أيوات عنان نحنا كاب نجربو تأميثنا زخسرنا يو بس سلازي نفس مين تأميثنا ندحر سرحنا زيادة نكسبينا زبلو سبع سلوزلو سلام نزبل لك دماني مرحبا خاطبلو سلازي زينا غيرنا زلنا نحنا نمبالي يغني لي بتعم تبغتي بيني امنا باخا ديا اب ኢትዮጵያ ዘሎ ኢሊት እንኮላይቲ ህዝቢ ኳይልና ንዛረባ ይንኽልና ፖለቲካዊ ኢሊት ብዛዕባ ኤርትራ ኣፍልጦ ስለ ዘይብሎም ድዮም እኹል ሓበሬታ ስለ ዘይረኽቡ ናይ ኤርትራ ሓበሬታ ስለ ዝውሕዶም ዲ ወይስ ደይመ ደይልካ ምስትናቶም ኣጀንዳ ስለ ዝኸይድ ኩንነት ናይ ኤርትራ ወይ እውን እቲ ኤርትራውያን ዝገብርዎ ዘለዉ ንስኻ ካልኦት ወጣባውን ብግዲኡ ካልኦት ኤርትራውያንን በአምሓርኛ ዝገብርዎ ነቲ ኣብ ኢትዮጵያ ዘሎ ፖለቲካዊ ናሬሽን ትረኻ ብዛዕባ ኤርትራ ኣብ ምቕያር ወይ እውን ኣብ ምፅላው ክንምንታይ ሓይል ኣለና ክፅለኸ ንምዃኑ ዝከኣል ዲት ፖለቲካዊ ኢሊት ኣብ ኢትዮጵያ ዘሎ እስከ ካብ ናትካ ተመክሮ ንገረና ሓደ ግዜ እኮ ሓደ ድፋዕ ሓደ ነገር ክትዕወተሉ ተኺልካ ጥራይቱ ክትሰርሓሉ ዘለካ ክንምንታይ ፀጋታት ክፈሰሉ ይግባእ ነዚ ነገር እዚ ንምቕያር እስከ እቲ ናይ ኣምሓርኛ መደባት ናትና ከምኡ ድማ ውፅኢታውነት ናቱን እቲ ተቐባልነት ናቱ ወገን ኢትዮጵያ ከመይ ኣሎ ከመይ ክኸውን ይኽእል ትብል أميت الله بيني. Thank you George Haway. أبزي قداي more deeply بزخونا من قدي بصبوق زفلت كابتز أبزي زلناسي more ودت أبا بحنسا خوي ناسي بزوح مكيتنا أنا مزوم إثيوبيا and we try to explain something. Aggressive مخوان sometimes سوات ودت أبا aggressive كوين كايلون كتصحفوا لي I'm worse than him. دعمي aggressive كوين لازم لسه وانا لوان سب ميديا أتيخا نتسب approach تقبل لوان أب كلها نظر أخوي أنا ودت أباري اللي he is still calm. زح سوات still aggressive كوين وحيال كوين لسه لولو but أب بالتوك زنبرنا لوان worse than that نيرنا but كيرنا دينا جورج حوي absolutely بزح سب كيرنا هنا مسانا كمان مزيوم بحنسا ديسكس كقبرو ويتوريتان ديسكشن بماتلنا خفيفنا غيرنا هنا أبي تبقى زلو بوليتيكس قدم قدادم نيرترا بزملكت كال نغير يبلون access to the sea زبال access مقبار مركب راح كيكون سي owning the sea access زبال own زقبرو نغرات يدلولو كوف فيلكا تزراريبكا positive بزخونا ملكو ممسا certain area علو مانيج اندا قبرو زقبرو نغرون كتقبروني كاليو أو كال أغراتو نغبريو That's not the main point. Ati sagam zallo Ethiopia nahna yigba anna yaktaban lakailo si kabaha mantilo no Musa zgber tsari aqma si inna kinsarh zaydalana kingabrelu zay fattanna mashilom tmali sukru ndherkoinkum ambassador Dina Muftisi Ertra Ethiopia kallo azkhadrkhkbsi በአሜሪካ ዝውሰን ከም ዘይበለና the last couple days ምናልባት ሰሚኹም እንደርኮንኩም I was very shocked ናይቲ ካቢ ሓያል ኮይኖም ዝገብሩ ሰው ንሓያሉን ሓያል ኮይና ሲ ጉልበትና ክንወስድ ንኽእልና ዝብል ዘረባታት እዮም this is declaration of war ኣብ ልዕሊ ሓደ ሃገር ኣብ ልዕላዊት ሃገር ሲ ጦርነት ኩናት ምዕዋጅ
مش ኢትዮጵያን ኣብ ኩናት ክንኣቱ ድሌት ኣለና ደኖ ድሌት የብልናን ፍርሒ ግን የለን definitely ዋጋ ግን ከም ዘኽፍል ንፈልጥ ኢና ነቲ ኣብቲ ሃገር ዘሎ ህዝቢ ዘየሎ ናይ ሓሰት ታሪክ ኣምጪኻ ፊድ ምግባር ኣብ ኢትዮጵያውያን ኣሎ ብናህና ወገን ክግበር ዝግብኦ መኸተ ወይም ድማ ንኡ መልሲ ግብረ መልሲ መሃብ very ሂደት እዩ ናልባሽ ቀንዴል ትባሎ ኣነ ኣለኹ በመሓኛ ወዲ ጣባ ሂረንደር ሓሊፉ ይመጽእ because መብዛሕትኡ ትግርኛ ከበር ስለ ዝገብር ማኔጅ ክንገብሮ ንኽእል ዲና ንኽእልን ፈረቃን ጆርጆ ሓወይ ንጆርጆ ሲ ኣብቲ ናተይ ፕሮግራም ዓዲመዮ ብትግርኛ ተዛሪቡ ተርጉሜ ክሪቲካል ዝኾኑ ነጥብታት በትናቱ ፕሮፌሽን ከቅርብ ክእል ወይ ድማ ብጻይ ዳንኤል ጸዋይስ ዳንኤል ብትግርኛ ይዛረባ አምሓርኛ ዘይክል እንደር ኮይኑ ከማን ተርጉሜ ከቅርብ ክእል ከምዚ ክንገብር ኣይካልናን because ትብሎ ዘለኻ ትጽምዶ በሎ በሓባር መስራሕ በሎ ተሓቋፍካን ሓደ ነጥብ መስራሕ ኣይለመድናን በበይናና ንጓይ ነርና በበይና ንገብር ኣለና ጽቦ ንገብር ኣለና ቅድሙን ጻይ ዳንኤል ብሎ ነይሩ ኣይገበርናን ኣይንብለና ሰገብረ ነገር ኣሎ እኹል ዲዩ ኣይኮነን እቲ እኹል ንኽብሎሲ ብጣዕሚ ብዙሕ ቦታ ኣለና ካብዚ ንላዕሊ ክንገብር ምኽኣልና ኣቦታትና እንታይ እዮም ዝብሉ ኣይትንፍኡ እምበር ኣይትብዙሑ ሲ መርገም ኣይኮነን ይብሉ ኣለዉ በቲ ዘለና ናይ ቁፅሪ ሰብ ሂደት ብሚልዮናት ዝቁፀር ብዓሰርተ ዕስራ ኣፅፊ ካባና ንዝኾነ ሓይሊ ብወታደራዊ ሓይሊ ኮሲዒሩ ነፃ ዘውፅእ ሃገር ዝመሰረተ ኣቦን ፋሚሊን ኣባሓጎን ዘለና ህዝቢ ኢና just we know that ናይ ቁፅርና መውሓድ ሲ ዘምፅኦ ፀገማት የለን ግን ተሓቋፊና ክንሰርሕ ይከኣልና ፍርቁ ቅድም ከም ዝበልኩ ኣብ ሶሻል ሚድያ just many minded ጥራሕ ትኸውን ፍርቁ ታርጌት ናቱ ዝገብሮ እንታይ ፎሎወር ክረክብ ዝደሊ ፍርቁ ምናልባሽ ኣብ ከምዚ ዓይነት ቦታ ኣቴ ዛረብ እንድሕር ኮይነ ፎሎወር ክስእን ዝብል ነገራት ኣሎ ካብታት ክንወፅእ ክንክእል ኣለና ኣነ ንኻልእ ክርስቲያን ገብር ኣይደልን ንዓይ በዓለይ ነፍሰይ ክርስቲያን ገብራ ክእል ኣብ ናይ ወዲ ጣባሩም ከይዳ ይምኽኣልኩም ዶ ነይረ ከይደ ዶ ኣይከርኩን ንወዲ ጣባ ከምፁ ኣይምኽኣልኩም ዶ ነይረ ኦፍ ኮርስ ምኽኣልኩ ኣየምፃኽዎን ናህና እዩ ትጌጋ ኣባናሲ ፀገም ኣሎ እዚ ሁሉ ቅድም ብጻይ ዳንኤል ዝብሎ ዝነበረ ጽቡቅ ጌርና እንዳበለ እታ ዊክ ዝኾነት ፖይንትና ግን ሜንሽን ክንገብራ ክንክእል ኣለና and then we need to get out of that ካብኡ ክንወፅእ ክንክእል ኣለና yes of course ሓደ ንፉዓት ዝኾኑ በመሓርኛውን ክዛረቡ ዝኽእሉ ዲፕሎማት ኣብቲ ቃልሲ ዝሓለፉ ሰባት ኣለዉ ንኦም ክነምፅኦም ንኽእል ኢና ክንዕድሞም ንኽእል ኢና ምስኦም ክንዘራረብ ንኽእል ኢና ምስቶም ኢትዮጵያውያኑን the same thing sometimes እታ ፀርፍን እታ ቋይቋን እታ በኣስንሲ ካብታ ኣድቫንቴጅ ዲስኣድቫንቴጅ ተድሕብ ምስ ህዝቢ ትግራይ ሰላም ክንፈጥር ክንክእል ኣለና ከምኳ ቅድሙን የንብብ ነይረ መብዛሕትኡ የንብቦ ነይረ ፍርቁ ኣብ ልዕልና ዝበፅሕ ነገር ኣይትረሲእኹም ወዲኹም ከዲእኹምና ገለ ንክስቶ ኣይትእመኖ ንክስቶ ኣይትግበሮ ኣብዚ ተፈላለየ ሰባት ኣብ ዘለና ሲ ዝፀሓፍ ነገራት ይርኢ ኣለኹ ኣይ ዶንት ማይንድ ነቲ ኮመንት ኣይፀልኦን እየ ፅቡቅ እዩ ኮስ ክንነቅሕ ክንክእል ኣለና ኣነ ንሴቲ ሰብሲ እንታይ ዝብል ዘሎ ብዛዕባ ኢለ ሲ ሪሊ እንድሕር ተመሊሸ ነብሰውን ክግምግማ ይሕግዘኒ እዩ ቢኮዝ ዜርና ሲ እቶም ኣቦታትና ዝኩሉ ቃል ዝገብሩ እንከለዉ ሲ ነቐፌታን ርእሰ ነቐፌታን እንዳተጠቐሙሉ እዮም መፅኦም ኣብሶሉትሊ ኣይጋገይነ ክብል ኣይክእልኒ ግን እቲ ነቐፌታ ዝወሃበኒ ተቐቢለ ርእሰውን ነቐፌታ ገይረ ከመሓይሽ ከም ዝኽእል ኦፕን ዝኾነ ዋይድ ዝኾነ ቦታ ዝህቦ እንድሕር ኮይነ ኦፍኮርስ ክንቅፅል ኢና always ምስ ዳንኤል ማዕረ ኮይና ክንከይዳ ንኽና ዘገራጮና ነጥቢ ክመፅእ ክእል እዩ but open mind ኮይኑ open mind ኮይነ ክረዳእኒ ዝፍትን እንድሕር ኮይኑ ኣነ እውን ደሞ open mind ኮይነ ክቕበሎ ዝደሊ እንድሕር ኮይነ ሲ ፈፂሙ ዘገራጮና ነገር የለን ክንቅፅል ኢና ብሓባር እሳ ክንለምድ ክንክእል ኣለና ኣብቲ ሶሳይቲ ዝፅሕፍዎ ዘለዎ ነገራት ሲ I'm telling you we don't need to pay attention ካባና ጌጋ እዩ ንሕና ኢና ንመርሕ ዘለና ንሕና ኢና ራ ንገብር ዘለና ነቲ ሚድያታት let's be መጀመርያ honest ኮይና ንሕና ነቲ ሶሳይቲ ክንቀርቦ ክንፍትን ክንክእል ኣለና ኢትዮጵያውን ብኸማ ጥራሕ ኢና ክንመፅእ ንኽእል ንገብር ኣለና ዶ absolutely believe me George Haway I try to do my own investigation ራዕዲ ፈጢሩሎም ኣሎ እዚ ናይ ኣምሓርኛ ፕሮግራም ንገብሮ ቀንዴል ኣሎ ናተይ ባይናት ሚድያ ኣሎ ወዲ ጣባ ኣሎ ኣምሓርኛ ዝመፅእ ቅድሚ ሕጂ ዘይነበረ እየ ዝብለካ ዘለኹ ኣምሓርኛ ዝዛረቡ ኣብ ቃልሲ ዝነበሩ ብኣምባሳደር ደረጃ ዝነበሩ ምሁራን ዝኾኑ ዶካትርስ ኣለዉ actually down the road in the next probably 2-3 weeks allo dokater kaman na international law ዘጽንዑ ብዛዕባ እዚ ናይ ባህርታት ማውን ኣባኸልኻ ቢንያም ምስቲ ናይ ኣምሓርኛ ሚድያ እቲ ኣሎት ነቲ ናይ ኤርትራ ፖዚሽን ዝኣምን ኤርትራ ድማ ናትና ሰላልፋ ክትከውን ትኽእል እያ ዝብል ክፋል ናይ ኣምሓራ ድማ ኣሎ ብፍላይ ምስ ቃልሲ ናይ ፋኖ ምሳቶም ከጆይንት ፎርስስ ምግባር ምክንያቱ ንሳቶም እውን ዝዓበየ ኦዲየንስ ስለ ዘለዎም ኤርትራ ብዝዋን እዚ መሓዙት ከተብዚ ሓደል ዘላ እንኮላ ኣብቲ ውሽጣዊ ውሽጢ ዳይናሚክስ ናይ ኢትዮጵያ ማለት እዩ እዚ ስትራቴጂካሊ ቶም ኣምሓራ ይኹን
ተጋሩ ይኹን ካልኦት ምሳና ኮኑ ይኽእሉ እዮም ምሳቶም ከመይ ትገብርለኹም ነቲ ዋሕዲ ናይ ሰብ ዘለና ምሳቶም ብምዃን ከ ትሰርሕዎ ስራሓት ከመይ ይመስል ኢትዮጵያን 120 ሚልዮን ህዝቢ ኣለዎ ንሕና 5 ሚልዮን ህዝቢ ዘለና እቲ ንሰርሖ ስራሕ ሲ እፅፊ ክኸውን ይኽእል ኣሎ እንተዘይኮኑ ሪች ኣውት ክንገብር ኣይንኽእል ኢና ሪች ኣውት ክገብር ንፅዕር ኣለና ዶ የስ ኣብሶሉት ንፅዕር ኣለና ላረፍ ኢትዮጵያን ናይ ወጣባ ኣምሓርኛ ሰምዖም ናተይ ሰምዖም ናይ ቀንዴል ሰምዖም ፐርሰናሊ ደው ኢሎም ዘዛረቡና ሰባት ኣለዉ but all of a sudden ካብቲ ሶሳይቲ ናቶም ዘለዎ ፅልዋ ፈንቂሎም ወፂኦም ሲ just ካብኡ ወፂኦም really ኤርትራን ዝዛረቡ እዚ ሓቅነት ኣለዎ ኢሎም ክዛረቡ ንክረክብ ግዜ ክወስድ እዩ because ነቲ ሶሳይቲ ሓንሳብ ኣንጎሎ እትዮም ኣሎ ኢትዮጵያ ትበሃል ሰርቫይቭ ክትገብር ክትነብር ኣይትኽእልን ኣፍ ደገ ባሕሪ ዘይብላ እንድሕር ኮይኑ ኣፍ ደገ ባሕሪ ክትጥቀምሉ ዝኽእልኦም ሓይሊ የለን መብዛሕትኦም ከማን ኣፍ ደገ ባሕሪ ክትጥቀምን ኣፍ ደገ ባሕሪ ክትውንንን ኣብ መንጎ ክልቲኡ ዘሎ ፍልልይ ከማን ኣይረድኦምን እዩ ዘሎ ሶ ኣብታ ትምህርቲ ምሃብሲ ክንፀር ክንክእል ኣለና ነዚ ጉዳይ ክምሕሩ ዝኽእሉ ሲ ኣነ ኣይክእልን ክኸውን ከረድኦም ኣብታ ናተይ ፕሮግራም እዚኣ ዝደሊ እንድሕር ኮይኑ ዋይ ናት ንወዲ ጣባ ዘይዕድሞ እሱ ዝጥዕሞ ሰዓት ገይረ ኣነ ንሱን ኮይና ሲ ፍርቅናቱ ሲ ኣትሊስት ሓንቲ ምልእቲ ኮይና ሲ ክነቕርበሎም ንኽእል ኢና ንጆርጆ ዘይዕድሞ እሱ ብዝፈልጦ ብትግርኛ ቋንቋ ብእንግሊሽ ዝዛረበሉ ኣነ ተርጉሜ እሱ ዝተዛረባ ዘረባ ሲ ከምፅሎም ኣይክእል እንዴ እዚኣ ናህና ጌጋ ወላ ሓንቲ ጀስት ኤክስኪውዝ ክንገብረላ ኣይንኽእልን ኢና ክንሪኣ ንኽእል ኢና እዚኣ exactly we need to work on that one በሓባር ክንሰርሕ ክንክእል ኣለና ከምዝን ኣሎ ኢልና ክንዛረበሉ ክንሰርሐሉ ክንክእል ኣለና ኣብዚኣ በዓልና ነቐፈይታና ጌርና ክንሰርሕ ክንክእል ኣለና ብናተይ ወገን ብለካ ግልፂ ሕጂ ዝዛረቡ ወዲ ጣባ he tried to contact me so many times I never did that so this ናህና ጌጋዩ ናተይ ጌጋዩ ናይ ወዲ ጣባ ጌጋዩ ናይ ጆርጆ ድራር ጌጋዩ እዚ እንድሕር ኣሪናዮ ክንበፅሖም ንኽእል ኢና ክመሃሩ ክልዮም ይመፁ እዮም ይሰምዑና but sometimes ኣብቲ ውሽጦም ዘሎ ፀገሙን ክንርኢ ክንክእል ኣለና ማለት እዩ good brilliant ናባኸ ወጣባ ምሳ ሓዊስካ ክትምልሳ ትኽእል ኢኻ ዝያዳ ኣብቲ ብዙሕ ቻነል ኣብዚ ዝዝረብ ዘሎ ነታ ብኤርትራ ዘሎ ብመልክዕ ሳተላይት ንምርኻብ ድዩ ንምብፃሕ ድዩ ወይ እውን ዝያዳ እናወዳእኹ ስለ ዝኾንኩ እናኣሳሰርኩማ እውን ክትከዱ ኢኹም what is next ካብዚ ሕጂ ናበይ ገፅካይ ክኸውን እንታይ ዓይነት ፕላናት ክግበር ይኽእል እንታይ ክስራሕ ይኽእል ዝያዳ ድማ እቲ ናይ ሳተላይት ኮይኑ ኣብ ደገ ዘሎ ሚድያታት ኣነ እኳ ብናተይ ርእቶ ጆርጆ ናት ሳተላይት ተገይሩ ናይ ጆርጆ ጥራይ ክድፋእ እዩ ዝደሊ ግን ብድሕሪ መጋረጃ ሓደ ኔትወርክ እንተለና እቲ ኔትወርክ ርዩ ኣድላይነት ዘለዎ እዚ ኣይጎድእን እዩ እዚ ንሎሚ ንከምዚ ኩነታት ክጠቅም ይኽእል ኢሉ ብምእኩል መንገዲ እንደዝኸውን ነይሩ ነቲ ህዝቢ ዝያዳ መርበሒ ነይሩ ካብ ሓደ በብቕልፅማነ ዝኸፍሎ ናተይ ጥራይ ቀዳማይ እናበልካ ኣብቲ ዓዲ እውን ኣብ እዝኒ ህዝብኻ እውን ፀወታ ከይከውን ንስኻ እንታይ ክግበር ይኽእል ትብል ወይ እውን ብኸመይ ክግበር ይኽእል ትብል ወጣባ ምስታነ ቢንያም እውን ኣታሒዝካ ክትምልሳ ትኽእል ኢኻ ኦኬ ምስቲ ግዜ ሕፅር ከብለይ ግን ኣብታ ናይ ቢንያም መጀመርያ ቢንያም ፅቡቅ ይገሊፅዎ እቲ ተበግሶ ፈተነታት ዋላ ካብ ፓልቶክ ጀሚሩ ነይሩ እንዲ ዋላ ኣብ ዩቱብ ይኹን ኣብዚ ፌስቡክ ገለመለ ግን ሓንቲ ነገር ክርዳእ ዘለና ነገር ኣሎ ኢትዮጵያ ኣብ ናይ ሓሶት ታሪክ ተመሰረተት ሃገር ዋላ ትቃወማ ሕብረተሰብ ናይ ኢትዮጵያ ተርእና ኣብ ዝሓለፈ 100 ገለን ዓመታት ኣብ ተወሰኑ ኢሊት ነይሩ ዞም ናይ ሸዋ ነገስታት ዶሚኔት ዝገበሩ ናይ ፖለቲካ ስልጣን እዩ እዚኣቶም ድማ ዓሌታዊ ዝኾነ ሰላልፋ ኣለዎም ኩሉ ግዜ ሓደ እዋን ንኣብነት ኣብ መንጎ ትግራይን ኤርትራ ክንብል ከለና ናይ 9 ብሄር ሃገር እያ ግን ካብኡ ውርድ ኢልካ ድማ ትግርኛ ዝበሃል ሕብረተሰብ ምስ ትግራይ ዘሎ ለሰ ኣዲስ ኣበባ ተኸይድካ ወይ ትፈልጥ ኢኻ ባይናክ ኣብ ደቡብ ኢትዮጵያ ተኸይድካ ወይ ኣብ ናይ ኣምሓራ ከባቢ ተኸይድካ ሲ ኣህያ ቢራገጥ ጥርሳይ ወልቂ እዮም ድብሉኻ ነው ሩድ እዚ ሕጂ እቲ ሃገር ከምዚ ብሕብረተሰብ ብህዝቢ ትምራሕ ሃገር ኣይኮነትን እቶም ቀዲሞም ኣብ ዘመነ መሳፍንቲ ናይ ትምህርቲ ብርሃን ድረኣዩ ከም ድላዮም ድፃወቱላ ሃገር እዩ ንሱ ድማ ምስ ምዕራባውያን ተፀጊዖም ዕዳን ዕንድዳዕን ኮይኖም ሕቁኦም ተጎዚዙ ኩሉ ግዜ ናይ ውሽጦም ሽግር ክፈትሑ ኢትዮጵያውያን ወይ ካብቲ ናይ ሽግር ውሽጢ ሃድሙ እንተኮይኖም ኤርትራ ኣብቲ ቅድሚት የምፅዋ በቃ ስቂላ ከላ ኤርትራ እድብለካ ኣለኹ ከምዛ ሕጂ ንሪኣ ዘለና ማለት እዩ ኣብስ ናይ ብሓቂ ናይ ባሕሪ ኣፍ ደገ ሲኢኑ ዲ ሕጂ እዛ ዓይነት ኢሹታት ኣምፂት ኢልካኒ ኣብይ ብሰንሰለት ክሳዱ ምስተሓነቀ እዩ እታ ስልጣን ናይ ኣምሓራ በሎ ናይ ኦሮሞ በሎ ካልእ ክሕናቕ ምስ ቀረበ ደምፃ ኢሹ እያ ኣብ ባይታ ኣብይ
ወታደራዊ ኦፕሬሽን ገይሩ ዓሰብ ይኹን ባፅዕ ክቋፀሮ ከም ዘይክእል ኣቐዲሙ ኮብ ስልጣን ምስ መፀ ነጊርዎም እዩ ንህዝቢ ኢትዮጵያ 30 ዓመት ምስ ኤርትራ ተዋጊእና ሳማእታ ሽሓት ኣብ ሳሓል ባርካ ከፊልና ዕፁም ተማኡ ተበቲኑሎ ኢሉ ምንድነው ያገኘነው ኢሉ ሓቂሉ ሕጂ ንምንታይ ዳ ታሪክ ይደግመሎ ናይ 30 ዓመት ኣማእታ ሽሓት ሰራዊት ኣብ ኤርትራ ዝሃለቁ ኢትዮጵያውያን ንምንታይ ክደግሞ ደልሎ ክደግሞ ደልዩ ከይመስለኩም ካብታ ስልጣን ናይ 4 ኪሎ ናብ ትሕዚ ሒዝወደሎ ኣጀንዳ ክሕባእ ናይ ባፅዕ ወይ ናይ ዓሰብ ወይ ናይ ቀይሕ ባሕሪ ኣጀንዳ ሒዙ መፅዩ ሕጂ ንሕና ንደክም እምበር ኣነ ሓደ ግዜ ኤርትራውያን ካብኡ ርዲልካ ተጋሩ እንተሪኢኻ ካብ ዝወፃእ ግንቶም ኢትዮጵያውያን ንብሎም ናይ ሓሶት ታሴራ ዘለዎም ናይ ኢትዮጵያውነት መንነት ዘለዎም ኩሉ ግዜ ኣብ ዝሓድሩ ኣሚን ኣብ ዘምሰይዎ ይሓድሩን እዮም እምነት ድበሃል የለን ኣነ እዚ ክዛረበካ ከለኹ ናይ ነዊሕ ግዜ ተመክሮ ስለዘለኒ ናይ ነዊሕ ግዜ ተመክሮ ስለዘለኒ ብፍላይ ንኤርትራ ዝምልከት ጉዳይ ብፍላይ ንትግራይ ዝምልከት ጉዳይ ተረጊፆም እዮም እምበር ተጨቂኖም እዮም እምበር ከምዛ ዓይነት ዕድል እውን ክህቦ ይደልዩን እዮም ነቲ ህዝቢ ስለዚ ንሕና ክሳብ ሕጂ እኮ ዓንተወይ ድራር ዘልዓልናዮ ነገር ነይሩ ንሕና ሲ ሕሰቦ 17 ዓመት ህዝባዊ ወያነ ሓርነት ትግራይ ተቃሊሱ 4 ኪሎ ስልጣን ከይዱ ሻዕብያ ኣብ ምምስራት ናይ ደደቢት ዝነበሮ ተራ ድሕሪ 4 ኪሎ ኣብ ስልጣን ምምፃእ ዲናያልስ ኮይኖም ሓቂ ናብ ክሕደት ተኸይዱ ማለት እዩ ሕጂ እቲ ክሕደት ደኽፈለና ዋጋ ራእዩ ኣዘንድ ኦፍ ዘደይ መኒ ተበዲሉ ሕጂ ኣነ ናይቶም ኢሊት ወይ ናይ መንግስቲ ኤርትራ ወይ ሻዕብያ ወይ ወያነ ይኮንኩን ዝዛረብ ዘለኹ ክልቲኦም ሓይልታት እቲ ሓደ ንህዝቢ ኤርትራ ነፃ ከውፆ እቲ ሓደ ንህዝቢ ትግራይ ካብ ጭቆናን ካብ ባርነትን ነፃ ከውፆ ይተቃሊሱ ግን ኣብ ምንታይ ማእትዮም ድሕሪ 3-4 ዓመት ተሪኢኸዮ ንሕና ንሕይል ናብ ዝብል ኣብቲ ናይቶም ኢትዮጵያ ናይ ዘመነ መሳፍንቲ ዝነበረ ተሓሳስባ ወዲቆም ዝኽሉ ዋጋ ከፊልና ሎሚ ገዛ መን ፈሪሱ ፅርግያ መን እዩ ድሕሪት ተሪፉ ኢኮኖሚ ናይ መን ይወዲቁ መን ይኸድ ስደት ደሎ መን ኢኮኖሚ ድዋዕዋ ኢሉ ተዋሪድ ተሪኢኻ እዚ ብሰሜን ደሎ ኤርትራ ወይ ከዓ ኣብ ሰሜን ኢትዮጵያ ደሎ ህዝቢ ሕጂ ልክዕ ከምቲ ባይና ክድበሎ ንሓደ ሎሚ ኢትዮጵያ ትባህር ሃገር ኣላ ኢትዮጵያዊ ድባሃል ኣሎ ድዩ ኣምሓራይ መፂኮ ብዛዕባ ናቱ ብሄራዊ ጥቕሚ ይዛረብ እምበር ብዛዕባ እታ ኢትዮጵያ ትባሃል ብዜግነት ከቕምዋ ዝደሊ ኣይኮነን ዝዛረብ ሎሚ ዓዲ ኣምሓራ ከይድካ ዝደፎም ኤርትራዊ ኮንካ ወይ ትግራዋይ የድብለካ ዘለኹ ወዲ ኦሮሞ ኮንካ ኦሮሞ ብስልጣን እንዳሃለዎ ከሎ ዓዲ ኣምሓራ ከይድካ እኮ ብናይ ኦሮሞ ታሴራ መምህር ክትቁፀር ኣይትኽእልን ኢኻ ብናይ ኦሮሞ ታሴራ እኮ ኣብ ጎጃም ኣብ ጎንደር ነጋዳይ ሊቼንሳ ውፂኻ ኣይትሰርሕን ኢኻ ነንሕድሕዶም ኣብ ከምዚ ዓይነት ክሕደት ዝኣተው ህዝቢ ንሕና ምሂርና ከነረድኦም ኣይንኽእልን ኢና ንሕና ዕዮ ገዛና ክንገብር ጥራይ ደለና ሕጂ ትዘባኸና ናይ 30 ገለን ዓመታት ዝኩሉ መስዋዕቲ ተኸፈለ ኣብ ነንሕድሕድና ምትሕንና ድሕሪት ተሪፍና ንኢትዮጵያ ባንዴጅ ጌርካ ወላ ማሳጅ ጌርካ ወላ ፕላስተር ጌርካ ክትዕሪ ኣይትኽእልን ኢኻ ኢትዮጵያ ትበሃል ሃገር እውን ኣይነበረትን ብሓያላን ሃገራት ፀጋማ ኢድ የማና እግር እንዳቆረፀ ጡብ እንዳቆረፀ ብሓይሊ ዘቆማ ኢትዮጵያ ትበሃል ሃገር ነይራ ኣብ መጨረሻ ብደረጃ ዝወዲቃ ኣላ ስለዚ ኣይ ቲንክ ኣነ ኢቭን ዋላ ብናተይ ፐርሰናል ኣረኣያ ድብለካ ኣለኹ መንግስቲ ኤርትራ ካብ ሜዳ ጀሚሩ ክሳብ ሕጂ ኣብ ኢትዮጵያ ዝነበሩ ኣረኣያስ ክቅይር ኣለዎ ኢለ የዳእምን ከም ፖሊሲ ድብለካ ኣለኹ መንግስቲ ኤርትራስ ክቅይር ኣለዎ በቃ ኢትዮጵያ ናይ ምድሓን ደይ ምድሓንሲ ናይቶም ኢሊት ሓላፍነት እዩ ናይቶም ምሁራት እያ ትብሎም ሓላፍነት እዩ ናይቶም ካብቲ ሓረስታይ ኢትዮጵያዊ ግብር እንዳተኸፈለ ፕሮፌሰር ዶ ዶክተር ዶ ኢንጂነር ተባሂሎም ናቶም ሓላፍነት እምበር ናይ ሻዕብያ ክኾኑ ኣይግባኡን ሻዕብያ ብዝከኣሎ ብዝቐርኒ ኣፍሪቃ እዚ ኢትዮጵያ ንኸይትፈርስ ብዙሕ ስራሕ ሰሪሑ እዩ ከም ፕሪንስፕል ወሲድዎ ከም መትከል ከም ፖሊሲ ወሲድዎ ክሰርሕ ፀኒሑ እዚ ከዓ ዋጋ ክፊሉና ይንዓና ስለዚ ንሕና ብዙሕ ግዜ ባይና ከም ዝበሎ ወላ በብተዓቕምና ኣብቲ ናይ ኢትዮጵያ ሩማት እንዳኣተና ንዛረብ ነርና አንጻር ወያነ ክኸውን ከሎ ምሳኻ ሰምሩ ቢኮዝ ምሳኻ ድሰምሩ ናይ ሶሊዳሪቲ ጉዳይ ኣይኮነን ናይ ዓሌት እዩ በቃ ዓሌት እዩ ንተጋሩ ብእምኒ ድፈግእ ሰብ ተረኺቦም ሲ በቃ ዓርኮም ይንዕኦም
ናይ ተጓሩ ጉዳይ ምስ ወድኡ ኻና ባና ተገልቢጦም ጭርሖታት ኮን ፈልጠይና ምክንያቱ ቅድሚ ሕጂ እዚ ናይ ባድመ ኩናት ክግበር ከሎኮ ከባድመ መልስ ወደ መለስ እንዳበልዮም መጽኦም ከኤርትራ መልስ ወደ መለስ እንዳበልዮም መጽኦም እዚ ንሕና ግን ዋላቶም ተጋሩ ሕዋትና እውን ኣይጽንዕዎን ኣይራእይዎም ታይዳ ጸላእቲ ኣብ ሓንቲ ሻንጣ ኣትዮም ኣምሓራ ኣለወሎ ገለ ዝብል ኩናት ገይሮም ኣብዚ ኩሉ ሽግራትና እዚ ምሽ ሓሊፍሎ ሕጂ ኣነ ኣምሓሩ ናብ ሓድነት ክመጹ ዝሰርሓሉ ወላ ሓንቲ ምኽንያት የብለይን ኢቭን ዋላ ተፈቶም ከማን ናብ ሓድነት ኣይመጹን እዮም ኣብ ኢትዮጵያ ደላ ምርሃን ተበቲኻ ኣድራሻውን ኣይትፍለጥን እያ ድሕሪ ሕጂ ኢትዮጵያውያን 35 ዓመት ኤክሰርሳይዝ ዝገበርዎ ኣቃውማ መስሪቶም ኣለው ብቁጠባ ተርኢናዮም ማሕበራዊ ቃውሞኦም ብመንነቶም ሃገር መስሪቶም እዮም ድራር ትሪኦም ኣለኻ ሃገር መስሪቱ ሎማ ሃገር ኢትዮጵያ ትብል ሓደ ኦሮሞ ሳይግድሶን እዩ ሃገር ኦሮሚያ ትብል ናይ ባዕላ ባንዴራ ናይ ባዕላ ባውንድሪ ዘለዋ ናይ ባዕሉ ገንዘብ ዘለዎ ካልእ ትረፍ ኣብቲ ናይ ንግዲ ማሕበረሰብ በሎ ዋላ ኣብቲ ኢኮኖሚ ናይ ባዕሉ ክላስ ፈጢሩ ሱፐር ፓወር ኮይኑ እንዳመፀ መፂ ኣብ ኣምሓራ ተኺድካ ኾም እዩ ኣብ ትግራይ ሕጂ ባዕላቶም ዝፈጠርዎ ኮላፕስ ገይሩ እምበር at the same time ኮም እዩ ነይሩ ስለዚ ኢትዮጵያ ናብ ሓደ ከምፃት ዝኽእል ናሬሽን ደሎ ኣይመስልንን ኣነ ምክንያቱ ሕጂ እውን ተጋርዑ ገዝኦም ይግበሩ ዋላቶም ኣምሓርዑ ገዝኦም ይፍተው ይፅሉ እየ ድብለካ ደለኹ እዚ መንግስቲ እዚ ካብ ስልጣን ክለቀቕ እንድሕር ኮይኑ ኣብ 4 ኪሎ ዘሎ መንግስቲ ኢትዮጵያ ክትፈርስ እያ ክነብር ተኮይኑ ከዓ ብሽም ኢትዮጵያ እንዳነገደ ነቶም ካልኦት ህዝብታት እንዳጨቆነ ክቅፅል እዩ 10 ዓመት 20 ዓመት 30 ዓመት ይግዝኡሉ ድዮም ኣይግዝኡሉን አይደነው ግን ኢትዮጵያ ትበሃል ሃገር ድሕር ሕጂ ናብ ንቡር ተመሊሳ ምስብቲ ከባቢ ዘለዎ ሃገራት ዝምድና ትገብር ሃገር ኣይኮነትን ቢኮዝ ዓሌታዊ ወይ ከዓ ብሄራዊ ቋንቋ ዝበዝሖ ናይ ፖለቲካ መስመር ዝኽተል ሓደ መንግስቲ እንድሕር ኮይኑ ርዱእ ነገር እዩ ኣምሓራ ናይ ኣምሓራ ብሙሉእ ናይ ኣምሓራ ቅርስታት እንዳጥፈአ ትማሊ ዝረኣኹዋ ነራሲ 4 ኪሎ 6 ኪሎ የሚባል መደምሰስ አለበት በኦሮሞ ስም መቀየር አለበት ይለው መቀየሩ ወሎ ዋላ ታቤላ ከይተረፈ ዋላ ናይ ጎደና ሽማ ተቀይር ወሎ እዚ እንታይ ይደረክ ርዱእ ኮይ ናብ ነፃነት ተኸድለው ስለዚ ኣነ ብዙሕ ምስ ኢትዮጵያ ዘድክም ይብልናል ሎሚ ነዚ 30 ዓመት ተቃሊስና ኤጌን 30 ዓመት ድኸሰርናዮ ዕድላት ተጋሩ 17 ዓመት ተቃሊሶም 30 ገለን ዓመት ከሲሮም እዮም ሎሚ ፋብሪካ ይብሎም ቁጠባ ይብሎም ኣብ ዓሌት ኣብ ወራጃ ኣብ ወረዳ ክዛረቡ ጀሚሮም ኣለው ካብዚ ወፅኦም ስኽን ኢሎም ግን እንታይ እዩ ሒዙና ፀንሐ ግን ወይ ጣባ አቦ خلኻ ዝያዳ ንሕና ክንገብራ ንኽእል ኣብ ኣተኩር እንታይ ክንገብር ንኽእል እቲ ናይ ሚድያ ገለ ዝያዳ እጂ እቲ ሓደ ብጣዕሚ ፅቡቅ ጌርካ ኢኻ ሓደ ታ ሚድያ ብዓባይ ዓንተወይ ባይና ገሊፅዋ እዩ ቀዳማይ ንሕና ናብ ሳተላይት ዘኺደና ማዓት ዕድል ኣለና ስለደይ ገበርና እዩ ሰነፋ ስለ ዝኾንና ኢለ ደኣምን ኣነ ብወገነይ ቢኮዝ ሕጂ ክዛረቦ ፀንሐ ባይና ስለደይ ገበርና እዩ እምበር ህዝብና እኮ ኣብቲ ነንቀርበሉ ሚድያ በጃኹም እንዳሓደ ኾኑ ኣብ ሓደ እንደተጠመሩ ናብ ሳተላይት ደይቦ ካብ ዝብለና ዝተፈልጡ ኢኹም ክንደይ ግዜ ናይ ሎሚ 7-8 ዓመት እዩ ግን ኣይገበርና እዩ ምክንያቱ ኣይደኖ መዓልቱ ዲደይ ተወድአ ኮይኑ ወይ ኣብኡ ብዙሕ እንታእሹ ምስለደጋ ግን እዚ ዕድላት እዚ ኣሎ ስለዚ እዚ ሕጂ ተጀሚሩ ዘሎ ኢኒሽቲቭ ናይ ብሓቂ ኣስሚርና ከይድና በዚ ጥራይ ድውዳእ ኣይኮነን ፅባሕ እንዳባይና ክንከይድ ኢና ባይና ኮስት ዝገብሮ ፕሮግራም ኣርእስቲ ሒዝና ከዓ ናብቲ ቁም ነገር ገና ኣብቲ ቁም ነገር ኣይኣተናን ዘለና ድሕር ፅባሕ ኣባኻ ክንምለስ ኢና ድሕሪ ናብዚ ክንመፅ ኢና ናብ ዳንኤል ናብ ሶል ሚድያ ናብ ኩሎም ክንከይድ እዚ ዝያዳ ንሕና ከም ኤርትራውያን ነቲ ንሕና ብሓደ መስመር ንኸይድ ህዝቢ ኢና ተማእኪልና ንኸይድ ህዝቢ ኢና ናይ ብሄር ምክፍፋል ናይ ቋንቋ ምክፍፋል ዓሌታዊ ምክፍፋል ደይብልና ህዝቢ ሴንትራላይዝ ዝኾንና ህዝቢ ኢና ስለዚ ንዝኾነ ሰብ ተተንኪፉ ማለት ኣብ ኤርትራ ኩሉ ኤርትራዊ ተተንኪፉሎ ማለት እዩ ብሓባር ኮይንና ከዓ ግብረ መልሲ ክንበሉ ግድነት እዩ ሎሚ ኣብ ምንታይ ደረጃ ኣለና ዝበልኩማ ሎሚ ኣብ ካውንተር ኣታክ ኢና ዘለና ይነው ልኡላውነትና ኣውሒስና ብተዛማዲ ናብቲ ንቡር ንኣትወሉ ናብቲ ልምዓት ሃገራዊ ህንፀት ፖለቲካዊ ህንፀት እናኣትወሉ መድረኽ ኢና በፂሕና ነዚ ክንከላኸሎ ኣለና ብመገዲ ግብረ መልሲ እንዳሃብና ማለት እዩ ምስ ዘስርሑና ኣካላት እንዳሰርሐና ኢቭን ዋላቲ ባይና ክደልዓሎ ክንገብሮ ንኽእልና ስለዚ ኣብ ሚድያታት ዘለና ተሳትፎ ዓብዩ እዚ ኩሉ ዝርኤና ዘሎ ህዝቢ ፅባሕ ድሕሪ ፅባሕ ዝርኦ ህዝቢ ድማ
كمان تسبان دحرد حديرو اتن نساتلايت دخفلا برغصኝነት ينغرك አለሁ ፖስት ተገርናየን ማዕከላው በዝሆነ ካይዳ ዲሲፕሊን በዘለዎ ሙእኩልን ቁጽጽርን በዘለዎ እንድሕር ገርናዮ ሳተላይት ሚዲያ ብናዓና ንኤርትራ ከፍርስዋ ከማን ሳተላይት ኮይ ዲይብለው ነንሕድና ከባእሱና ኮ ሳተላይት ዲይብለው ሓድነትና ንምዕቃብ ሉዓላውነትና ንምዕቃብ ቀጻሊ ኣብ ውሽጢ ሃገርና ክግበር ዝግበኦ ምዝራብ ናዓና ግን ማንም ኤርትራው ናዓና ኮ ግበሩ ኣይትግበሩ ክብለና ኣይግባኒ ክንገብሮ ጥራ አይደለና ለዚ ብዙሕ ዕድል ኣለና አይ ቲንክ ዝተጀሚሩ ዘሎ ኩሉ ሰብ ሳፖርት ክገብረሎ ካልኦት ንዑ ምፁ ኣነ እከለ ፀዋዕኒ ደይ ፀዋዕኒ ድበሃል ግዜ ይኮንና እንደለና ሎሚ ነቲ አንጻላሊ ዘሎ ዳግማይ ናብ ኩናት ከእትወና ዳግማይ ናብ ዝኸባቢ ሕንፍሽፍሽ ከምፀልና ድሕሰብ ደሎ ንዓና ንምድኻም ዝኽየድ ደሎ መገዲ ስዒርና ይኽንወፅ እንድሕር ኮይና ብእውነት የድብለኩም ደለኹ ህዝቢ ኢትዮጵያ ድሕር ሕጂ ብመሪሕነት አቢ ባሕሪ ይኮነን ወደብ ኣይኮነን እታ ኢትዮጵያ ትበሃል ሃገር ክትቅፅል ከማን ጋዶ ከም ዝኾነት እንተ በማሕርኛ እንተ በኦሮምኛ እንተስ ብኩሉ ቋንቋ ክነረድኦም ክንክእል ኣለና ጀሚሮም ኣለዉ ሎሚ እዚኣቶም እንድሕር ሰሚሮም መፁና ኣለዉ ክስዕሩና የሚሎም ቶም ናቶም ኢሊት በሎም ዋላ አክቲቪስት ክዛረቡ ጀሚሮም ኣለዉ እዚ ውፅኢት ናይዛ ክልተ ቀና ናይዛ ሶሙን እዚኣ ስለ ድበልና ሓበራዊ ፅምዶ ስለ ዝበልና እንታይ ዓይነት ራዕዳ ኣትይዎም ኣሎ ካልኣይ ጆርጅ ሃወይ ኣፀቢቆም ይፈልጡ እዮም ኢትዮጵያውያን እዚ ህዝቢ እዚ ናህና ኣብ ሰሜን ደሎ ህዝቢ ብለካ ኣለኹ 70-80 ዓመታት ክዋጋ ይፀኒሑ ውግእ እንታይ ምዃኑ ፈልጥ ውግእ ከመስርሕ ይኽእል ብናቱ ዶክትሪን ውግእ መሪሑ ኩሉ ክገብር ዝኽእል ሕብረተሰብ እዩ ዋላ በቲ ተፈጥሮአዊ ቃውሞ ድዩ ዋላ በቲ ክበፅሑ ዝፀንሐ ጭቆና ኣብ ተግባር ከኣርእይዎም እዩ እንታይ ምዃኑ እንተ ተበጊሱ ብሓንሳብ 4 ኪሎ ይኮነን ካልእ ክቅይር ዝኽእል ዓቕሚ ከም ዘሎ ካብ ሳሕል ተበግሰ ብደደቢት ገይሩ 4 ኪሎ ኣትዩ ቅድሚ ሕጂ እዚ ከማን ኢትዮጵያ ብሶቪየት ሕብረትን በአሜሪካን በካልኦት ሓያላት ሃገራት እንዳተሓገዘት ክብድሆ ይከኣሉ ስለዚ እነግሩና ኣለዉ ባዕላቶም ናህና ስምረት ከምፅኦ ዝኽእል ንዓድ ክሳብ ክንደይ ድፊት ከም ዝገብሮም ናብዓቶም ብግልፂ የርኢ ኣሎ እዚ ክንሰርሓሉ ኣለና ኣነ ንኩልኩም ቴንኪዩ ክብለኩም ነዚ ኩሉ ሰብ ክሳተፍ ዝወዓለ ድማ ብልብነ መስግነኩም እቲ ግዜ ንውሕ ኢሉ ክኸውን ይኽእል እዩ ግን ንመጀመርያ ግዜ ስለ ዝኾነ ዝበዝሓኩም ከዓ ተሓጒስኩም ኣለኹ ብግቡእ መሊስያ እንድሕር ኮይነ ሕጂ ንሕና ሰሚርና ህዝቢ ኣብ ጎንና ከም ዘሎ ክንፈልጥ ክንክእል ኣለና እቲ ካልእ ቋንቋ ብግዜ ድቕየር እዩ ቴንኪዩ ፐርፌክት ከክልተ ደቂቕ ክህብ ሕጂ ነፍሲ ወከፍ ናይ መዕፀዊ ሓሳብ ይክህብ ወዲ ፃባ ናይ ብሓቂ ፅቡቅ ጌርካ ገሊፅካዮ እቲ ዘሎ እቲ ኤርትራ ምስ ሓደ ክትሓብር ከላ ንዓቢ ከተፍርሆ ቀሊል እዩ ምክንያቱ ኣብ ደገ ባሕሪ እውን ኣለዎ ኤርትራ እዚ ከም ዓቕምኻ ኣፅዋር ክትእቱ ትኽእል ኢኻ استراتيجيكاوي عصوانا هوحات بمسرتي زبتاخ زخفت سلازي عاصي خايخان هوحات هرم زبل زنبره معصاو زبال ديكونس كاب ابن على ادفانتاج كركبيو تي هوحات زبال ديو اتفانو زبال زيجي بتا اقامامت اطرا ديكونس تي زلوك عدل كمان غفع سلازخونه اي مودا تنفس وكفكم اكلت دقيقه تودوا فتنو ابزي زلنا مدرخ كم ايرتراو خينكا تسفا زبكان تايلو ابزو وان زلو عدل قدن كحلفنا يبلون تبلو ودما بزي بصبغ مومنتم كنو دوسلن دل نفس وكفنا ناتكم ريتال لكم I'll start with Daniel هو بتي تسفاد بنا نجمر سوا كل جزء نتي دولس تحوز عينو كم تحوز وسيط ناس نتدول لا طرح عينو تكر قال لهم كلهم لا بنت توسنه وانا حاز حالف حوصل عمر نعاي خن ودت أبا خن ولا نسبينا مسحين كو حجينا وابزل اللهم كي ترفسي أبا بيننا زي نزارو قولو بقى أجندنا ببيني بزعبا يفرات باهلنا 5 آلاف من رأي له نقرات نبر أوان ونير كساقيرو ناتيسي أبزل لنا أوان بسيحنا على تحجدي كال نقر كم زي اللي رأيكا بحج خاخو ميتات كبري أدينا ذلك أزو كله تزارو قول لهم نحمر نسمد تحاور بحنساب كنا نسرح الهبال كله تاتواص الناس سمرتي تاتواص الناس بحنساب كون كا نايز عامت الزناي ناي معلتنا صنا تيما ጭርሖ መስመርና درعنا يدبل جزي
ينسي لو واتسان كل جزيتات بهال عندي حجي كن درعنا خبر كلنا عي زي تي نيراه كالا خلا لازم الحيل سي تدرع سي مسمرنا مالت سمرتنا مالتيو زيو امبر ايثيوبياوان بتوعي كنت راه حاسيبهم من ايثيوبياوان منا خم توعي كم حاسبو انت داغيرنا يوم اسي درعنا يكون اندبل كوين يفلدني ناي درع خون خيل جزيا كم تسفى حراي نابكم إيد خيط جن بزح ترفنا الحمد لله هفلودي هجي نحن كمان أنا نبي حق خم تسفى دريسي وإثيوبيا كم زي نحد تقواسات أي بوكسرسي بحنتي إيد كان ندحري تأثير كا تقواسات تبلو مستيل السعر كم من داقة بريتها يطرح سعرهم ثانية بحنتي إيده بحنسا ترترف حيلا بدقو دلو نايقو تبا حيلا هزبا أبد سدد دلو فأودو فاحيلو دلو نوش تخطوة تجميرها كم يقرم خلوه كم زد الله تخلى خمان يسعروه اجي تدون قرنام كمان سي كم زخن قبرينا نيرترا كم زخن قبرينا نيرترا حليفكم السو ميبي نقعتني يرخون حجيجن اب سمرت تخذلو اب مصاد تخذلو نغرينا حجي anyway اب فوكاسن كي تخوينا نعنت وين 10 عامت حليف حجي اب زمصل له 15 عامت ايرو زنا ايثيوبيا مفراس قسنا بالكا عامتات دوسر كوين يسمعك عندنا يشد شور خون خل جن نقدم 15 عامت قاسيلو هادش دش دبل ترا خوينو ان مين تايم كابانا خا زغنا يقدل ولدو اند حلفه خيدي بدحري متكا تخمصيو سلازي ابتي دتخاخالو وانك حدا عينت ترخا حدا عينت مردات حدا عينت يقرا تباهيلك نقدميت مخد مقدسات تديبلك نقعت ساتهم كحمقات يكون ساتهم كوفي لهم كصم دي انتي نغبرهم ايرترا كنزيلا خمرحنا مرحت خيديا كم نقعت اللهم زو حقفات اللهم امنتي نخنبلهم اذا كمان كي سمعنا هذا امبر حمقات كوين كبزبز ودخل نجارات لنا معت حجي نازع عصوصو صبغ دلو نحنا نشتي كم نشتي هاجر عصوصو كان مبالو صقم يلا حجي نتي اب ايدكا زلو كم زندي خخون نيروا اي نو ذا كل ايكون كلنا نتقم لاينا انتي اجخال كان متبعسي حني انا اللي تبل قال ولا طبها ما تبلا صنحك ولا بيدي so don't say that اي تقولوا مخنياتو اي حماكم it's very impressive to me أودادروا أنا سوداناوي فهمزنا كنا يتراو عند قدر كندتي the same ساكو يدلاتهم تا resource تي أبي يتراو دول عقمي أي حامقنا أي بلد دحر كان مشوتون ناس ساتلايت نخد بهلا الله it's okay جن أبي تبيع 10 توحد إنترنت أكسس لهم 10 100 مليون هزبي 10 مليون هزبي إنترنت أكسس له بملو يوتيوب له مالته يكون حدا 5 بسوشيال ميديا له بلو لازم حدا 5 مليون ديو حدا 7 مليون دي قال دخون كاون العل هزبس انت يدر لنا اذا 7 مليون كاسو يتقلي نوعيخه تامن نوعيخه انفلونس تقبر ترى يكون افتي اب اومو فالي دقمت طرح نفسه دخيد اثيوبياوي نعو صبصاب اتيخا نعو ساتلايت بخمه غير اخذ كم دؤمن دبحال يلا انت اقداسي اب اديس ابا ايتي بوليتيكال باور ستراكشر دلو اتم الليتات ناي امحارا ناي تግራይ ناي اورومو ناي قال كلهم ذا نحنا دلنا انترنت تعدم اللاتهم سلازي انت كم اكسكيوز كنتقم الله يبلنا ذا ساتلايت يبلنا قال او خبصح صبو 85 ህዝብ ኢትዮጵያ ዲ ገለብ ሳተላይት ቴሌቪዥን ገለ ይጥቀም ስለዚህ እሱ ግን ኣብ ኢድካ ዘሎ ከም ወርቅ ክክበር ተመልስካ ግን ንምፃ ናባና መስመርና ይድርዕና እንተዳ ክትኩል ተኮይና ከምዚ ናይ ቀል ዓለማዊ ዘረባ ብዛዕባ እዚኦም ግን ኣይተዛረቡ ክንደይ ያለው ዓቕሚ ህዝቢ ኤርትራ ንምሸቱ ድርዒ ክኸውን ድኽእል ሓይልታት ምክልኻል ኤርትራ እንተዳ ኢልና ንሱ ከዓ ቁጠባ ናይ ኤርትራ ምዛዓቢ ጥራሕ እዩ ኣተንፊሱ ቴክኖሎጂ ተጠቂሙ ትምህርቲ ተጠቂሙ ምዝት ዓለም ትኸረደላ ናይ ሰራዊትና ናይ ጅግንነትና ኣብ ዘብፅሕና ኣሎ ናይ ፅባሕ ግን ኣነ ፈልጦ ንስኹም ትፈልጥዎ ኤኣይ ድሮን ሳተላይት ክንደይ ናይ ቫይረስ ቴክኖሎጂ ናይ ገለም ኣብ ከመይ ዓለም ትኸይደላ ሕጂ ካላሽና ኣብ ዘብፅሓትና ኣላ እሳ ኣይኮነትን ግን ካላሽን ካብ ሱሳታት ጀሚራ ኣብ ዝበፅሓ ኣላ ቅድሚኡ ናይ ጉራዴን ናይ ጓንዴን ናይ ገለን ነይሩ ክኸውን ይኽእል ዓለም ትቕየር ኣላ ስለዚ ኣብ ዝቀያየሩሉ ዘሎ እዋን እዛ ትመፅእ ዘላ 5 ዓመት ፕራብሊ ካብ 2025 ኣለና ክሳብ 2030 ዘሎ ናይ ኤርትራ ነገር ንፅባሕ ፅናሓልና እንተባሃለ ኣብ ሕጂ ንኾን ግዜ ይብልናን ገለን ላልካ ብሓለፈ ነገር ነይሩ ክንሰማዓሉ ንኽእል ከይንሰማዓሉ ንኽእል እንተደይ ተገይሩ ግን ኢትዮጵያ ትዕወተሉ ነገራት ክበዝሕ ካብቲ ንሕና ኣድቫንቴጅ ዘለወና ማለት ሕጂ ኣፍታ መስመርና ደርዕና በፂሕካ የስ ምስ ሕጂ ምስ ኣሕዋትና ንበሎም ተጋሩ ጎረቤትና ኣሕዋትና እዮም ከዓ
مصينا هن كنبحالنا ستريت تكون يزراربانا نقلن كنا خبرومينا كنكبابرينا بحق حق حزنا مالتي اجي مساتهم سامع خلونا ينوم حاولوا دخيل ملخت خلونا يتا شقنا سلام ابوتاتو ليا ግን እታናይ ውሽጥኻ ይገበርካ ሓደ ወይለ ዓቕሚ ዘይብለን እንኩም ድብላና ዘሎ ኣይንኩም ክንዕቆ ኸ ካልኣይካ ሂፖክሪት ትኾን ኣለኻ ማለት እዩ ንስኻ ደይገበርካየስ ንሕወስ ምስ ኣሕዋትካ ደይተፋቐርካስኒ ስግር ባሕሪ ማዕኮርካ ደይከደንካስ ፅላል ቀርኒ ኣፍሪቃ ፅምብላሊዕ ትኸውን እዚ ክኸውን ስለደይብሉ እዚ ሃጓፍ ከዓ ስለዘለና ግን ፅቡቅ ዘሎ ንዓና ቀልል እቲ ዝሕጉስ መወዳእታ ካብላ ደሊ زاب من هذا عد بس إحنا مسمى أنا ترد أنا نجر أتم مرحتي نزي عري دليو يبلو كابتي كمال مسايس لازم برنا عين كمال نقبل اللي أنا عاد تعرفكم كم أخونا قال الله نزاز بلاد الله مزيا أبجرنا خنا وعلون نقص قصلو حزبهم أكبو حزبهم أبحد خمدم تسجبرو نحن ناس بيجك هذه أنا دليل عدو خالي إلا نحجي كم زي تمن سجليون تي خمسة تلك وزيادة قربنا يتقاوم تتعمل قلنا إلكا زجبر نيوس عندها أبزا ساعات زي العالم زجبروا النجار يكونن التناي هوا هناي مقرب كا بقى خقالات في زلو حجي ناي سومون ناي جلن دابلكا كنا عامتاس كنريو غسل كاس كنريو اسك اواج كساب دمصخ نريو اسك مرحتس قال دبداب يسري دم ممرحو وناخون دو قال دبال يلا بقى يدلل خابزنا اول سعيد صاوعيت ناي شرحو ناي صوم دو قبل كله نقولو اب قمت اتينا سلامنا نجرحات بالدلمو زي ادفانتج وسيتنا قبل خنا وعلى يد بالمول العلاقه كيد الله ثانك يو هاي نصبغ زغونه مزاربا سلا ذهبكا زياده كابترسنا كمان تي صمدو مس غوربيت رايده كونه صمدو ناب قطبا صمدو ناب لوطي صمدو ناب تي قطبا وزلان دوليو زلنا مخا يسنحلي كبحالو زي غبا بتدغاغامي انا ابايا زسمرتي ابي زخفت استراتيجيناتو اي هوب كم تزبل تارسو كوكساكم داي تخيدني هذا لامبر اي كوينات اي سلام يعني انا قندق تحسينا تدخل سولو وانت قيسوا نيرو مهنياتو نيرترا فريز كغبرا فريزي نيرترا زحسيا بر اكتيف وركو تفكرلو تمكرو سلازلو انت غبري كني جنتي اي كوينات اي سلام جنتي زلو مومنتم كقتلي يخلي ابعد ما عدل كنو بيبلان بحثر زبل جين اعتراف بيلكم نتوم اودينس ناتنا كم ايرتراوسي نسلس ساعات 5 كوفي للسمع سي I don't know مالت انترتينمنت يكونن زي مزناقعي يكونن دراما يكونن ديس ناي بحكن هاجر كاز مركز زربايو ابكالي probably وحد سبي زريو جن داس حزبي يونيك حزبي زلنا ميديا ترى كونس حزبي ناي بحك بزعبه هاجرو زحسبن نزي حزبي كمي غيرنا نطقم لنخل ابزي ادما عمنا كنسرحينات كبرتراز مصاهم اللهم እቲ ሚድያ بحد متحاز ما نزيتي لو طنو دلي زلنا نتم داي غبرو ترى كونس نحنا حساب حزنا إذا خنقبر ندلنا وات انتاي كتقبروا تقول كنبل كنكل علنا أبونا ببصحيت علامة تسفاز بكم انتايلو أبزي عدل كنت كملو زرايكم دما دانيل زي بولو انتلو نباخايا كمال دهريو نبصحي أترى بيلكم جن مهنياتو جزي وسيدنا لهم علنا ويل تزبحال تباهيليو تي تحيزنا زلنا علامة قل علامة يكونن جزي هو سدي مهنياتو زي عبزوبا وياب سمين بحبشة كرنا أفريقيا زلوا شجرات بحدر زمزمة يكونن نويع جزيز جبران كمبلكس بتعمي تحالة خني والمالتي سلزي نزل مفتاح يتناي سلام تمدو تبقي زلماتي سلزي نزي نموعوات جيجانا سبسيمنا بزي مثل كاي محافظ حي لملك ودوانا حيلنا مالتي زرقحنا ونحيلنا بكله تكنولوجي لومي زمرك زلو لومي أبناء ديجيتال وورد نازلنا والتي عولو ما نازلنا والتي لذي نعو بزمتن أولا دمار أقاومان أصار عن كلنا الله بحد فقا طيب أصار ولا مالتيو ساتلايت بحال نقرات نسرح الله نالباتنا حادة ستيشن كنت كبرو تخيليا كلها هنا أبزو زلنا تحاقيدا تغيرنا يقن أب كله مالتيو بتحسو كمو أبتي فاينانشال ناتاون كومون حرت حاجة زمالي زي نقبرو نقرات أنكو حدا خلص سلسة نقبر غيرنا قنت حدا تمتعنا لسات أخوينا قن زيادة أرمى 10 هنزرعنا مناتو لومي كم تسبيرهد ويكا رسونا زبها النقرات لك تي تلاقينا كبتنا نايز فتن كم ترى حاول عليه ولا ما تن إحنا خا تي أول شيء نازله حيلي نقوله سواسيبنا مور أكليو نقرايديو حرسايديو شكرايديو أو حدا صمدو أو حدا سبيرهد ويكا أو حدا رسونا تامسينا
نزي أو كده بنا زلوا طلق لزوجنا قرات تربينا كم تقدم حد سعرنا أنا زخم السعر ترتر يلا لكن أكايل كازر رأينا قرات يكونن ناي وحدات ويكأنا أكتب صراحة يكون زي نايم الله حزبي عنك حكا وديبكا بفضل تعاتقه نبتي نبراوي سلام مرجعن ستان ناي زوبان ناي وجدون ناي كوابيون زراقت له كنهات كفتر الله نعو بو بزي سلام زي كله تربحيو بدوب هالو بمبراغ هالو بسمين هالو كله نابز خابز الله حزبي تربح حصل زغنا نبينا خد قبرنا نقرا يكونن نحنا خبرنا زقبا كلهم قبرنا توم كالوت مشاركتنا ويكامسانا حبيرهم بسلام زوفرو أكلاتون نزينا لومي صوعيتنا بانكرو الصوعي لهم نعوز متن موداون مقرباتن كوغبرو يلاو بزنقدم بزمقرز مالتي حزبنا بديسبلين زحمه حزب يكون زلنا ترى حدا انتايو حسابنا بحد انطمرالنا لهم عنتي مدرخنا كم حدا سبرينج بورد مزلل بايتان حسبو اجندانا حد خونالو اتحسبنا حد خونالو اذا غير بالكلنا فولي حساب ويكا خوانا زفل الرعاية كسم بدنا يقولون كم يجرنا تقرينا تريتم كم يجرو بحدا بيس خير الله بحدا سقم خير الله جن باب جزيرة ترخبنا خنقوم هنا لما عند فلما أبقى على بسام رخبنا ويغني لنا زي كتام زي زواركم في اللايكات مدرخ زفتر كنا حاضرات بالبيع مسجد. Thank you. Thank you. تام تبو. هاي أبو تسفى زبكان تايلو حتى بيلكا زي حجيك حلفنا زي بلغنت كمالو زلنا عدلك. اوكي تي تسفى زبني زي خناتات زي بحسب كوينا نقبر زلنا سويت تسفى زبني مخنياتو نحرر تمرت هالو نحرر نحبار صراحة هالو خوينو تي عوت قدني تي كالي انتا يغل دلعنا تي ناب ساتلايت كندي ولو نخل عقمي على حتى الجزء خبر زخل نجار كويني يسمعني مغنياتو حجي من البات هورن بوليتيك اللي تقص كله أنتوي من البات بزي أجات أمي عدنا هاي بخلهم كله بصوتي نحنا كم لطاتكم من حدث ميديا يكون نزلنا أوكي بس عرفت اللوهم فلت إيه جن إحنا كوميونيتينا كوميونيتي قينا نسرح سلزي كوميونيتي سل تطرني في ناس نخيد عبالات اللونا بزحز اللوهم سلزي زيهم عبالاتنا دماني نساتهم يوم وانت أوناس نايتي تكلم على اليوم سلزي بزمن قد زي تي نصرح صراح نحبار سلزخونة حلا في النت شكم سلزخونة نعطاتهم كلهم كمسجونهم يفوتوا بزقات أمي نتصرحوا وزلوا صراح أو حصير جزء أب كلاب هاوس جميرهم سجاب يوتيوب بسيحهم نزخلوا صرحوا وزلوا زي إذا مسجونهم زي ناي ساتلايت بحال قداي بمنقدنا جميرنا يعني كم بقولكي كنكيد مالتي وقال تكالات مسانا الزرارات وإيدنا حاسبنا كنت حر انت حسبنايو نزي خناتات زي مسئلنا حاسبنا يكوننا قد بيننا نخوضو بيننا نسوقمو نعنا أمن قد خاين كفانايو إزي أي كون يقولون من البات رقي الناس أنيحنا من البات حسبو نقر نصبح نقوط عشان قد اتي مصنعتي تغيرو توديو أبايتا زمصو نقرات ونالو بزح نقرات فليتنا لنا صباح نقو بحوار قفص لنبل اتي زلنا مستسخاتكم حسكم وزرلهم تقابلوا اتي حسرات نايتي جزي كقالات في خدي زبل امنت علني قال ازي وان زي صمدوزي مجمريا لمن ساعات كلتيو نايزي زوبانا فلايت ما نايز زوبانا من ساعات نعطاتهم يزمركات مبزحتهم حمشت شحلو بزن دهري لك سمعوا زلو مبزحتهم من ساعات كون خوليو قليهم أبز عد زعبيو قليهم أب إرتاع عبيم زموزو إذا من ساعات زي أتوم ناتهم عدلاتيو تبتيخو سلازي وحدات نخ طعمهم بزحات يساقيو إزي كابزوبانا خطأف كخل علو إزي أج روحنا غيرنا لقدمت سوقيمنا نزخوناتات أو كنت صرنا خم نوعلو رقصيني جورجو يعني اللي نقول عطكم حسر بزبالة وتابعك لبوانات كيف كان يركع بنيام بحسر زبالة تسفى زبكة أنت يالو كحال فنازي بالعدل تبلغه
ثانك يو سي جورجو زحاب كان عدل ابزلومي استعذبكون كتقص دلي حزبنا حقوس مخانو رئي لكو تفلاليو تكستات ينبب نيري نزي صمدو كم زدقفو تأميت لكو مساهم لنا we support you وزت زبلو زرباتات بزح رئي لكو then كابتلو متعذبكو حدا سب بزح صحف سب رئي لكو I don't want to mention the name سي درار لله حمشت شيء سبب له الكام استزارب كاسي كل تشيء زخونه تقاومت يوم أبزلوا له تقاومت يدخم زاس فاين مقام مساخات راح مقام مساخات سماخات مرت وسيد كاهم تخيل هنقول كاتليس قرب كم زقس تسفا قبر لذي ممساخات سي سبورتنا نقبره سو بنيجاتيف نجار عيثر أيوت متصرف تمباس مع نجار مزرامبر ما تشخات مرت بتوسد أقبل ده عليك كاخت مهرنا دلوقتي we are open minded مالتيو of course كاب كل تسلسته زي بلسود ما حماق زربات استزاربو نيجاتيف فورسز علو انه اقل وخن هو يبلنا قدم صايدرار سربرايز كوينو هيكونسي جست اكسبكت زي جبرو نجر كوين ترى الناس راح يكون انا I didn't expect it للي close to 6000 زخون سبسي نسلسته ساعات كيف قارسكا هجي little bit get down to ambition كلتميتنا بيلوز ورده قليل هيكون is close to 3 ساعات فرقاني ناي جورجو بروجرام يراي مبزحت كمان نحنا كمان تنوع بر كاب ساعات علي 45 minutes كمان علي كيدن زي جورجو يوم سبعة أوجا خوفا بيلهم من إندا ولا ما يجمعوا قصنا كون حجي because it is a long time كان يلاقي كونن so but it is رحسي كم زي حسبوا تريوسي كيف فلت أننا نخيل زلنا أزي just nothing ولا حنت point نزارة وزلنا شيء بخمين نقبرت راح بلاننا نقبر زلنا انتهينا جيجا جيرنا انتهي صبوك جيرنا تاكنا ما حيش عندنا أسود راحنا نزارة وزلنا زي أنا لومي بزيات أحلنا عبد المسعود لوجن تفعل بروجرامات حزنا سبسلطانات አለው አምባሳደራት አለው ፖለቲከኛታት አለው ምሁራት አለው ናአቶም ጸውይና ድማ ምሶም ዲስከስ ንገብረሉ each individual ሩማት ጸውይና ከም ዝራባ ከምዚ ዓይነት ቦታታት ክንከብ እንኮለና ሪሊ ነዚያም ከምዚያም ዝኣምሰሉ ሰባት በዓልመን ክንረክብ ንኽእል ብለ በብ ዘለናዮ ኩላህና በተፈላለዩ ውዳቤታትን ስለ ዘለና አምባሳደራት አለው ኤምባሲ ኦፊሳት አለው ውዳቤታት አለው ብኦም ከይና እንዳተወከስና ሰባት ክነምጽ ክንከላልና ናቁታትና ክንከይዘና ደረጂ critical بزخونه نتبتات راحيو so زي هجي already عيد حلف وان جمجم لنا بخمي كن كيدا لنا تردادينا لنا سعيدان إلزبال كاي قبلك كاي just definitely you're right negative كن قبلنا سريحنا لنا you're right سريحنا لنا من أخولا يكون سعيدان التاني دليا بوتاسي بس احنا we can do it more than that كاون لعلي سنسرخ من غير سخاون نجير كان لا we can do it تي أمنا شيخ قبروز النجار سلا زي قبرنا بويم بر عيدا خمونا يكونن بركم معنا زفلتهم بولكي توصلوا سوات على 10 20 years 15 years زفلتهم على نوع زي قبر so سريحنا لنا جن دخيمنا إنه بلادو إنها because هيوتهم كمان زخفلوا نزي نهزبي إرسالهم سلا زلوا مارس أنت أخن قبر لنا تزجمرنا بحبار مكتاليو توبيك أوز إنا مزرابات لا وتناي ساتلايت بحال أنت تجيرو صبو أنت زي كوينو جن أي حزنا إنه كم زي مساعدان إرزبالوك حزنا يبلون كنسرحنا حجون بزوج سواتي مزقتلونا زلوا تا ساتلايت تكالو المخنات بس أي صحيون تزاري موالو let's see it that way why not it's not going to be that much أمونغو شمون تأثرت أسرع نخون كالا أتكرو كن هبولو زقبانا فلا إنزي قدام جمري organize زقبركم سبات أتكرو كن هبولو زقبانا بزوحات ميدياتات اللو بزي مصوف especially بدميهم very young زخونو خوانا خمان so just regardless of what their style abti zigbar zalo smdo misana khoynom nkhsarxu dilwaten igar ksaazhono si adiltan hbomo zi guday more wide nda khone tazmats desibulani abotatna tokure zallahu lives I Giorgio nay bahaqi thank you very much majamara exereka and then it nay bahaqi surprise bzkhonko aynet mangadiu is very professional zkhona aqrarba qrib kayo nay bahaqi admiring you kamegeru khair kam zallo nkhulahna untimrtiyu just time management and then aqli gerka adil ndabka sometimes kullahna nuutton yerna this good day I very I'm admiring you thank you very much I learned a lot from you kap kalota tabotun kwa lo mitafalat kon kwa akhum I'm proud to be an Eritrean thank you very much yes زخونك وسقدل لي وتعبات ولا كان مودة ولا we can close it here no dabs yeah no وحكينا بقى تدبال تباهليو سناي مجماري بقبرو next أبيناي ناي مودة يا أنا أنت قبلي لي أنا نبع علي كم زعينة interview بزحنا تي speciality كونن جن
I'm curious ብዙሕ ክመሃር ስለ ዝደሊ ካብ ሰብ ናይ ብዙሕ መሃሪ ትሕዝቶ ከም ዘለዎ ይርዳእኒ እዩ እቲ ፊድባክ 99.8% ፖዚቲቭ እዩ እቲ እንኮላይ እቲ ኔጋቲቭ ከማን ሃናፂ እዩ ስለዚ ኣነ ኣብዚ ሎ ምሸት ሓደ ኮሜንት ኣይደምሰስኩም ኩሉ ይርአየ ክብል ኣይክእልኒ ግን ቨሪ ፖዚቲቭ ህዝብና ኣብ ከምዚ ደረጃ ከለውን ክሰምዓና ዝደሊ ካብ ኮነ ሞር ሓላፍነት እዩ ዝባካ እቲ ስራሕ ድማ እናመቀረ እዩ ዝኸይድ ዘሎ ምክንያቱ ንሓትሕና ክንናበብ ጀሚርና ኣለና ኤቭሪባዲ ኣብዚ ፕላትፎርም ስለ ዘሎ ፍሉይ ውፅኢት የምፅእ ማለት ኣይኮነን ንሕና ተረዳዲና እናተጠማመትና ክንከይድ ተጀሚርና እቲ ህዝቢ ተስፋ እዩ ዝገብር ኣነ ምስ ወጣ ኣባ ክባስ ተጀሚርና ክገርመካ ንክልተና ዝርዩ ሓደ ህዝቢ እዩ ኣነ ወጣ ኣባ እንታ ቪድዮ ጌርና ከድና ካልእ ሂወትና ክንከይድ ንኽእል ቁልጡፍ ሂወት ስለ ዘለና እቲ ህዝቢ ግን ማራ እዩ ዝብደል ብኸምኡ ስለዚ ሓደ ግዜ ዝያዳ እዚ ከምዚ ምስራሕ እንታይ ዘድሊ ኣብ ዘየድሊ ድራማታት ከይናኣቱ እቲ ግራት ሰፊሕ እዩ ፈጠራውነት ክከም ርእስኻ ሓደ ካብቲ ነዚ ሚድያ ናትና ሰሓቢ ዝገብሮ ካብ ናይ ኣቡ ወገን ወይ ካብ ናይ ካልእ እንታይ ፈሊጥኩም ናትና ሓሳብ ዝበና ሰብ ስለ ዘየለ ብድሕሪ መጋረጃሲ ጆርጆ ኣብዚያ ጉዳይ እዚኣ ጥራይ ተዛረብ ኢሉ ሂብኒ ዝፈልጥ ሓበሬታ የለን ስለዚ ኤቭሪባዲ ኢዝ ዲጊንግ ኩልና ኣብ ዲጊንግ ስለ ነሕልፎ እቲ ግዜና ምናልባት እቲ ሓደ ግዜ እቲ ድራማታት ትሪእዎ እቶም ኦዲየንስ እውን ክርዳእኩም ዘሎ ኣካል ናይቲ ሚድያ ስለ ዝኾነ ድራማ ሴልስ ድራማ ይሽየጥ እዩ ተስዋይ ሰብ ድራማ ዝፈቱ ቪድዮ ገለመለ ዘሎ ብኸመይ ሰብ ድራማ ዝገብር ናይ ግድን ስለ ዝፃላ ኣይኮነን ስለዚ ኤርትራ ናይ ብሓቂ ፍልይ ዝበለ ዕድል ዘለዋ ሃገር እያ ምክንያቱ ህዝባ 24 ሰዓት ብዘይ ዝኾነ ይኹን ክሰርሓላ ዝኽእል ኣብዚ ኤክስ ሪኦም ኣነ ለይትን መዓልትን ተሰለፍቲ ኣለዉ ኣብ ኤክስ ክፅሕፍ ከለኻ ኣብ ዩቱብ ሲ ይውሓድ ይብዛሕ ከማን ኣታዊ ትረክብ ኢኻ ኣብ በዓል ኤክስ ኣብ በዓል ፌስቡክ ዝፅሕፍ ዘሎ ሰብ ኣታዊ ስለ ዘለዎ ኣይኮነን ንምንታይ ዝፅሕፍ ዘሎ ቀደም ኣነ ሰብ ምፅሓፍ ከምዚ ኣቴንሽን ምድላይ ኖ ከምኡ ይኮነን ኣቴንሽን ሎሚ ኣብ ሶሻል ሚድያ ኣሉታዊ ስራሕ ጥራይ ዘምፃልካ ስለዚ እቲ ቀንዲ ኣወንታዊ ስራሕ ክሰርሕ ተደሊኻ ክንዱ ዝኣክል ኣቴንሽን የብሉን ግን ክግበር ዘለዎ ስለ ዝኾነ ክንገብር ኣለና ነቲ ክግበር ዝኽእል ድማ ሞር ኣትራክቲቭ ተገይርናዮ ድማ ሪዎርድ እውን ኣለዎ ፅቡቅ ፅልዋ ክትገብር ትኽእል ናይ ሶሻል ሚድያ ፅቡቅ ድማ እንታይ እዩ ኣነ ስራሕ ሰሪሐ መዓልታዊ ተመሪቀ ዝውዕል ካብ ዝበልፅ ነገር ክህሉ ይክእልኒ ኤቭሪዴይ ዝምረቃነ እዚ ሰብስ እንታይ ትሪዝ እናትካ መስርሒ እንድሕር ኢለኒ ብለሲንግ ኤቭሪዴይ ኣነ ብለስድ እየ ዝኸውን ምረቃ መዓልታዊ ትረክብ እንድሕር ኮንካ ኤነርጂ ኣለካ ኤነርጂ ድማ ዝያዳ ፅቡቅ ስራሕ ክሰርሕ ትኽእል ዩቱብ ድማ ፅቡቅ እዩ ስራሕካ መዕቀኒ ኣለዎ ሰብ እንተደይ ፅቡቅ ብቁዕ እንተደይ ሰሪሕካ ኣይርዮን እዩ ኮሜንት ራ ይኮነን ዝፅፈልካ ኣይርዮን እዩ ስለዚ ቀፂልካ ሓይልካ ንክትሰርሕ ደሞዝተኛታት እንድሕር ኮንካ 8 ሰዓት ራ ትሰርሕ ዘለካ ንሕና ግን ደሞዝተኛታት ኣይኮና we have to work every day excellent report deliver ገብር ኣለና ነ to be relevant on social media እዚ ከምኡ ክንገብር ስለ ዘለና ኩሉ ግዜ ኤነርጂ ኣለና ሞቲቬሽን ኣለና ከምኡ ለና እዚ ከዓ ነቲ ናይ ሕብረተሰብና ሚድያ ሓያል ዝገብሮ እዩ ድፊት ናቱ ዘይረአ ሂደን ሃንድ ስለ ዘሎ እዩ በቲ ኮይኑ በቲ ናይ ብሓቂ መሳጥ ምሸት ኣምሲና ኣብ ካልእ ናይ ወጣ ኣባድዩ ቫይናግ ድዩ ሆርን ፖለቲክስ ናይ ብሓቂ ፅቡቅ ዝኾነ ፕሮግራማት እዮም ተቕርቡ ይርአ ኣነ ፍሮም ታይም ቱ ታይም ዳንኤል ኦፍ ኮርስ ቨሪ ኢምፖርታንት ኣብዚ ሚድያ ከማል ድማ ይርአ ኣብ ሕልፍ ኢለ ኮይነ እምበር ብፍላይ ናይ በዓል ከማል ኤርትራ ከይድኩም ዝገበርኩም ኩላትኩም ዓብይ ኣስተዋፅኦ እዩ ነይርዎ ጆይንት ፎርስስ ኮይና ድማ ዝበለፀ ስራሕ ክንሰርሕ ኢና ታንክ ዩ ኤቭሪባዲ ናይ ብሓቂ ዝሕጉስ ምሸት ኣምሲና ምናልባት ናይ ምፋነዊት ደርፊ ሓንቲ ክገብረልኩም እየ እቶም ኣጋይሽ ክሕዘኩም ኣይክእልኒ ነዊሕ ሒዘኩም ስለ ዘለኹ ተኸይንኩም ተለኹም ክትከዱ ትኽእሉ ኢኹም በዚያ ደርፊ ክፋነወኩም እየ ፀፅቡቁ እናበልኩ ናብዚያ ደርፊ ክንሰግር ኦኬ ሰላም ኮነ ታንክ ዩ ኣነ እንዳሉ ሶምኩፍ ምንም ኣነ እንዳሉ ዘርጉ ሓድን ኣነ የበል ዘይክእለኹን ኣነ የበል ኣነልካ ኸኣሎ ኣነ የበል ኣነልካ ኸኣሎ ወርሳይካኣሎ ኣነ የበል ኣነ ኸካልሞት ኣነ የበል ኣነ ሙሉእ ሓሞት ኣነ የበል ኣርሓ ኩሉ ምሉ ደው ዝበለ ኣፅዒቡ መትከሉ ኣነ ዋልታ ዘይስገር ሓፁረይ በሎም ወዲ እረይ ኣነ የበል ኣነ ገባይ ሰናይ أنا انت الكهتر
يبلون عبسة قوزن كمان بسة قويتا قبلي أنت قويتا فنا أنا تلك سايكونا نتعنا زنق فتحي زغنعك خمغنا أنا يبل أنت خصصنا قويتا قبلي أنت قويتا فنا أنا تلك أيكونا نتعنا زنق فتحي زغنعك خمغنا أنا يبل أنت خصصنا أنت إريتراوي سببا مرهاوي يبلون أبس قوزن كمان بسا أنا تلك لومي مع سكوين واسا تفارين كان بخاب برد مفراسة سعر كايرون بخاب وشتغن بدرجة حقناتك عبي أنا بتحقق أنت حد لبي كلوناتك عبي يقولون أبسة قواسل كمان بسة أنت إريتراوي سببا مرحاوي يقولون أبسة قواسل كمان بسة قويتا قبلي أنت قويتا فنان أنا تلك سايكونا نتعنا زنق فتحي زغنعك خمغنا أنا يبل أنت خصصنا قويتا قبلي أنت قويتا فنان أنا تلك سايكونا نتعنا زنق فتحي زغنعك خمغنا أنا يبل أنت خصصنا أنت إريتراوي سببا مرهاوي يبلون أبسة قوزن كمان بسة أنا تلك لومي مع سكوين واسا تفارين كان بخاب برد مفراسة سعر كايرون بخاب وشتغن بدرجة حقناتك عبي أنا بتحقق أنت حد لبي كلوناتك عبي يبلون أبسة قوزن كمان بسة أنت إريتراوي سببا مرهاوي يبلون أبسة قوزن كمان بسة